ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናኣምለኹን እናለመኑ ብዜማ የመስግኑ ነበሩ። እቶም እሱራት ከኣ ይሰምዕዎም ነበሩ። ድንገት ድማ፣ ድንገት፣ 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 ድንገት መሰረት እታ ቤት ማእሰርቲ ክሳዕ ዝናወጽ ብርቱዕ ምንድቕዳቕ ምድሪ ኾነ። ድንገት፣ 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 ሃሌሉያ። ብኡ ብኡ ኸኣ ኩሉ እቲ መዓጹ ተኸፍተ። ናይ ኩላቶም መቓውሕ ተፈትሐ። ናይ ክንደይ? ናይ ሓደ ድዩ? ናይ ክልተ ድዩ? ናይ 10 ድዩ? ናይ 20? ናይ ኩሎም፣ ሃሌሉያ። ናይ ኩሎም መቓውሕ ተፈትሐ። ናይ ኩሎም መቓውሕ ተፈትሐ። ናትካ፣ ናትኪ፣ ናይ ኩሎም፣ ሃሌሉያ። ናይ ኩሉ፣ ናይ ኩሉ፣ ናይ ቤትካ፣ ናይ ናብራኻ። ንዘመናት ሕቶ ኮይኑ ዘሸገረ ብድሆታት ብኢየሱስ ካብ ስሩ ተማሕወ። ተስፋታትካ ኣባይ ኩሉ ክትፍጽሞ፣ ንኹነታተይ ሓንቲ፣ ሓንቲ፣ ሓንቲ ቃል እያ ትኣኽሎ። ሃሌሉያ። ሓንቲ እምኒ እያ ትኣኽሎ። ሓንቲ እምኒ እያ ትኣኽሎ። ሓንቲ ቃል እያ ትኣኽሎ። ሓንቲ ቃል እያ ትኣኽሎ። ሓንቲ ቃል እያ ትኣኽሎ። ሃሌሉያ። ንዘመናት ሕቶ ኮይኑ ዘሸገረ ብድሆ ብኢየሱስ ካብ ስሩ ተማሕወ። ቃል ተስፋኻ ኣባይ ኩሉ ክትፍጽሞ፣ ንኹነታተይ ሓንቲ ቃልካ እያ ትኣኽሎ። ንሕቶታተይ ሓንቲ ቃልካ እያ ትኣኽሎ። ንማዕጾይ ሓንቲ ቃልካ እያ ትኣኽሎ። ንዝተዓጽወኒ ነገር ሓንቲ ቃል እያ ትኣኽሎ። ሃሌሉያ። ንዝጸልመተኒ ነገር ሓንቲ ቃል እያ ትኣኽሎ። ሃሌሉያ። ነቲ ዘሸግር ዘበለ ሓንቲ ቃል፣ ሓንቲ ቃል ተዛረብ፣ ወደይ ይፍወስ። ሓንቲ ቃል ተዛረብ፣ ኤርትራ ትፍወስ። ሓንቲ ቃል ተዛረብ፣ ምድርና ይፍወስ። ሓንቲ ቃል ተዛረብ፣ ቤትና ይፍወስ። ሓንቲ ቃል ተዛረብ፣ የሱስ። ሃሌሉያ። ሓንቲ ቃል ተዛረብ፣ ሓንቲ ቃል፣ ሓንቲ ቃል፣ ሓንቲ ቃል፣ ሓንቲ ቃል። ሃሌሉያ። ዝተዓጽወ፣ ሃሌሉያ፣ ናይ እስር ቤት መሰረት ድንገት፣ ድንገት፣ ድንገት ተናወጸ። ሃሌሉያ። ማዕጾ ተኸፍተሎም መዓልቲ፣ መቓውሕ ኩሉ፣ ሃሌሉያ፣ ቆራራራ በለ። ሃሌሉያ። ኦ፣ መቓውሕ ተኸፍተ፣ መቓውሕ ተኸፍተ። ሃሌሉያ። ማዕጾ ዘበለ ኩሉ ድንገት፣ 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 ሃሌሉያ፣ ድንገት፣ ሃሌሉያ፣ ድንገት፣ ብኡ ንብኡ፣ ሃሌሉያ፣ ተኸፍተ፣ ተኸፍተ፣ ተኸፍተ። ናትኪ ተኸፍተ፣ ናትካ ተኸፍተ፣ ናትኪ ተኸፍተ እብል ኣለኹ። ናትካ ተኸፍተ፣ ናትኪ ተኸፍተ ሎም መዓልቲ። ብኡ ብኡ፣ ሃሌሉያ፣ right away፣ ሃሌሉያ። It is going to be unlocked right now. It's unlocked right now. Unlocked, unlocked. Hallelujah. ማዕጾኻ ተኸፍተ፣ ቢዝነስካ ተኸፍተ፣ ሃሌሉያ። ህይወትካ ተኸፍተ፣ ናብራኻ ተኸፍተ፣ ዝተዓጽወ ዘበለ፣ ጸልማታት ዘበለ፣ ድንገት መጋረጃ ጸልማት። ተኸፍተ። ሃሌሉያ። ዝህረም ኣጋንንቲ ኣሎ ሎመዓልቲ። ዝተኣስረ ዝኾነ ይኹን ሓይሊ ጸልማት፣ ሓይሊ ኣጋንንቲ ሎመዓልቲ ክፈርስ እዩ፣ ክዋጭጭ እዩ። ሃሌሉያ። ቦታ ክስእን እዩ። ሃሌሉያ። ካብቲ ናይ እግዚኣብሔር ብርሃን ዝተላዕለ፣ ካብቲ ብርሃን ዝተላዕለ ጸልማት ሎመዓልቲ ቦታ የብሉን። ጸልማት ዘበለ ቦታ የብሉን። ጸልማት ቦታ የብሉን። ጸልማት ቦታ የብሉን። ጸልማት ቦታ የብሉን። ካብቲ ሓይሊ ናይቲ ብርሃን፣ ካብቲ ሓይሊ ናይቲ ቅብኢ፣ because of the anointing of Jesus, because of the anointing, the thickness of the anointing. Oh! Every chain, every chain is broken down. Every chain, ሰንሰለት ተበጠሰ፣ ተበጠሰ right now, right now. ሰንሰለት ተበጠሰ። እርኢ ኣለኹ፣ ሰንሰለት ተበጠሰ። ሕጂ፣ ሕጂ ተበጠሰ። ገመድ ዘበለ ተበጠሰ። ገመድ ዘበለ። ኦ፣ ብሽም የሱስ በንጠስኩ። ብሽም የሱስ። ረዚን፣ ረዚን፣ ረዚን ካቦድ፣ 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 ካቦድ። ሃሌሉያ። ረዚን ክብሪ። ሃሌሉያ። The weight of God። ሃሌሉያ። ረዚን፣ ረዚን ነገር ንመጸሎ መዓልቲ። ሃሌሉያ። ረዚን ቅድሚ ሕጂ you never experience። ሃሌሉያ። Something known, something new, something fresh is coming today። ሃሌሉያ። Tonight is something different you will be experienced. I say that. ናይ ሓይሊ ኣገልግሎት ክጅምር እዩ እዚ ቦታ። ሃሌሉያ። ናይ እምነት ኣገልግሎት፣ ናይ ፍልጠት፣ ናይ ጥበብ ኣገልግሎት፣ ቋንቋታት ናይ ምትርጓም ኣገልግሎት፣ መናፍስቲ ናይ ምልላይ ኣገልግሎት፣ ሓይሊ ጸልማት ናይ ምፍራስ ኣገልግሎት ኣብዚ ቤት እዚ ብሓይሊ ክልቀቕ ይብል ኣለኹ። በኢየሱስ ክርስቶስ ክልቀቕ እዩ። ካብ ሎም መዓልቲ ክፍታሕ እዩ። ወይ በኢየሱስ ስም፣ ሃሌሉያ። ክልቀቕ እዩ በኢየሱስ ክርስቶስ ስም። ናብ ሰሜን ክትልቀቕ፣ ናብ ደቡብ ክትልቀቕ፣ ሃሌሉያ። ናብ ደቡብ፣ ሃሌሉያ። ናብ ምብራቕ ክትፍትሑ ኢኹም፣ ሃሌሉያ። ናብ ምዕራብ፣ ሃሌሉያ። በኢየሱስ ክርስቶስ ስም ክዝርጋሕ ኢኻ፣ ክዝርጋሕ ኢኻ በኢየሱስ ክርስቶስ ስም። ናይ ምዝርጋሕ ሓይሊ። ኦ፣ ሃሌሉያ፣ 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 ሃሌሉያ። ሓይሊ መጸ፣ ሃሌሉያ። ሓይሊ፣ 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 ሓይሊ። ማሃታሃደቦሳ፣ ሻፓባቦሳ ቲያዳማ፣ ሸኬቦሆታናማ፣ ሌታንታቦ ሻካዲያዳባ፣ ሞፖቦቦቦቦቦቦ፣ ቦሻካንዳሃዳዳዳዳ፣ ማታዳሃያኮንዳ ያባሳ። ነዛ ምድርና ብስፍሓታ፣ ሃሌሉያ፣ ብስፍሓታ፣ ሃሌሉያ። ቦታ ናይ ሳይኪክ ቦታ ክዕጾ እዩ፣ ሃሌሉያ። ፈቆዶ ኣንጎሎ ደሎ ዳ ሳይኪክ ክዕጾ እዩ፣ ሃሌሉያ። ፈቆዶ ባራት ክዕጾ እዩ፣ ሃሌሉያ። ናይ ኣምልኾ ቦታታት ክኸውን እዩ፣ ሃሌሉያ። ኦ፣ ሃሌሉያ። እቲ ሓዊ ምስ መጸ፣ እቲ ሓዊ ምስ ተገልጸ፣ ሃሌሉያ። ኩል ግዜ ሓድሽ ነገር ክትገብር ከኣሊኻ፣ ሎሚ እውን ተኣምራት ክትገብር ከኣሊኻ፣ ሕጂ ተኣምር ክትገብር ከኣሊኻ፣ ሕጂ እውን ሓድሽ ነገር ክትገብር ከኣሊኻ። መኽፈቲ ኣሎካ ንኹሉ፣ መኽፈቲ ኣሎካ፣ መኽፈቲ ኣሎካ ንኹሉ፣ መኽፈቲ ኣሎካ። መልሲ ኣሎካ ንኹሉ፣ መልሲ ኣሎካ። መፍትሒ ኣሎካ ንኹሉ። እቲ ኣብ ዳንኤል ዝሰርሐ ናይ እግዚኣብሔር መንፈስ፣ ሃሌሉያ፣ ሕቶታትን ዝተመሰቓቐለ ነገራትን ዝኸፍት ናይ እግዚኣብሔር ቅብኢ። ሃሌሉያ። ታታታታታታ። ኣታ እዚ እግዚኣብሔር እዚ ሞይቱ ኣይተረፈን። ህያው ኢየሱስ፣ ህያው እዩ እዚ ኣምላኽ እዚ። ሃሌሉያ። ኢየሱስ ህያው እዩ። ማሃባባባባ ሶቶ ሎቦ። ንዘመናት ሕቶ ኮይኑ ዘሸገረ ብድሆ ብኢየሱስ ካብ ስሩ ተማሕወ። ተስፋ ቃልካ ኣባይ ኩሉ ክትፍጽሞ ንኹነታተይ ሓንቲ ቃልካ እያ ተኣኽሎ። ቀሊል፣ ቀሊል፣ ቀሊል እዩ፣ ቀሊል፣ ቀሊል፣ ቀሊል እዩ ንዓኻ። ቀሊል፣ ቀሊል፣ ቀሊል እዩ፣ ቀሊል፣ ቀሊል፣ ቀሊል እዩ ንዓኻ። መኽፈቲ ኣሎካ ንኹሉ፣ መኽፈቲ ኣሎካ፣ መኽፈቲ ኣሎካ ንኹሉ፣ መኽፈቲ ኣሎካ፣ መኽፈቲ ኣሎካ ንኹሉ፣ መኽፈቲ ኣሎካ። መርሓዊ ኣሎካ ንኹሉ፣ መርሓዊ ኣሎካ፣ መርሓዊ ኣሎካ ንኹሉ፣ መርሓዊ ኣሎካ። መልሲ ኣሎካ ንኹሉ፣ መልሲ ኣሎካ፣ መልሲ ኣሎካ ንኹሉ፣ መልሲ ኣሎካ። መፍትሒ ኣሎካ ንኹሉ፣ መልሲ። ኦሆ፣ ክበር እብለካ፣ ኦሆ፣ ንገስ እብለካ። ሽብሸባ። ኦሆ፣ ክበር እብለካ፣ ኦሆ፣ ንገስ። እንደገና፣ ኦሆ፣ ክበር፣ ኦሆ፣ ክበር እብለካ፣ ኦሆ፣ ንገስ እብለካ። እግዚኣብሔር ዓቢ ኢኻ፣ እግዚኣብሔር ዓቢ፣ ዓቢ፣ እግዚኣብሔር ዓቢ ኢኻ፣ እግዚኣብሔር ዓቢ ኢኻ፣ እግዚኣብሔር፣ እግዚኣብሔር፣ እግዚኣብሔር ዓቢ ኢኻ፣ እግዚኣብሔር፣ እግዚኣብሔር ዓቢ ኢኻ፣ እግዚኣብሔር። ተዓጽዩ ዝነበረ ማዕጾ ከፊትካዮ፣ ነቲ ዓቢ ኸረን ድልዱል ሜዳ ጌርካዮ። ከበድቲ ዝመስሉ ንዓዮም ከበድቲ ነይሮም፣ የለን ዝኸብደካ ቀሊል ኩሉ ንዓኻ። ተዓጽዩ ዝነበረ ማዕጾ ከፊትካዮ፣ ነቲ ዓቢ ከረን ድልዱል ሜዳ ጌርካዮ። ከበድቲ ዝመስሉ ንዓዮም ከበድቲ ነይሮም፣ የለን ዝመስለካ ቀሊል እዩ ኩሉ ንዓኻ። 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 ቀሊል እዩ ኩሉ። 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 ዓጽዩ ዝነበረ ማዕጾ ከፊትካዮ፣ ነቲ ዓቢ ከረን ድልዱል ሜዳ ጌርካዮ። ከበድቲ ዝመስሉ ንዓዮም ከበድቲ ነይሮም፣ የለን ዝኸብደካ። ቀሊል እዩ ኩሉ ንዓኻ፣ ቀሊል እዩ ኩሉ፣ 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 ቀሊል እዩ ኩሉ። ንዘመናት፣ ንዘመናት ተሸገረ ተስፋ ቃልካ ንዓይ፣ ንዘመናት ሽግር ኮይኑ ዘሸገረ ብድሆ ብየሱስ ካብ ስሩ ተማሕወ። ቃል ተስፋኻ ንዓይ ኩሉ ክትፍጽሞ፣ ንኹነታተይ ሓንቲ ቃልካ እያ ተኣኽሎ፣ ቃልካ እያ ተኣኽሎ፣ ቃልካ እያ ተኣኽሎ። ቃልካያ፣ ቃልካያ ተቕብሎ። ንዘመናት ሕቶ ኮይኑ ዘሸገረ ብድሆ ብስምካ ካብ ስሩ ተማሕወ። ተስፋ ቃልካ ኣባይ ኩሉ ክትፍጽሞ ንኹነታተይ ሓንቲ ቃልካያ ተኣሎ። ቃልካያ፣ ቃልካያ ተኣኽሎ። ቃልካያ ተኣኽሎ። ቃልካያ ተኣኽሎ። ቃልካያ ተኣኽሎ። ቃልካያ፣ ቃልካያ ተኣኽሎ። ንኻልኢት ኣይኮነን ንነዊሕ ዘመናት፣ ንኻልኢት ኣይኮነን ንነዊሕ መዓልታት፣ ዝጨነወ ሬሳ እኳ ትዘርኣሉ ህይወት፣ ንኻልኢት ኣይኮነን ንነዊሕ ዓመታት፣ ዝጨነወ ሬሳ እኳ ትዘርኣሉ ህይወት፣ መልሲ ናይ ሕቶታት መፍትሒ ዘሎካ ጎይታ ኢኻ የሱስ። የለን ዝጨንቀካ፣ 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 የለን ዝጨንቀካ። መመሊሰ፣ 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 መመሊሰ ነዚ ኣምላኽ እዚ ከምልኾ እየ። ነዚ ኣምላኽ እዚ፣ ነዚ ኣምላኽ እዚ፣ ነዚ ኣምላኽ እዚ፣ ነዚ ኣምላኽ እዚ፣ ነዚ ኣምላኽ እዚ ሎሚ ክዝምረሉ፣ ጽባሕ ኩሉ ግዜ ኣነ ዝምረሉ፣ ሎሚ ዝምረሉ፣ ጽባሕ ዝምረሉ፣ ኩሉ ግዜ ዝምረሉ፣ ኣነ ዝምረሉ፣ ኣይደክምን ክዝምረሉ፣ ኣይደክምን ክዝምረሉ፣ ኣይደክምን ክበር ንኽብሎ፣ ኣይደክምን ንገስ ንኽብሎ፣ ኣይደክምን ክዝምረሉ፣ ኣይደክምን፣ ኣይደክምን ክዝምር፣ ኣይደክምን ክዝምረሉ፣ ሎሚ ዝምረሉ፣ ጽባሕ ኩሉ ግዜ ኣነ ዝምረሉ፣ ሎሚ ዝምረሉ፣ ጽባሕ ኩሉ ግዜ ዝምረሉ፣ ኣነ ዝምረሉ፣ ኣይደክምን ዝምረ፣ ኣይደክምን፣ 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 ኣይደክምን ክዝምረ፣ ኣይደክምን ክዝምረሉ፣ ኣይደክምን፣ ኣይደክምን ክዝምረሉ፣ ኣይደክምን፣ ኣይደክምን። ሃሌሉያ። መመሊሰ፣ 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 መመሊሰ ነዚ ኣምላኽ እዚ ከምልኾ እየ ኣነ። ነዚ ኣምላኽ እዚ ከምልኾ እየ ኣነ። ነዚ ኣምላኽ እዚ ከምልኾ እየ ኣነ። ነዚ ኣምላኽ እዚ፣ ነዚ ጎይታ እዚ ከምልኾ እየ ኣነ። ነዚ ጎይታ እዚ፣ ነዚ ንጉስ እዚ ከምልኾ እየ። ነዚ ንጉስ እዚ መመሊሰ፣ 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 መመሊሰ። ከምልኾ እየ ኣነ፣ ከምልኾ እየ ኣነ፣ ከምልኾ እየ ኣነ፣ ከምልኾ እየ። ቸክ፣ ቸክ። ሓደ፣ ሓደ። ሎሚ ዝምረሉ፣ ጽባሕ ዝምረሉ፣ ኩሉ ግዜ ዝምረሉ፣ ኣነ ዝምረሉ፣ ሎሚ ዝምረሉ፣ ጽባሕ ግዜ ዝምረሉ፣ ኣይደከመነ ክዝምረሉ፣ ኣይደከመነ ክዝምር፣ ኣይደከመነ ክዝምረሉ፣ ኣይደከመነ ክዝምር፣ ኣይደከመነ፣ ኣይደከመነ። ታሪክ ከም ዘይኮነ የርእየዮ፣ ብሰራሕ ምድሩ ሰራሕ ሕያውነትካ ብዓይነይ ርእየዮ፣ ኣፈይ ብምስጋና መሊእካዮ። ታሪክ ከም ዘይኮነ የርእየዮ፣ ብሰማዒት እዝኒ ሰማዕክዎ፣ ሕያውነትካ ብዓይነይ ርእየዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና፣ ኣፈይ ብምስጋና፣ ኣፈይ ብእልልታ መሊእካዮ፣ ኣፈይ ብእልልታ መሊእካዮ፣ ኣፈይ ብእልልታ መሊእካዮ፣ ኣፈይ ብእልልታ መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና። እስከ ብሽብሸባ፣ ሽብሸባ። ታሪክ ከም ዘይኮነ የርእየዮ፣ ብሰማዒት እዝኒ ሰማዕክዎ፣ ሕያውነትካ ብዓይነይ ርእየዮ። ኣፈይ ታሪክ፣ ታሪክ፣ ታሪክ ከም ዘይኮነ የርእየዮ፣ ብሰማዒት እዝኒ ሰማዕክዎ፣ ሕያውነትካ ብዓይነይ ርእየዮ። ኣፈይ ታሪክ፣ ታሪክ ከም ዘይኮነ የርእየዮ፣ ብሰማዒት እዝኒ ሰማዕክዎ፣ ሕያውነትካ ብዓይነይ ርእየዮ። ኣፈይ እልልታ ይሰማዕ ጣቒ። ሄይ! ኣፈይ ብምስጋና፣ ኣፈይ ብእልልታ፣ ኣፈይ ብእልልታ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና፣ ኣፈይ ብእልልታ መሊእካዮ፣ ኣፈይ ልበይ ኣንቂዱሎ፣ ልበይ ኣንቂዱሎ፣ ልበይ ኣንቂዱሎ፣ ክሸብሽበሉ፣ ልበይ ኣንቂዱሎ፣ ክዝምረሉ፣ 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 ክዕልለሉ፣ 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 ክቃነየሉ፣ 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 ክዕልለሉ፣ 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 ክዝምረሉ፣ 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 ክዕልለሉ፣ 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 ልበይ ኣንቂዱሎ፣ ልበይ ኣንቂዱሎ፣ ልበይ ኣንቂዱሎ፣ ልበይ ኣንቂዱሎ። ጣቒት እልልታ ክዝምረሉ እየ፣ ክዝምረሉ፣ ክዝምረሉ፣ ክዕልለሉ እየ፣ ክዕልለሉ፣ ክዕልለሉ፣ ክዝምረሉ እየ፣ ክዝምረሉ፣ ክዝምረሉ፣ ክሸብሽበሉ እየ፣ ክሸብሽበሉ፣ ክሸብሽበሉ፣ ክቃነየሉ፣ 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 ክዝምረሉ እየ፣ ክዝምረሉ፣ ክዝምረሉ፣ ሎሚ ዝምረሉ፣ ጽባሕ ዝምረሉ፣ ግዜ ዝምረሉ፣ ሎሚ ዝምረሉ፣ ጽባሕ ኩሉ ግዜ። ሸባ ሎሚ ዝምረሉ ጽባሕ ለግዜ ኣነ ሄይ ክዝምረሉ እየ፣ ክዝምረሉ እየ፣ ሄይ ክዝምረሉ፣ ክዝምረሉ እየ፣ ሄይ ክዝምረሉ፣ ክዝምረሉ፣ ክዕልለሉ እየ። ዕልልታ ይሰማዕ ኣብዚ ቦታ። ሃሌሉያ። ክዕልለሉ እየ፣ ክዕልለሉ፣ ክዕልለሉ፣ ክዕልለሉ እየ፣ ክዕልለሉ፣ ክዕልለሉ፣ ክዝምረሉ፣ ሄይ፣ ክዝምረሉ፣ ክዝምረሉ፣ ክቃነየሉ እየ፣ ክቃነየሉ፣ ክቃነየሉ። ታሪክ ከም ዘይኮነ የሪአዮ ብሰማዒት ሕያውነትካ ብምስጋና ታሪክ ከም ዘይኮነ የርእየዮ ብሰማዒት ሕያውነትካ ብዓይነይ ኣፈይ ብምስጋና። ሃሌሉያ። ኣፈይ ብምስጋና፣ ኣፈይ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና፣ ኣፈይ ብዕልልታ መሊእካዮ፣ ኣፈይ ብዕልልታ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብዕልልታ፣ ኣፈይ ብዕልልታ፣ ኣፈይ ብምስጋና፣ ኣፈይ ብምስጋና። ሃሌሉያ። ኦ፣ ሃሌሉያ። ኦ፣ ሃሌሉያ፣ ሃሌሉያ፣ ሃሌሉያ። ዝኸበረ ተስፋዩ ዘሎኒ፣ ዝኸበረ ተስፋዩ ዘሎኒ፣ የሱስ እዩ ተስፋይ፣ ንሱ እዩ ትጽቢተይ፣ የሱስ እዩ ናፍቖተይ። ሃሌሉያ። ናይ ቤተ ክርስቲያን ናይ መወዳእታ ተስፋ። ኣብ መጽሓፍ ቅዱስ ኩሉ ተስፋታት ተወዲኡ፣ ሓንቲ ተስፋ ተሪፋ ዘላ፣ ብኽብሪ ብግርማ ዝምለስ የሱስ ኣሎና። ሃሌሉያ። እንጸባበዮ ንጉስ ኣሎና። ሃሌሉያ። ሃሌሉያ። ኮይነ ኣብ መሐለውየይ ከምልኸ፣ ኮይነ ኣብ መሐለውየይ ክዝምር እየ። ሃሌሉያ፣ ሃሌሉያ። ክመጽእ እዩ፣ ክምለስ እዩ። ሃሌሉያ። ክምለስ እዩ፣ ክመጽእ እዩ፣ ክምለስ እዩ። ክርእዮ እየ፣ ምስኡ ክነብር እየ። ጥዒሙኒ ዘላለም ክነብር እየ። ኣየሕፍርን እዩ፣ ኣየሕፍርን እዩ፣ ኣየሕፍርን እዩ እዚ ወንጌልና፣ እዚ የሱስና፣ እዚ ጎይታና። ኦ፣ ሃሌሉያ፣ ሃሌሉያ። ኮይነ ኣብ መሐለውየይ ከምልኽ ኮይነ ኣብ መሐለውየይ ከዘምር ኮይነ ኣብ መሐለውየይ ከምልኽ ኮይነ ኣብ መሐለውየይ ክዝምር ኮይነ ኣብ መሰውእየይ ከምልኽ ኮይነ ኣብ መሰውእየይ ከምልኽ ኮይነ ኮይነ ኣብ መሐለውየይ ክጽልየ ኮይነ ኣብ መሰውእየይ ክዝምር ኮይነ ኣብ መሐለውየይ ክዝምር ኮይነ ኣብ መሐለውየይ ክዝምር ዝኸበረ ተስፋዩ ዘሎኒ ዝኸበረ ተስፋዩ ዘሎኒ ዝኸበረ ተስፋዩ ዘሎኒ ዝኸበረ ተስፋዩ ዘሎኒ ኢየሱስ እዩ ተስፋይ ንሱ እዩ ትጽቢተይ ኢየሱስ እዩ ናፍቆተይ ኢየሱስ እዩ ተስፋይ ንሱ እዩ ትጽቢተይ ኢየሱስ እዩ ናፍቆተይ። ስለዚ ኮይነ ኣብ መሐለውየይ ከምልኽ ኮይነ ኣብ መሐለውየይ ከምልኽ ኮይነ ኣብ መሐለውየይ ክዝምር ኮይነ ኣብ መሐለውየይ ክዝምር። ሃሌሉያ። ትዝምለስ ኢየሱስ ምዃኑ ምስክር እየ። ትዝምለስ ኢየሱስ ምዃኑ ምስክር እየ። ዝተንስአ ኢየሱስ ምዃኑ ምስክር እየ። ዝተንስአ ኢየሱስ ምዃኑ ምስክር እየ። ትዘድሕን ኢየሱስ ምዃኑ ምስክር እየ። ዝተድሕን ኢየሱስ ምዃኑ ምስክር እየ። ትዝሞተ ኢየሱስ ምዃኑ ምስክር እየ። ዝተንስአ ኢየሱስ ምዃኑ ምስክር እየ። ትዘድሕን ኢየሱስ ምዃኑ ምስክር፣ ትዝፍውስ ኢየሱስ ምዃኑ ምስክር እየ። ትዘዕርፍ ኢየሱስ ምዃኑ ምስክር፣ ትዘበርትዕ ኢየሱስ ምዃኑ። ስለዚ ኣየሕፍርን እዩ፣ ኣየሕፍርን እዩ፣ ኣየሕፍርን እዩ ዝጎይታና። ኣየሕፍርን እዩ፣ ኣየሕፍርን እዩ፣ ኣየሕፍርን እዩ ዝወንጌልና። ኣየሕፍርን እዩ፣ ኣየሕፍርን እዩ፣ ኣየሕፍርን እዩ ዝጎይታና፣ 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 ዝጎይታና። ኣየሕፍርን እዩ፣ ኣየሕፍርን እዩ፣ ኣየሕፍርን እዩ ዝጎይታና። ስለዚ ሃሌሉያ ኮይነ ኣብ ጣቕዒት ኮይነ፣ ኮይነ ኣብ መሐለውየይ ከምልኽ ኮይነ ኣብ መሐለውየይ ከምልኽ ኮይነ ኣብ ኢየሱስ እናተመልሰ እናምለካ ክትጸንሕ ኢኻ። ሃሌሉያ። እንዳገልገልካ ሃሌሉያ። ኮይነ ኣብ መሐለውየይ ክዝምር ክዝምር ኮይነ ኣብ መሐለዊየይ ከምልኽ ኮይነ፣ ኮይነ፣ ኮይነ ኣብ መሐለዊየይ ክዝምር ኮይነ ኣብ መሐለዊየይ ክዝምር። ክመጽእ እዩ፣ ክምለስ እዩ፣ ክርእዮ እየ፣ ምስኡ ክነብር እየ። ጥዒሙኒ ምስኡ ክነብር እየ። ክምለስ እዩ፣ ክመጽእ እዩ፣ ክርእዮ እየ፣ ምስኡ ክነብር እየ። ንዘለኣለም ምስኡ ክኸውን እየ። ዝኸበረ ተስፋ እዩ ዘሎኒ፣ ዝኸበረ ተስፋ እዩ ዘሎኒ። እንደገና ዝኸበረ ተስፋ እዩ ዘሎኒ፣ ዝኸበረ ተስፋ እዩ ዘሎኒ። ኢየሱስ እዩ ተስፋይ፣ ንሱ እዩ ትጽቢተይ፣ ኢየሱስ እዩ ናፍቖተይ። ኢየሱስ እዩ ተስፋይ፣ ንሱ እዩ ትጽቢተይ፣ ኢየሱስ እዩ። እስከ ብጣቕዒት። ሃሌሉያ። ዝኸበረ ተስፋ እዩ ዘሎኒ፣ ዝኸበረ ተስፋ። እስከ ብጣቕዒት። ሄይ! ዝኸበረ ተስፋ እዩ ዘሎኒ፣ ዝኸበረ ተስፋ። እንደገና፣ እንደገና። ዝኸበረ ተስፋ እዩ ዘሎኒ፣ ዝኸበረ ተስፋ። ዝለዓለ፣ ሃሌሉያ፣ ዝለዓለ ተስፋ እዩ ዘሎኒ፣ ዝለዓለ ተስፋ እዩ ዘሎኒ፣ ዝኸበረ ተስፋ እዩ ዘሎኒ፣ ዝኸበረ ተስፋ እዩ ዘሎኒ። ኢየሱስ እዩ ተስፋይ፣ ንሱ እዩ ትጽቢተይ፣ ኢየሱስ እዩ ናፍቖተይ። ኢየሱስ እዩ ተስፋይ፣ ንሱ እዩ ትጽቢተይ፣ ኢየሱስ እዩ ናፍቖተይ። ኮይነ ኣብ መሐለዊየይ ከምልኽ። እስከ ምሳይ ዘምሩ። ኮይነ ኣብ መሐለዊየይ። ሰይ፣ ሃሌሉያ። ኮይነ ኣብ መሰውእየይ ክጽልየ። ኮይነ ኣብ መሰውእየይ ክንብርከኸ። ኮይነ ኣብ መሰውእየይ ክዝምረ። ኮይነ ኣብ መሰውእየይ። ሃሌሉያ። ዝኸበረ ተስፋ እዩ ዘሎኒ፣ ዝኸበረ ተስፋ። ኣብ መንፈስኩም ከእትዎ ደልየ ኣለኹ እዚ ቃል እዚ። ሃሌሉያ። ተስፋ። ሃሌሉያ። ዝኸበረ ተስፋ። እንደገና ዝኸበረ ተስፋ። ኣሜን፣ ኣሜን፣ ኣሜን። ዝኸበረ። እንደገና ዝለዓለ። ዝለዓለ ተስፋ። ኣሜን፣ ኣሜን። ዝለዓለ ተስፋ እዩ ዘሎኒ። ኢየሱስ እዩ ተስፋይ፣ ንሱ እዩ ትጽቢተይ፣ ኢየሱስ እዩ ናፍቖተይ፣ ኢየሱስ እዩ ተስፋይ፣ ኢየሱስ እዩ ናፍቖተይ። ሃሌሉያ! ተስፋና ኢየሱስ ብግርማ ዝምለስ፣ ብሓይሊ ዝምለስ፣ ብመላእኽቲ ተዓጂቡ ዝምለስ፣ ብሓይሊ ዝምለስ፣ ብስልጣን ዝምለስ፣ ብደበና ተኸሊሉ ዝምለስ፣ ዝወስደና ናይ መጨረሻ ተስፋና፣ ናይ ኩሉ ሕቶታትና መልሲ ኢየሱስ። ክብሪ ይግብኦ፣ ምስጋና ይግብኦ፣ ዕቤት ይግብኦ፣ ስልጣን ይግብኦ፣ ተኣዛዝነት ይግብኦ። እልልታ፣ ክብሪ፣ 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 ክብሪ። ውረሰኒ በዚ ኣእምሮይ ኣይግምተካን፣ ብሓሳባተይ ኣይበጽሓካ። ምሉ መዓልቲ እንተ ኣስተንተንኩ፣ ወጋሕ ከብላ ለይቲ እንተ ሓደርኩ። ኣእዳውኩም ኣልዒልኩም። እግዚኣብሔር ዓቢ በልዎ እስከ። መጽሓፍ ቅዱስ ከምቲ መንፈስ ቅዱስ ድማ ኢየሱስ ከምኡ ወዲ ኣምላኽ ኢኻ ዝምግላጽ እዚ ረኺበ። ኢየሱስ ክርስቶስ ጎይታ ኢኻ እብለካ። ኢየሱስ ክርስቶስ ጎይታ ኢኻ እብለካ። ኢየሱስ ክርስቶስ ጎይታ። መሪጽካኒ ክዓጥነልካ ክኸውን ኣብ መቕደስካ፣ ጸዊዕካኒ ክዓጥነልካ ክኸውን ኣብ መቕደስካ፣ ተዓዲለ ከመልኽ ኣብ እግርኻ ኮይነ፣ ተዓዲለ ከመልኽ ኣብ እግርኻ ኮይነ፣ ተዓዲለ፣ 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 ተዓዲለ ከምልኽ ንኣኻ፣ ተዓዲለ ከምልኽ ንዓኻ፣ ተዓዲለ ከምልኽ ንዓኻ፣ ተዓዲለ ከምልኽ ንዓኻ። ኣምላኸይ ተቐቢልካኒ ንዓይ ዕረፍቲ፣ ኣምላኸይ ተኸቢርካለዩ ንዓይ ጽጋበይ። ኣምላኸይ ተኸቢርካለዩ ንዓይ ሞጎሰይ። ኣምላኸይ ተኸቢርካለዩ ንዓይ ክብረት። ውረሰኒ፣ ውረሰኒ የሱስ በይንኻ፣ ውረሰኒ፣ ውረሰኒ የሱስ በይንኻ። ካብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ። ሕንጻጽ ኣይንገብረሉን ኢና፣ እዚ ኣምላኽ ካብቲ ንፈልጦ ንላዕሊ እዩ። ካብቲ ዝግምቶ ንላዕሊ፣ ንላዕሊ፣ ትላሊኻ፣ ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ። ኣዚኻ፣ ኣዚኻ ዓቢ፣ ኣዚኻ ክቡር፣ ኣዚኻ ክቡር ኢኻ እግዚኣብሔር። ብኣእምሮይ ኣይግምተካን፣ ብሓሳባተይ ኣይበጽሓካን። ምሉእ መዓልቲ እንተ ኣስተንተንኩ፣ ወጋሕ ከብላ ለይቲ እንተ ሓደርኩ፣ እግዚኣብሔር ኣብ እንደገና እስከ በልዎ፣ ሃሌሉያ። በዚ ኣእምሮይ ኣይግምተካን፣ ብሓሳባተይ ኣይበጽሓካን። ምሉእ መዓልቲ እንተ ኣስተንተንኩ፣ ወጋሕ ከብላ ለይቲ እንተ ሓደርኩ፣ እግዚኣብሔር ዓቢ ምበልኩ፣ እግዚኣብሔር ዓቢ ምበልኩ፣ እግዚኣብሔር ዓቢ። ኦሆ፣ ክንደይ ተገርም ኣምላኽ ኢኻ። ኦሆ፣ ክንደይ ተገርም። እስከ ብብዙሕ ድምፂ ሓቢርና። ተገርም ኣምላኽ ኢኻ፣ ተገርም። ኦ፣ ሃሌሉያ! ኢየሱስ ተገርም። ኦ፣ ተደንቕ ኣምላኽ ኢኻ፣ ተደንቕ። ኣምላኽና ተደንቕ ኢኻ። ሃሌሉያ! ተገርም እንደገና፣ ተገርም ኣምላኽ ኢኻ፣ ተገርም፣ ተገርም ኣምላኽ ኢኻ። ክንደይ ትገርም፣ ተደንቕ፣ ተደንቕ። መጽሓፍ ቅዱስ ከምቲ፣ ኦ፣ መንፈስ ቅዱስ ድማ ዝገልጸካ፣ የሱስ ወዲ ኣምላኽ ኢኻ። ዝምግላጽ እዚ ረኺበ፣ የሱስ ክርስቶስ ጎይታ። እንደገና መጽሓፍ ቅዱስ፣ ሃሌሉያ! መጽሓፍ ቅዱስ ከምቲ ዝብለካ፣ መንፈስ ቅዱስ ድማ ዝገልጸካ፣ ወዲ ኣምላኽ ኢኻ። ዝምግላጽ እዚ ረኺበ ካባኻ፣ ኢየሱስ ክርስቶስ። ሃሌሉያ! ሃሌሉያ! ተገርም ኣምላኽ ኢኻ፣ ተገርም፣ ተገርም። ኦ፣ ተገርም ኢየሱስ በልዎ። ሃሌሉያ! ተገርም ኢየሱስ ኢኻ፣ ተገርም። ኣእዳውና ኣልዒልና እስከ። ውረሰኒ፣ ውረሰኒ ኢየሱስ በይንኻ፣ ውረሰኒ፣ ውረሰኒ ኢየሱስ በይንኻ፣ ግዝኣኒ፣ ግዝኣኒ ኢየሱስ በይንኻ፣ ግዝኣኒ፣ ግዝኣኒ ኢየሱስ በይንኻ። ምለኽ፣ ምለኽ፣ ምለኸኒ፣ ምለኸኒ ኢየሱስ በይንኻ፣ ምለኽ፣ መሪጽካኒ፣ ክዓጥነልካ ክኸውን ኣብ መቕደስካ። መሪጽካኒ፣ ክዓጥነልካ ክኸውን ኣብ መቕደስካ። ተዓዲለ ከምልኽ ኣብ እግርኻ ኮይነ፣ ተዓዲለ ከምልኽ ኣብ እግርኻ ኮይነ፣ ተዓዲለ፣ ተዓዲለ። በልዎ እስከ ሃሌሉያ። ተዓዲለ፣ እንደገና፣ እንደገና፣ ሃሌሉያ። ተዓዲለ፣ ተዓዲለ፣ ተዓዲለ ከምልኽ ንዓኻ፣ ተዓዲለ ከምልኽ ንዓኻ፣ ተዓዲለ ከምልኽ ንዓኻ፣ ተዓዲለ ከምልኽ ንዓኻ፣ ተዓዲለ ከምልኽ ክዝምር፣ ተዓዲለ ክዝምር ንዓኻ፣ ተዓዲለ ክዝምር ከገልግል፣ ሃሌሉያ፣ ተዓዲለ ከገልግል ንዓኻ፣ ተዓዲለ ከገልግል ንዓኻ፣ ተዓዲለ፣ ተዓዲለ ከምልኽ ንዓኻ፣ ተዓዲለ ከምልኽ ንዓኻ፣ ተዓዲለ ከገልግል ንዓኻ፣ ተዓዲለ ከገልግል ንዓኻ። በዚ ኣእምሮይ ኣይክምተክ፣ ብሓሳባተይ ይበጽሓ ምሉእ መዓልቲ እንተ ኣስተንቶ፣ ወጋሕ ከብላ ለይቲ እንተ ሓደርኩ፣ እግዚኣብሔር ዓቢ። በዚ ኣእምሮይ፣ በዚ ኣእምሮይ ኣይክምተካን፣ ብሓሳባተይ ኣይበጽሓካን፣ ምሉእ መዓልቲ እንተ ኣስተንተንኩ፣ ወጋሕ ከብላ ለይቲ እንተ ሓደርኩ፣ እግዚኣብሔር ዓቢ። መጽሓፍ ቅዱስ ከምቲ ዝብለ፣ መንፈስ ቅዱስ የሱስ ከምኡ ወዲ ኣምላኽ፣ እዚ ምግላጽ እዚ ረኺበ። የሱስ ክርስቶስ ኣምላኽ ኢኻ እብለካ፣ የሱስ ክርስቶስ ጎይታ ኢኻ እብለካ፣ የሱስ ክርስቶስ። ስለዚ ተዓዲለ፣ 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 እንደገና ተዓዲለ፣ ተዓዲለ፣ ተዓዲለ ከምልኽ ንዓኻ፣ ተዓዲለ ከገልግል ንዓኻ፣ ተዓዲለ ከምልኽ ንዓኻ፣ ተዓዲለ ከምልኽ ንዓኻ። መንፈስኩም ለቐቕ ኢልኩም እስከ ኣምልኽዎ ነዚ ጎይታ እዚ። ሃሌሉያ፣ ኣምልኽዎ። ቃላት ኣፈይ ሓሳባት ልበይ ኣብ ቅድሜኻ ብሁግ ይኹነለይ። ቃላት ኣፈይ ሓሳባት ልበይ ኣብ ቅድሜኻ እንደገና ቃላት ኣፈይ ሓሳባት ልበይ ኣብ ቅድሜኻ ብሁግ ይኹነለይ። ቃላት ኣፈይ ኣብ ቅድሜኻ ብሁግ ይኹነለይ። ኣምላኸይ ተኸቢርካለዮ ንዓይ ዕረፍተይ። ኣምላኸይ ተኸቢርካለዮ ንዓይ ጽጋበይ። ኣምላኸይ ተኸቢርካለዩ ንዓይ ሞገሰይ። ኣምላኸይ ተኸቢርካለዩ ንዓይ እንደገና እንደገና ኣምላኸይ ተኸቢርካለዩ ንዓይ ዕረፍተይ። ኣምላኸይ ተኸቢርካለዩ ንዓይ ሞገሰይ። ኣምላኸይ ተኸቢርካለዩ ንዓይ ሞገሰይ። ኣምላኸይ ተኸቢርካለዩ ንዓይ ክብረተይ። ኦሆ፣ ክንደይ ተገርም ኣምላኽ ኢኻ። ኦሆ፣ ክንደይ ተገርም ኣምላኽ ኢኻ። ተገርም ወስኹሉ ነዚ ጎይታ። ክብሪ ይወሰኸሉ እግዚኣብሔር፣ ኣምልኾ ይወሰኸሉ። ሰይ ተደነቕ፣ ተደነቕ፣ ተደነቕ። ተገርም፣ ተገርም፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ክንደይ ተገርም ኣምላኽ ኢኻ። ተደንቕ፣ ተደንቕ ኣምላኽ ኢኻ፣ ተደንቕ፣ ተደንቕ ኣምላኽ ኢኻ። ሃሌሉያ። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። ኣዚኻ ዓቢ፣ ኣዚኻ ፍሉይ። ሃሌሉያ። ሰይ፣ እዋ ኣምላኽና ኣዚኻ ዓቢ፣ ኣዚኻ ሰይ እግዚኣብሔር። ሰይ፣ ሰይ፣ ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ። ኣሜን፣ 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 ኣሜን። መንፈስ ቅዱስ፣ ሃሌሉያ። ኦ፣ ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ። ኣዚኻ፣ ኣዚኻ ዓቢ፣ ኣዚኻ። ኣዚኻ ዓቢ፣ ፍሉይ፣ ክቡር። ደሙ። ንሱ ሓያል ፍጥረት ኩሉ የሱስ ይበል። ኣምላኽ ኣሎ ኣብ ዙፋኑ ግርማን ክብርን ተኸሊሉ። ኣምላኽ ኣሎ ኣብ መቕደሱ ግርማን ክብርን ተኸሊሉ። ብቐደሙ ንሱ ሓያል ፍጥረት ኩሉ ኢየሱስ ይበል። ብቐደሙ ንሱ ሓያል ፍጥረት ኩሉ ኢየሱስ ይበል። ኣምላኽ ኣሎ ኣብ ዙፋኑ ግርማን ክብርን ተኸሊሉ። እግዚኣብሔር ኣሎ ኣብ መቕደሱ ግርማን ክብርን ተኸሊሉ። ብቐደሙ ንሱ ሓያል ፍጥረት ኩሉ ኢየሱስ ይበል። ብቐደሙ ንሱ ሓያል ፍጥረት ኩሉ። እስከ ኣእዳውኩም ኣልዒልኩም ሃሌሉያ። ኣምላኽ ኣሎ ኣብ ዙፋኑ ግርማን ክብርን ተኸሊሉ። ኢየሱስ ኣሎ ኣብ ዙፋኑ ግርማን ክብርን ተኸሊሉ። ብቐደሙ ንሱ ሓያል ኢየሱስ ይበል። ብቐደሙ ንሱ ሓያል ሳባባባ ዳንያላ ደቦ። ኢየሱስ፣ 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 ኢየሱስ። ኢየሱስ፣ ኢየሱስ ኣሎ። ብቐደሙ ንሱ ሓያል ፍጥረት ኩሉ ኢየሱስ። ፍጥረት ኩሉ ኣምላኽ ኣሎ ኣብ ዙፋኑ ግርማን ክብርን ተሰሊሙ። ኢየሱስ ኣሎ ኣብ መቕደሱ ግርማን ክብርን ተሰሊሙ። ብቐደሙ ንሱ ሓያል ኢየሱስ ይምልኣዮ። ኢየሱስ እዚ ቦታ እዚ ኢየሱስ፣ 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 ኢየሱስ ይምልኣዮ። ናይ ኢየሱስ ሽም ይምልኣዮ። ኢየሱስ፣ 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 ኢየሱስ ምልእዎ እዚ ቦታ እዚ። ኢየሱስ፣ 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 ኢየሱስ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ዘይቲ፣ ዘይቲ፣ ዘይቲ መንፈስ ቅዱስ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ከናፍርኩም ይከፈት። ሃሌሉያ። ይከፈት። ኣብዚ ናይ ከተማ ዘሎ ብሰሜን፣ ብደቡብ፣ ብምዕራብ፣ ብምብራቕ፣ ኣብ ቫንኮቨር ዘሎ ዝኾነ ይኹን ሓይሊ ናይ ኢየሱስ ድምፂ ይስማዕ። ሃሌሉያ። ናይ ኢየሱስ ሽም ዝናወፅ ሓይሊ ኣሎ ኣብዚ ቦታ። ዝፈርስ ኣሎ፣ ዝዓኑ ኣሎ፣ ዝናወፅ ሓይሊ ኣሎ። ሃሌሉያ። ኢየሱስ፣ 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 ኢየሱስ። ሃሌሉያ። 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 ፍጥረት ኩሉ ኢየሱስ ይበል፣ ኢየሱስ ይበል። ሃሌሉያ። ብቐደሙ እሱ ሓያል ፍጥረት ኩሉ ኢየሱስ ይበል። ብቐደሙ እሱ ሓያል ፍጥረት ኩሉ ኢየሱስ ይበል። ብቐደሙ እሱ ሓያል ፍጥረት ኩሉ ኢየሱስ ይበል። ሃሌሉያ። እወ ብቐደሙ፣ ብቐደሙ እሱ ሓያል ፍጥረት ኩሉ ኢየሱስ ይበል። ሃሌሉያ። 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 ብቐደሙ ንሱ ሓያል፣ እሱ ሓያል፣ ሓያል። ንሱ ሓያል፣ ሓያል፣ ሓያል። ኦ፣ ንሱ ሓያል። ሃሌሉያ። ሃሌሉያ። ኦ፣ ብቐደሙ፣ ብቐደሙ እሱ ሓያል። ኦ፣ ኢየሱስ ይበል። ሃሌሉያ። ንእስራኤል ኣብ ምድረ በዳ ረኸቦ፣ ኣብ በረኻ ኣጻምእ ረኸቦ፣ ከበቦ፣ ተኸናኸኖ፣ ከም መርዓት ዓይኑ ሓለዎ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። ኣሜን፣ ኣሜን፣ ኣሜን። ሃሌሉያ። ኦ፣ እሱ ሓያል ፍጥረት ኩሉ ኢየሱስ ይበል። ብቐደሙ፣ ብቐደሙ፣ ኦ፣ ብቐደሙ፣ ሃሌሉያ፣ እሱ ሓያል ፍጥረት ኩሉ ኢየሱስ ይባረክ። ሃሌሉያ፣ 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 ሃሌሉያ። ሃሌሉያ። ኣታ ያዕቆብ፣ ከመይ ደኣ ከምዚ ትብል? ኣታ እስራኤልሲ፣ ከመይ ኢልካ ኢኻ መንገደይ ካብ እግዚኣብሔር ሕብእቲ እያ፣ ፍርደይ ካብ ኣምላኸይ ሓሊፉ እዩ ኢልካ ትዛረብ? እቲ ንወሰናት ምድሪ ዝፈጠረ እግዚኣብሔር ዘለዓለማዊ ኣምላኽ ከም ዝኾነ፣ ከም ዘይደክምን ከም ዘይሕለልን፣ ኣእምርኡ ከም ዘይምርመርን ኣይትፈልጥን ዶ? ኣይሰማዕካን ዶ ኸ ኢኻ? ንድኹም ሓይሊ ይህብ፣ ንስኑፍ ከኣ ብርታዐ ይውስኽ። ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ። ከም ንስሪ በኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። ሃሌሉያ! የሱስ ክርስቶስ ጎይታ እዩ። እግዚኣብሔር ይባርኽኩም። ኣብ ዘለናዮ ኮፍ ክንብል ኢና። እግዚኣብሔር ዝተመስገነ ይኹን። ሃሌሉያ! የሱስ ክርስቶስ ጎይታ እዩ። እንኳዕ ብሰላም ናብ ቤት እግዚኣብሔር መጻኹም። ከመይ ቀኒኹም? ኣምላኽ ዝተመስገነ ይኹን። ኣምላኽ ይመስገን። እግዚኣብሔር ሰናይ እዩ። ኣምላኽ ይመስገን። እግዚኣብሔር ብሩኽ እዩ። እግዚኣብሔር ከም ዝኣመሰለ ብሩኽ መኣዲ ስለ ዝሃበና እግዚኣብሔር ሽሙ ብሩኽ ይኹን። ኣሜን ዶ? ኣምላኽ ይመስገን። ኣምላኽ ክባርኸካ ምስ ደለየ ሰብ እዩ ዝህበካ። ኣምላኽ ይመስገን። ኣምላኽ ከዓ ሰብ ስለ ዝሃበና ንኣምላኽና ነመስግኖ። እዚኦም ህያባትና ስለ ዝኾኑ ኣምላኽ ይመስገን። በዞም ኣሕዋትና ገይሩ እግዚኣብሔር ይባርኸና ስለ ዘሎ፣ የጸናንዓና ስለ ዘሎ እግዚኣብሔር ይመስገን። ኣነ I was so happy ትማሊ፣ እግዚኣብሔር ይመስገን። ሎሚ ከዓ ከምኡ እግዚኣብሔር ክሳግረና ደልዩ ኣሎ። ኣምላኽ ይመስገን። ሎሚ ከዓ ጸጋ ክንካፈል ኢና መጺና ዘለና እሞ ኣምላኽ ይመስገን። ጸጋ ድሮ ምክፋል ስለ ዝጀመርና ንኣምላኽና ኣዚና ነመስግኖ። እግዚኣብሔር ዝተመስገነ ይኹን። ኣምላኽ ዝተመስገነ ይኹን። ኣሜን ዶ? ኣምላኽ ይመስገን። ኣነ ደስ ኢሉኒ፣ እግዚኣብሔር ይመስገን። እግዚኣብሔር ጓሳይ፣ ዝጎድለኒ የብለይን። ኣሜን ዶ? ኣሜን ዶ? ኣምላኽ ይመስገን። ስለዚ እግዚኣብሔር ይሓልየልና እዩ። ኣምላኽ ዝተመስገነ ይኹን። እሱ ሓልየልና፣ እሱ ይከናኸነና። እሱ ኸዓ እንታይ ይገብረና? ይከላኸለልና። ተማሂርና ትማሊ። ኣሜን ዶ? ኣምላኽ ይመስገን። ትማሊ ጎትሽ ክምህረና ከሎስ ከምኡ ኢሉና። ኣምላኽ ይመስገን። ነገርካ ኣበይ ኣሎ ኣየገድስን እዩ። ኣምላኽ ይመስገን። ንሞት ቀሪቡ እንተ ደኣ ኣሎ፣ ተስፋ እንተ ደኣ ቆሪጽካ፣ እንድሕሪ ኸዓ እታ ሞተት ኢልካ እንድሕሪ ከተስርራ ትጽበያ ኣለኻ ኮይንካ፣ ከምቲ እቲ ሓለቓ ቤት መቕደስ፣ ኣንታ ጎይታይ፣ ወደይ እኮ ክሞት ቀሪቡ እንተ ደኣ ኢልዎሲ፣ ደሓን ኣጆኻ ደድሕሬኻ ክኸይድ እየ እዩ ዝብለካ። ኣምላኽ ይመስገን። ኣምላኽ ይመስገን። ኣርኪብዎ ኸዓ ኣምላኽ ይመስገን። ነገርካ ሞይቱ ተጸኒሑ ኸ ጸገም የለን፣ ኣጆኻ ኣነ ኸዓ ኣብኡ ከለኹ ኢሉ። ኣምላኽ ይመስገን። ኣሜን ዶ? ነገርካ ምናልባት ሰለስተ መዓልቲ ገይሩ ተጨንዩ ከም ኣልኣዛር ከ ጸገም የለን፣ ሽዑ ኸ ኣምላኽ ይመስገን። ምናልባት ከም ዓጻጽምቲ ናይዞም ናይ ሕዝቅኤል እንተ ደኣ ኮይኑ ኸ ኣምላኽ ይመስገን። ኣምላኸይ ንስኻ ትፈልጥ እዩ መልስና። ኣምላኽ ይመስገን። ኣሜን ዶ? ንስኻ ትፈልጥ። ንንቁጽ ዓጻጽምሲ ኣላጊብካ፣ ቆርበት ከዲንካ፣ ጅማት ጌርካ ሰራዊት ክትገብሮ ዶ ይከኣል እዩ? I have no idea። ግና ኸ ሓንቲ ቃል ጥራይ ተዛረብ ኢልና ሎማዓንቲ ኣምልኾና ጀሚርና። ኣምላኽ ይመስገን። ሳሚ ሓወይ ጎይታ ይባርኽካ። እግዚኣብሔር ሓንቲ ቃል ጥራሕ እዩ ዝኣኽሎ። ኣምላኽ ይመስገን። ኣሜን ዶ? ስለዚ ሎሚ ንኣምላኽ ንኣምኖ፣ ንኣምላኽና ኸዓ ነመስግኖ። ኣምላኽ ይመስገን። ኣብ ልዕሊ ኩነታትና ደው ንብል፣ ብኩነታትና ኣይንወሓጥን። እግዚኣብሔር ይመስገን። እሱ ሓልየልና ስለ ዝኾነ ንሓልዮትና ናብኡ ነውድቖ። ምምላኽ እዩ ስራሕና። እግዚኣብሔር ይመስገን። ኣሜን ዶ? ኣሜን ዶ ክሰምዕ? እግዚኣብሔር ሽሙ ብሩኽ ይኹን። እግዚኣብሔር ይመስገን። ኣምላኽ ዝተመስገነ ይኹን። ኣገልግሎትና ቀጻሊ እዩ። ብዙሕ ኣብዚ ካብ መንፈስ ናብ መንፈስ ምእንቲ ክንከይድ ብኣናውንስመንት ኣየድክመኩምኒ። እግዚኣብሔር ይመስገን። ናብቲ ዝቕጽል መደብና ክንከይድ ኢና። ናይ ጽባሕ መደብና ጥራይ ክነግረኩም። ጽባሕ መደብና ሰዓት 1:30 እዩ ዝጅመር። 4 ኣይኮነን፣ ኣብዚ ኸ ኣይኮነን። ኣብቲ ኩሉ ግዜ ነምልኸሉ ኣብ 12 ስትሪት ዘሎ ናይ እቲ ኩሉ ግዜ ሰንበት ሰንበት ነምልኸሉ ኣዳራሽ ናይ ጆን ኖክስ ሰከንደሪ ስኩል እዩ ዘሎ ማለት እዩ። ኣብኡ ምናልባት እቶም ዘይትፈልጥዎ ኣብቲ ቫይበር ተኸታተሉ። ጽባሕ ግን ፕሮግራምና ሰዓት 1:30 እዩ ዝጅመር ማለት እዩ። ሕራይ ዶ? ስለዚ ጽባሕ 1:30 ኣይንረስዕ። ደቅና ከምዚ ሎማዓንቲ ኣብ ካልእ ቦታ ምብጻሕ ኣየድልየናን እዩ። ሒዝናዮም ክንመጽእ ንኽእል ኢና፣ ስሩዕ መደብና ስለ ዘለና። ምናልባት ድማ መኻይንና ሓንቲ ጥራይ ኣናውንስመንት ክንበኩም፣ ክንመጽእ ከለና ኣብቲ ራምፕ ድሕሪ ሕጂ ኣብኡ ፓርክ ከይንገብር ሓደራኹም። ሕራይ ኣብኡ ኣይፍቀድን እዩ። ትኣትዉ ከለኹም ወይ ኣብ ውሽጢ ወይ ድማ ኣብቲ ደገ ዘሎ ስትሪት ጥራይ ፓርክ ግበሮ። ኣብቲ ጎኒ ዘሎ ናብቲ ትኣቱ ከለኻ ኣብታ ቁልቁለት ደላ ኣብኣ ፓርክ ኣይትግበሩ ኢኹም ኢሎምና ስለ ዘለዉ፣ ፓርክ ኣይትግበሩ። ጎይታ ብርኽ የብልኩም። እቲ ግዜ ንጎትሽ ሓወይ ክህቦ እየ። ጎይታ ይባርካ ጎትሸይ። ኣብ ቅድሚት ትጽዋዕካ። ኣምላኽ ይመስገን። ኤፌሶን 4:7፣ ኩላትና መጽሓፍ ቅዱስና ሒዝና ብዘለናዮ ሓፍ ክንብል ኢና። ሃሌሉያ። ግናኸ ብመስፈር ውህበት ክርስቶስ ንነፍሲ ወከፍና ጸጋ ተውሂቡ እዩ። እስኪ ኩላህና ንበሎ። ግናኸ ብመስፈር ውህበት ክርስቶስ ንነፍሲ ወከፍና ጸጋ ተውሂቡ እዩ። ኣሜን። እግዚኣብሔር ዓቢ ኣምላኽና፣ ብጎይታና የሱስ ነመስግነካ ኣሎና። ስለዚ ዘገርም ጸጋ ኣዚና ንስምካ ነዕብዮ ኣለና። ኣዚና ነመስግነካ ኣሎና። እግዚኣብሔር ተባረኽ። ሕጂ ኸኣ ብቓልካ ንስኻ ተዛረበና። ሩባ ኣምላኽ ማይ መሊኡ ኣሎ ተጻሒፉ ኣሎ። ንስኻ ንምድሪ ትበጽሓን ዕልቕልቕ ተብላን ተጻሒፉ ኣሎ እሞ፣ ወእግዚኣብሔር ዕልቕልቕ ዝብል ጸጋ ይፍሰስ። ዕልቕልቕ ዝብል ቃልካ ኣብዚ ቦታ እዚ ይነገር። ንስኻ ነቲ ነግሕታታ ማይ ተስትዮ ትምድምዶ ተጻሒፉ ኣሎ እሞ፣ ዕልቕልቕ ዝብል ቃል እግዚኣብሔር ክንገር ከሎ ልብና ዘንድድ፣ ክንገር ከሎ ዝልውጠና፣ ክንገር ከሎ ካልእ ሰብ ዝገብረና፣ ክዝንገረና ከሎ ዘበርኸና፣ ወእግዚኣብሔር ክንገረና ከሎስ ዝዝርግሓና ክኸውን ብሽም ኢየሱስ እጸሊ ኣለኹ። ቃልካ ተዛረበና ወእግዚኣብሔር። ኣኣንጊሄ ተዛረብኩኹም ዝበልካ እግዚኣብሔር ኢኻ እሞ፣ ሎሚ እውን እግዚኣብሔር ትብሎ ስለ ዘለካ፣ ህዝብኻ ብዘይ ምኽንያት ስለ ዘይኣከብካዮ ክብሪ ንዓኻ ይኹን። ትብለና ሓድሽ ነገር ስለ ዘሎ፣ ሎም መዓልቲ እግዚኣብሔር በቲ ቃልካ ንስኻ ሓድሽ ነገር ምግላጻት ኣብ ህይወትና ስለ ትበና ነመስግነካ። ኩሉ ክብሪ ንዓኻ ይኹን ብጎይታ ብኢየሱስ ስም፣ ኣሜን። ግናኸ ብመስፈር ውህበት ክርስቶስ ንነፍሲ ወከፍና ጸጋ ተውሂቡ እዩ ይብል ኣሎ። ዝገርም እዩ፣ እዚ ጸጋ እዚ ከመይ ኢሉ እዩ ተዋሂቡ ኣብ ነፍሲ ወከፍና እንተ ደኣ ኢልና፣ ብዛዕባ ጸጋ ክንሓስብ ከለና ኩሉ ግዜ ኩላህና ከም ንፈልጦ ብዘይ ለቓሕ፣ ብዘይ ክፍሊት፣ ብኸምኡ ካብ ኣምላኽ ዝኾነልና ከም ዝኾንና ኩላህና ንፈልጦ ኢና። ህያብ ስለ ዝኾነ ኣብ ህይወትኩም መቸም ህያብ ክትህቡ ከለኹም ክንዲ ዝሞ ኣውፅእ፣ ኣነ ኸዓ ክንዲ ዝወሲኸ ህያብ ክህበካ እየ ኣይበሃልን እዩ። ከምኡ ድገብር ኣሎ ድዩ? ፈጺምካ ከምዚ ይበሃልን እዩ። ስለዚ ህያብ እንድሕር ኮይኑ እቲ ሓደ ሙሉእ ብሙሉእ እንታይ እዩ ዝገብር? ዋጋ ከፊሉ ነቲ ሓደ ኸዓ ብነፃ እዩ ዝህቦ። ጸጋ ክበሃል ከሎ እምበኣር እዚ ከነስተውዕል ኣለና። ውህበት ጸጋ ኣብ ህይወተይ ኣብ ህይወትኩም ክመጽእ ከሎ ብኸምኡ እዩ መጺኡ። ንዓይን ንዓኻትኩምን ብኸምኡ እዩ ዝወሃበና። ክመጽእ ከሎ ግና እቲ ጽሑፍ ከም ዝነግረና ንመዓሙቕ ወረደ ይብል። ምርኮ ማረኸ፣ ንሰብ እውን ውህበት ሃበ። ኣሜን። ነቲ ዝህበና ጎይታ ግና ዋጋ ክፊልዎ እዩ። ንመዓሙቕ ምስ ወረደ፣ ኣብኡ ምስ ሰዓረ፣ ምርኮ ምስ ማረኸ፣ ንሰብ ውህበት ሃበ። ሃሌሉያ። ስለዚ ንዓይን ንዓኹምን ብነጻ እኳ እንተኾነ፣ እዚ ከነስተውዕሎ ዘለና እዩ። ንጎይታና የሱስ ክርስቶስ ግና ዋጋ ኣኽፊልዎ እዩ። ክርስቶስ የሱስ ምስ ሞተ፣ ናብ ሲኦል ምስ ከደ፣ ሲኦልን ሞትን ክሕዝዎ ኣይከኣሉን። ስዒሩ ምስ ወፀ፣ ክትስእ ከሎ፣ ክወፅእ ከሎ፣ ናብታ ናይ ሓቂ መቕደስ ክኣቱ ክኸይድ ከሎ እውን ኣብ ኣየራት ዘለዉ ሕልቅነታት፣ ስልጣናት፣ ሽመታት፣ ኩሎም ጉይትነታት ኣሕልፎ እናተባህለ እዩ ኸይዱ። ኦ፣ ሃሌሉያ። ኣየራት ናይ መን ድዮም ሕጂ? ሓለቓ ስልጣን ኣየር ዝበሃል እኮ ኣለዎ። ሰማያት ኩሎም ሕልቅነታት ስልጣናት እኮ ኣለዉ። ናብታ ናይ ሓቂ መቕደስ ክኣቱ ከሎ ተንጢቑ እዩ ኸይዱ። ክብሪ እስኪ ምጽእሉ ነዚ ሰዓሪ፣ ነዚ ሰዓሪ። ሃሌሉያ። ስዒሩ እዩ ወፂኡ። ትፈልጡ ዲኹም እቲ ጸጋ ኸ በየን መፂኡ? እቲ ውህበት ጸጋ በቲ ስዒርዎ ዝወፀ፣ ቀዲድዎ ዝወፀ ብኡ እዩ ወፂኡ። ኣብ ነፍሲ ወከፍና ኸዓ ጸጋ ኣሎ። ሃሌሉያ። ኣነ ጸጋ የብለይን ክብል ዝኽእል ኣብ ማእከልና የለን። እቲ ጽሑፍ እንታይ ኢሉ ኣሎ? ግናኸ ብመስፈር ውህበት ክርስቶስ ንነፍሲ ወከፍና ጸጋ ተውሂቡ እዩ። ሃሌሉያ። ጸጋ ኣለኒ እስኪ ንበል ኩላትና። ሃሌሉያ። ትፈልጡ ዲኹም ኣብ ህይወትና ድሕሪ ናይ ምድሓን ሓይሊ ጸጋ ምስ ሓለፈ በቲ ህይወትና ብድሕሪኡ ዝሓልፍ ከዓ ውህበት ጸጋ እዩ። ኣብቲ ዝደሓናሉ ግዜ ኣብኡ ውህበት ጸጋ ኣሎ። ጳውሎስ ክጽዋዕ ከሎ ኣብኡ እቲ ጸግኡ እንታይ ከም ዝገብር ተነጊርዎ እዩ። ስም ኣምላኽ እተባረኸ ይኹን። ስለዚ ንነፍሲ ወከፍና ውህበት ጸጋ ኣሎና። ከመይ ኢልና ኢና ግና ብውህበት ጸጋና እነገልግል? ጸጋ የብለይን ካብ ዘይንብል፣ ኩላትና ኣለና፣ ተዋሂብኩም እዩ ካብ ዝብለና፣ መን እዩ እቲ ውህበት ጸጋ ዘለዎ? ኩላትና። ኩላትና ኸዓ ኣገልገልቲ ኢና። ኩላትና ኣብታ ክርስቶስ ዘለዋ ኣካሉ ኢና ንሕና። ሃሌሉያ። ሞት ስዒሩ ምስ ተሰአ ነታ ማሕበር ኣቦ እንታይ ገይርዎ? ርእሲ ክኸውን ወፈዮ። ንሱ ርእሲ፣ ንሕና ኣካላት ኢና። ኣብታ ማሕበር ኣካላት ኢና። ኣብታ መርዓት ኣካላት ኢና። ኣብታ ኣካሉ ንሕና ኣካል ኢና። ኣብታ ስግኡ ዝኾነት ማሕበሩ ንሕና ኣካል ኢና። ስለዚ ኣብ ኣካላትና ዘሎ ኩሉ ከም ዘገልግለና፣ እቲ ውህበታት ከዓ ናትና ኣብ ነፍሲ ወከፍና ተቐሚጡ ዘሎ ከገልግል እዩ ዝወሃበና። ስም ኣምላኽ እተባረኸ ይኹን። ብኻልእ መንገዲ መን እዩ ኣገልጋሊ ንዝብል፣ ንጎይታ ዝስዕቦ ዘበለ ኩሉ እሱ እንታይ እዩ? ኣገልጋሊ። ከገልግለኒ ዝደሊ እንተሎ ይስዓበኒ። መን እዩ ኣገልጋሊ? እቲ ንጎይታ ዝስዕብ ዘበለ ኩሉ። ብዙሕ ግዜ ሓደ ሓደ ግዜ ንውስኖ ኢና። ሽማግለ እዩ ኣገልጋሊ ንብል፣ ወይ ሽም ዘለዎ ነገር ኣገልግሎት ንዑ ኢና ንሓስብ። ግን ኩላትና ኣገልገልቲ ኢና። ኣሜን። ከመይ ጌርና ነረጋግጽ? ንነፍሲ ወከፍና ጸጋ ተውሂቡና እዩ። ንነፍሲ ወከፍና ጸጋ ተውሂቡና እዩ። ጎይታ የሱስ ነታ ኣድጊ ፈቲሕኩም ኣምጹለይ ክብል ከሎ ንኽኸብረላ እዩ። ማእሰሩ ዝተፈትሐ ኩሉ፣ ብጎይታ ዝተበጽሐ ኩሉ ኣገልጋሊ እዩ ንጎይታ። ሃሌሉያ። እቲ ኣድጊ ፈቲሕኩም ኣምጹለይ እኮ ኢልዎ። ኣድጊ ፈቲሕኩም ኣምጹለይ። መቸም ካብ ጽድቂ ዝተረኽበ ሰብ የለን። ጎይታ የሱስ ክርስቶስ ካብ ሓጢኣት ረኺቡ ኣውፂኡ ዘጽድቕ ጎይታ እዩ። ኣምጽኡለይ ክብል ከሎ ኸዓ ምእንቲ ክኸብረላ እዩ። ሰይጣን ክገዝእ ከሎ ኣሲሩ ብዑረት ብድንቁርና እዩ ዝገዝእ። ወዲ ኣምላኽ ኣብ ህይወትና ክመጽእ ከሎ ግና ማእሰርትና ፈቲሑ፣ ኣዒንትና ኣብሪሁ ብፍታው ክንግዝኦ እዩ ዝገብረና። ሃሌሉያ። ስለዚ ተራ ምምጻእ ኣብዚ የብልናን። ኣነ ንስኻትኩም ብተራ ምምጻእ ኣይተመጻናን። ናይ ንጉስ ጽዋዕ በጺሕና። ጎይታ ይደልዮ ኣሎ፣ ስደዶ ተባሂልና ኢና መጺና። ኣታ ኣሜን። ጎይታ ይደልዮ ኣሎ። ጎይታ ደሊኒ እየ መጼ። ኣሜን፣ ኣሜን፣ ኣሜን። ሃሌሉያ። ንጎይታ ኸነገልግልሲ ብጎይታ ተደሊና ኢና መጺና። እቲ ዝኣሰረ ንምንታይ ትፈትሕዋ እንተበለስ ጎይታ ይደልዮ ኣሎ በልዎ እሞ ብኡ ብኡ ክሓድገኩም እዩ። ትፈልጡ ዲኹም? ፈትዩ ዝሓደገኩም ጸላእ የለን። ስም ጎይታ ተጸዊዕሉ ግን ኣለቂቐኩም። ሃሌሉያ። ክብሪ ምጽሉ ንጎይታ። ሃሌሉያ፣ ሃሌሉያ። ከነገልግሎ ኣብ ህይወትና ክኸብር፣ ኣብ ህይወትና ክውጣሕ በዚ እዩ ጎይታ ጸዊዕና። ንጉሳዊ ዝኾነ ጽዋዓ ኢና ተጸዊዕና። ትፈልጡ ዲኹም? ኣብዚ ምድሪ እዚ ክንነብር ከለና ናይ ጎይታ ምዃንና፣ ጎይታ ኣባና ዓላማ ከም ዘለዎ ዘይተረዲእና፣ ርድኢትና እንተ ደኣ ጎይታ ይደልየና ኣሎ ዘይብል ህይወት እንድሕር ኣለና፣ ተራ ናብራ ኢና ንነብር። ተራ ናብራ። ተደልየ ተጸዋዕኹ እየ ክንብል ከለና ግና ክንነብር ኢና። ስም ኣምላኽ ተመስገነ። ጳውሎስ ኣብ ፊልጵ እንታይ ኢሉ ኣሎ? ነቲ ዝተረኸብኩሉ ዓላማ ምእንቲ ክረኽቦ። እዋይ፣ በልዋ እስከ እዚኣ ክጥዕም። ነቲ ዝተረኸብኩሉ ዓላማ ክረኽቦ። ስቕ ኢለ ኣይተረኸብኩን። ኣብ ህይወተይ ወዲ ኣምላኽ ክገብሮ ዝደሊ ነገር ኣሎ። ኣነ ኸዓ ምስቲ ዝደለየኒ ምስኡ ክጋጠም እየ እዩ ዝብል ዘሎ። ሃሌሉያ። ክንዲ ምንታይ ቅንኣት ነይሩ እቶም ኣቦታትና። ሓደ ነገር ደኣ ኣለኒ ኸዓ ኢሉ ሽዑኡ። ንድሕሪት ነገራተይ እናሓደኩ ናብቲ ንቕድሚት ገጸይ እግስግስ ኣለኹ፣ እመጣጠር ኣለኹ ይብል። ሃሌሉያ። ነቲ ዝተረኸብኩሉ ዓላማ ምእንቲ ክረኽቦ። ተራ ምርካብ ኣይተረኸብኩን። ወዲ ኣምላኽ ኣብ ህይወተይ ዓላማ ስለ ዘለዎ እዩ ጸዊዕኒ እዩ ዝብል ዘሎ። ተራ ጸዋዓ የብልናን። ታራ ናብራ ምእንቲ ኸይንነብርሲ ስቕ ኢሉ ዝኾነ ጽዋዓ የብልናን። ሃሌሉያ። ስለዚ ንኸነገልግሎ ኢና ተጸዊዕና። ኣብ ነፍሲ ወከፍና ኸኣ ጸጋ ተዋሂቡና እዩ። ኩላትናስ ኣገልገልቲ ኢና። ሃሌሉያ። ኣምላኽ ተመስገን ይኹን። ሎም መዓልቲ ትዕውት ኣገልግሎት ምእንቲ ኸነገልግል ግን ከመይ ጌርና ኢና ኸነገልግል? ዮሃንስ 17:4 ክንጅምር ኢና። ኣሜን። 17 ቁጽሪ 4። ከምዚ ኢሉ ጎይታና የሱስ፣ "ኣነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ" ትብል። እንታይ ኢና ነገልግል? ነቲ ክንገብሮ እተዋህበና። ሓንሳብ እስኪ ንበላ፣ ካብኣ እያ ትጅምር ኣገልግሎት። እንታይ እያ? ካብቲ ክንገብሮ እተዋህበና። እንታይ እዩ ውህበት ጸጋኻ? በቲ ውህበት ጸጋኻ ምግልጋልን ምዕያይን። ነዚ እዩ ኣነ ነቲ ክገብሮ ዝሃብካኒ ዕዮ ፈጺመ ኣብ ምድሪ ኣኽበርኩኻ። ተዓዩ ዝፍጸም ኣገልግሎት እቲ ብትኽክል ናትና ዝኾነ ኣብ ህይወትና ዝተቐመጠ ጥራሕ እዩ። ካብ ኣገልግሎት ናብ ኣገልግሎት፣ ካብ ሽም ናብ ሽም ክንዘልል፣ ክንነጥር፣ ክንሳገር እንረአ ዘለና፣ ብትኽክል እቲ ኣብ ህይወትካ ዝተቐመጠ ብዘይናትካ ከተገልግል ምጽናሕካ ጥራሕ እዩ። ኣብ ህይወትና ግን ንጹር ነገር ኣሎ፣ ናይ እግዚኣብሔር ነገር ክንዓዮ ክንውድኦን እተዋህበና ነገር። ኣብ ነህምያ 2ይ ምዕራፍ ቁጽሪ 1 ነህምያ ከምዚ ኢሉ ኣሎ፣ "እቲ ኣነ ንየሩሳሌም ክገብረላ ኣምላኸይ ኣብ ልበይ ዝሃበኒ።" ኣሜን። ኣብ ምንታይ ኢኻ ትረኽቦ እቲ እግዚኣብሔር ንዓኻ ክትገብረሉ ኢሉ ዝህበካ? ኣብ ልብኻ ኢኻ ትረኽቦ። እቲ ኣነ ንየሩሳሌም ክገብረላ ኢሉ ኣምላኸይ ኣብ ልበይ ዝሃበኒ፣ በቲ ኣብ ልብኻ ዝተቐመጠ፣ ካብ ኣምላኽ እተዋህበካ፣ ካብ ኣምላኽ እተዓደለካ ነገር ብኡ ኣገልግል፣ ብኡ ኣገልጊልካ ኸኣ ትውድእ ኢኻ። ዕዉት ኣገልግሎት ካልእ ኣይኮነን። እግዚኣብሔር ኣብቲ ህይወትካ፣ ኣብቲ ናትካ መደብ ዘይኮነ፣ ኣብቲ ናትካ ሓሳብ ዘቐምጦ፣ ኣብቲ ናትካ ምርጫ ዘይኮነ ኣገልግሎት፣ ኣብቲ ናቱ ድላይ ተወሰነ እዩ። ኣይገርምን? ኣነ ንየሩሳሌም ክገብረላ ኣምላኸይ ኣብ ልበይ ዝሃበኒ እያ። ንማሕበሩ፣ ንኣካሉ፣ ነታ ስግኡ ክንገብረላ ኣምላኽና ኣብ ልብና ዘቐመጦ ብኡ ኢና ንዓይ። ኣሜን። ጴጥሮስ ብዛዕባ ይሁዳ ከምዚ ኢሉ ኣሎ፣ "ምሳና ነዚ ዕዮ እዚ ኸዓዪ ተዓዲሉ ነበረ" እዩ ዝብል። ተዓዲልካ ኢኻ ተገልግል፣ ተዋሂብካ ኢኻ ተገልግል። ሃሌሉያ። በቲ ኣምላኸይ ኣብ ልበይ ዝሃበኒ። ዕዉት ኣገልግሎት በቲ ዝተቐመጠልካ ምግልጋል እዩ እየ ዝብል ዘለኹ። በቲ እግዚኣብሔር ንዓኻ ኢሉ ዝሃቦ፣ ነታ ማሕበሩ፣ ነታ ኣካሉ ክትገብሮ ኢሉ ዘቐመጠልካ ብኡ ከተገልግል ከለኻ፣ ኣገልጊልካ ኣብ መንጎ ተቋርጽ ኣይኮነን፣ ክሳዕ መወዳእታ ዝኸይድ እዩ። ኣሜን። እቲ ኣነ ክገብሮ ዝሃብካኒ ግብሪ ፈጺመ እዩ። እቲ ዝሃበና ከነገልግል ከለና ፈጺምና ኢና ካብዚ ምድሪ እዚ ንግዕዝ። ሃሌሉያ። እስኪ ሮሜ 12 ረኣይዎ። ሃዋርያ ጳውሎስ ብዛዕባ እዚ ዕዮ እዚ ክዛረብ ከሎ እንታይ በለ? ቁጽሪ 3 ረኣይዋ። 12:3። ከምቲ ኣምላኽ ንነፍሲ ወከፍና ዝዓደሎ፣ ኣይገርምን? ዝዓደሎ፣ ንሕና ተቐበልቲ ኢና። ምስ ሃበና እዩ ዝህልወና። ንሕና መንጨውቲ ኣይኮናን። ንሕና ንኣገልግሎት ኣይንሓርዮን ኢና። ንሕና ንኣገልግሎት ውህበት ጸጋታት ኣይንመርጽን ኢና። ምስ ተቐመጠልና እዩ ዝህልወና። ሃሌሉያ። ስለዚ እንታይ ይብል ኣሎ? ከምቲ ኣምላኽ ንነፍሲ ወከፍ እንታይ ዝገበሮ? ዝዓደሎ እያ ትብል። ዓዳሊ ኣገልግሎት፣ ወሃቢ ጸጋ፣ ከምቲ ንሱ ዝደለዮ ገይሩ ይህብ። ቀዳማይ ቆሮንጦስ 12 ቁጽሪ 11 እንድሕር ደኣ ርኢኹሞ፣ እቲ ሓደ መንፈስ ይብል። ኣሜን። ንነፍሲ ወከፍና ከምቲ ንሱ ዝደለዮ ገይሩ ገጊዱ እናመቐለ እዩ ዝገብሮ ይብል። ግደ ናትካ ምፍላጥ እዩ እቲ ዓወት ኣብዚ ምድሪ እዚ። በቲ ኣምላኽ ኣብ ልብኻ ዘቐመጦ ብኡ ዓይኻ ክትውድእ ከለኻ እዩ ዓወት። ዘየድክም፣ ኣብ ጸጽባሕ ሓይልኻ ዘሐድስ፣ ኣብ ጸጽባሕ ባህ ኢልካ እናተጋህኻ ትዓዮ፣ እቲ እግዚኣብሔር ንዓኻ ኢሉ ዘቐመጦ ክትዓዮ ከለኻ እዩ። ዝገርም እዩ፣ ከምቲ ኣምላኽ ንነፍሲ ወከፍ ዝዓደሎ እያ ትብል። ሰብ ተቐባሊ፣ ሰብ ኣመንጫዊ ኣይኮነን። በቲ ዝተቐመጠልና ነገልግል። ሃሌሉያ። ቀጺሉ ኣብዚ ምዕራፍ እዚ ክንሪኦ ከለና እንታይ ኢሉ ክዝርዝሮ ከሎ፣ ኣገልግሎት እንተኾይኑ ብኣገልግሎቱ ይጽናዕ። ከምኣ ዶ ትብል ኣላ ኣብቲ ታሕቲ? ኣይገርምን? እቲ ኣገልግሎቱ እንታይ እዩ? ኣገልግሎት እዩ። ስለዚ ብምንታይ ይጽናዕ? ብኣገልግሎቱ። ዝምህር ብምምሃሩ ይጽናዕ። ይጽናዕ፣ ኣይነቓነቕ። ኣብቲ እግዚኣብሔር ዘቐመጠሉ ኣብኡ ይመላለስ እዩ ዝብል ዘሎ። ቀጺሉ፣ መዓድ እንተኾይኑ ብምምዓዱ፣ ዝህብ ተገሪሁ ይሃብ፣ መራሒ እንተኾይኑ ተጊሁ ይምራሕ፣ ዝድንግጽ እውን ብሓጎስ ይደንግጽ። ሓንሳብ ተመሊስና ንረኣየን ዘን ጽሑፋት እዚአን። በታ ዝተቐመጠትልካ ብኣ ጥራሕ ኢኻ ተገልግል። ከመይ ኢልና ነረጋግጽ? ኣገልግሎት እንተኾይኑ፣ እስኪ መጽሓፍኩም ረኣይዎ፣ እንታይ ይብል ኣሎ? እስኹም መልሱለይ ደሓን። ኣገልግሎት ስለ ዝበለስ እንታይ ኢሉ? ብኣገልግሎቱ ይጽናዕ። ዝምህርከ? ብምምሃሩ። ካብ ምንታይ ስለ ዝተበገሰ? ዝምህር ስለ ዝኾነት። መዓዲ እንተኾይኑኸ? መዓዲ ስለ ዝበለ ብምምዓዱ። ዝህብ ተገሪሁ ይሃብ፣ ዝህብ። መራሒ እንተኾይኑ ብትግሃት ይምራሕ። ዝድንግጽ እውን ብሓጎስ ይደንግጽ። ብዙሕ ዝዓይነቱ ኣገልግሎት ኣብዚኣ ጥራሕ ተገሊጹ ኣሎ። ኣብ ካልእ እውን ድሕር ርኢናዮስ ክሳዕ ድንጋጽ እንታይ ኮይኑ ጸኒሑ? ኣገልግሎት። ኣገልግሎት። ድንጋጽሲ ኣገልግሎት። ቀሊል ከይመስለኩም። ጓሳ ዘይብለን ኣባጊዕ ምስ ረኣየን፣ ካብ ድንጋጽ እዩ ዝዕየ ስራሕ ኣምላኽ። ሓደ ወዳ ምዃኑ ምስ ረኣየ ሓዘነላ እሞ፣ ደንገጸላ እሞ፣ ወዳ ተስኣላ። ድንጋጽ። ካብ ድንጋጽ እዩ ስራሕ ኣምላኽ ዝስራሕ። እቲ ሕያዋይ ሳምራዊ ርኢኹሞ? እቶም ካህናትን ለዋውያንን እኮ ርእዮሞ እዩ። ካህንን ለዊን እንድሕር ሓሊፉስ እንታይ ማለት እዩ? ክሕግዙስ ዝኽእሉ ቦታ እዮም ዘለዉ ንሶም፣ ዓዶም እዩ። ካህን ሓሊፍዎ፣ ሌዋዊ እንድሕር ሓሊፍዎ ሲ ጥቓ ቤተ ክርስቲያኖም፣ ጥቓ ገለ ማለት እኮ እዩ። መን እዩ ግና ደንጊጹ? እቲ ሕያዋይ ሳምራዊ፣ ገያሻይ። እቲ ድንጋጽ ግን ርኢኹሞ ዶ? ካብ ኣድጉ ወሪዱ ኣድጉ ሂብዎ። ድንጋጽ ቀሊል ከይመስለኩም። ብድንጋጽ ኢኻ ትሰርሕ። ብድንጋጽ። ድንጋጽ እውን ኣገልግሎት እዩ ዝብለና ዘሎ። ምሃብ ኣገልግሎት። ብዙሕ ዝዓይነቱ ኣገልግሎት። ግና በብቲ ዝተቐመጠልካስ ምዕያይ። ኣሜን። ዝገርም እዩ። ኣብቲ ቁጽሪ 6 እውን ረኣይዋ። ከምቲ እተዋህበና ጸጋ በበይኑ ዝኾነ ውህበት ጸጋ ካብ ዝህልወና ኸኣ ይብል። እተዋህበና ጸጋስ ከመይ ዓይነት እዩ? በበይኑ እዩ። ትማሊ እግዚኣብሔር ጓሳየ ክሰብክ ከለኹ 10 ሰበኽቲ ተንመጽእ ኣብዚ ኩላትና እንታይ ኢና ንገብራ? በብናትና ክንደይ ዘገርም ጸጋ ኢና ንገልጻ። እቲ ውህበት ጸጋስ ንሓድሕዱስ በበይኑ ዝኾነ። ካልኣይ ጢሞቴዎስ 1:14፣ እቲ እተቐበልካዮ ጽቡቕ ሕድሪ ተቐበልካዮ፣ ካብ ባዕልኻስ ኣይኮነን ውህበት ጸጋ ኢና ንብል ዘለና። ምርጫና ኣይኮነን፣ ድሌትና ኣይኮነን። ኣምላኽ ኣቐሚጥልካ ኢኻ ተገልግል። ምስ ተቐመጠልካ፣ ነቲ ዝተቐበልካዮ ጽቡቕ ሕድሪ በቲ ኣባና ሓዲሩ ዘሎ መንፈስ ቅዱስ ጌርካ ሓልዎ። እዚኦም ኩሎም ብጳውሎስ ዝመጹ መልእኽቲ እዮም። ብጴጥሮስ ዝመጸ መልእኽቲ ኸኣ ረኣይዎ። ቀዳማይ ጴጥሮስ 4:10 ረኣይዋ። መጽሓፍ ቅዱስ ኣብ ዝተፈላለየ ዘመን ይጸሓፍ፣ ብዝተፈላለዩ ሰባት ይጸሓፍ። ንኹሎም ግና መንፈስ ቅዱስ ኩልንትንኦም ሒዙ ተቖጻጺሩ ስለ ዘጽሕፎም ሓደ ሓሳብ እዮም ዝዛረቡ። ኣብ ድላዩ ዘመን ይጸሓፍ፣ ብዝተፈላለዩ ሰባት ይጸሓፍ፣ ንኹልንትንኦም ግና እቲ ሓደ መንፈስ ስለ ዝሕዞም ሓደ ሓሳብ እዮም ዝዛረቡ። ብጳውሎስ ዝመጸ ከምቲ ኣምላኽ ንነፍሲ ወከፍ ዝዓደሎ ዶ ትብል ሓቀይ? ኣብ ጴጥሮስ 4:10 ኸኣ ረኣይዋ። ብጴጥሮስ ዝመጸ መልእኽቲ። ነፍሲ ወከፍ ከምቲ እተቐበሎ ኸኣ ትብል ኣብዚ። ኣብ ክልቲኦም ሓደ ዓይነት ንርኢ። ንነፍሲ ወከፍ ኣለዎ ጸጋ፣ ግና ከምቲ እተዋህቦ ክብል ከሎ ጳውሎስ፣ ከምቲ እተዓደሎ ክብል ከሎ ጴጥሮስ ከዓኒ ከምቲ እተቐበሎ ውህበት ጸጋ ከም ሕያዎት መገብቲ ይብል። ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም እንታይ ግበሩ? ኣገልግሉ። ኣሜን። ናይቲ ብዙሕ ዝዓይነቱ ጸጋ ኣምላኽ። እስኪ ምልእዎ እዚ ቤት እዚ ደስ ክብል፣ ሙሽ? ክንዲ ብዝሕኹም ኣጆኹም። ናይቲ ብዙሕ ዝዓይነቱ ጸጋ ኣምላኽ። እንታይ ማለት እዩ መሲለኩም? ኣራግጽ ኣይኮነን። ንነፍሲ ወከፍናሲ ዝኸውን ናይ ነፍሲ ወከፍና ኣለዎ ኣምላኽ። ስለዚ ኩላትና ከነገልግል ከለና ብቕዳሕ ናይ ካልእ ዘይኮነስ ብናትና ብኣስሊ ኢና ነገልግል። ኣምላኽ እንታይ ምስ ጨነቆ ቅዳሕ ከባዝሕ ክውዕል? ከም ናተይ ኣገልግሎት ሰባት ክህብ ኣይውዕልን እዩ። ከም ናይ ሓደ ኣገልግሎት ክህብ ኣይውዕልን እዩ። ብቕዳሕ ዘይኮነ ኩላትና ብኣስሊ ኢና ነገልግል። ብዙሕ ዝዓይነቱ ጸጋ ኣምላኽ በሉ በጃኹም። ብዙሕ ዝዓይነቱ ጸጋ ኣምላኽ ኣባይ ብኸም ትግለጽ፣ ኣባኻ ብኸም ትግለጽ። ብዙሕ ዝዓይነቱ ጸጋ ኣምላኽ። ብዙሕ ዝዓይነቱ። ሓደ ምስ ሓደስ ክራኸብ ዘይክእል። ናይቲ ሓደ ጸጋስ ምስቲ ሓደ ክመሳሰል ዘይክእል። ትፈትዎም ሰበኽቲ ዘመርቲ ክህልውኹም ይኽእሉ እዮም፣ ግና ንዕኦም ኣይትምሰሉ፣ ንዓኹም ከይንስእነኩም። ኣምላኽ ንነፍሲ ወከፍና ዘቐመጦ ጸጋ ኣሎ። እቲ ብዙሕ ዝዓይነቱ ጸጋ ኣምላኽ፣ ኣታ በልዎ እዚ ቃል እዚ፣ ብዙሕ ዝዓይነቱ ጸጋ ኣምላኽ። ሃብታም እዩ ንሱ። ሃብታም ስለ ዝኾነ ሲ ንኹሉ ንነፍሲ ወከፍ ሲ ዘይራኸብ እዩ ዝህቦ። ነዚኦም እቶም ቀዳሞት ኣቦታትና ንሓድሕዶም ሲ ትዕዮኦም ዝገላገልዎ ዝነበሩ፣ ዝጠቃቀሙ ዝነበሩ። እቲ ሓደ ነቲ ሓደ ስለ ዘይመስል፣ እቲ ሓደ ጸግኡ ክመቅል ከሎ፣ እቲ ሓደ ከዓ ይምልእ ዝነበረ። ሃሌሉያ። ኣምላኽ ተመስገነ ይኹን። ብዙሕ ዝዓይነቱ ጸጋ ኣምላኽ ኢልዎ። ብዙሕ ዝዓይነቱ ጸጋ ኣምላኽ። ንሓድሕድኩም እንታይ ግበሩ? ኣገልግሉ። እዛ ናይ ጴጥሮስ ግርም እያ ትብለኩም። እዚኣ ቁጽሪ ክንደይ እያ ትኸውን ዘላ? ቁጽሪ 10 እያ ትኸውን ዘላ። ሙሽ ካብ ክንደይ ትጅምር መሲልኩም? ካብ ቁጽሪ 8 እያ ትጅምር። ኣብ 8 እንታይ ትብል? ኣብ ንሓድሕድኩም ሃልሃል ትብል ፍቕሪ ትሃልኹም ይብል። ኣብ ቁጽሪ 9 ኸኒ ንሓድሕድኩም ተቐባበሉ ትብል። ኣብ ቁጽሪ 10 ንሓድሕድኩም ኣገልግሉ። ክንደይ ንሓድሕድኩም ኣሎ? ሰለስተ ንሓድሕድኩም። ካበይ ይጅምር ኣገልግሎት? ካብ ፍቕሪ እዩ ዝጅምር። ንሓድሕድኩም ሃልሃል ዝብል ፍቕሪ ይሃልኹም። ብድሕሪኡ እቲ ሃልሃል ዝብል ፍቕሪ ንሓድሕድኩም እንታይ ክገብረኩም እዩ? ከቀባብለኩም እዩ። ድሕሪ ምቅብባል ከዓ እቲ ኣገልግሎት በቃ ቀሊል፣ ስሙር። ኣሜን፣ ኣሜን። ሰለስተ ንሓድሕድኩም እየን። ቁጽሪ 8 ሃልሃል ዝብል ፍቕሪ፣ ቁጽሪ 9 ተቐባበሉ፣ ቁጽሪ 10 ኣገልግሉ። ኩሉ ግዜ ኣገልግሎት ኣይቅድምን እዩ፣ ቅድሚ ኣገልግሎት ኣሎ። ሮሜ 12 ካብ 11 ረኣይዎ። ንምትጋህ ኣይትተሃከዩ። እቲ ምትጋህ ናብ ምንታይ የምጻካ? ናብ ብመንፈስ ምቅጻል የምጻካ፣ ምሽ? እቲ ብመንፈስ ምቅጻል ከ ናብ እግዚኣብሔር፣ ንእግዚኣብሔር ኣብ ምግልጋል የምጻካ። ቀዳማይ ጴጥሮስ 4:7 ከዓ ንሓድሕድኩም ሃልሃል ዝብል ፍቕሪ። መሰረት ኣገልግሎት እንታይ እዩ? ፍቕሪ። ካብ ፍቕሪ ዝነቐለ። ስለዚ እዚ ኣብ ምንታይ ዘዕልቦ ዘሎ? ኣብ መወዳእታ ንሓድሕድኩም ምእንቲ ክትገላገሉ፣ ንሓድሕድኩም ግን ሃልሃል ዝብል ፍቕሪ። እቲ ሃልሃል ዝብል ፍቕሪ ንሓድሕድካ እንታይ ይገብረካ? የቀባብለካ። ፍቕሪ እንታይ እያ? ምቅብባል እዩ። ዘለኒ ክህበኩም፣ ዘለኩም ክወስድ። መቸም ውህበት ጸጋ እዚኣ እየ ድብል ኩሉ ግዜ ስምዕዋ። ናይ ገዛእ ርእሳ ኦምሲ ናይ ገዛእ ርእሳ ፍረ ንዓኣ ኣይኮነን። ንመን እዩ? ንኻሊእ። ኣባኹም ዘሎ ውህበት ጸጋ ንዓኹም ኣይኮነን። ኣባይ ዘሎ ውህበት ጸጋ ንዓይ ኣይኮነን። ካባይ ክትቅንጥቡ፣ ካባኹም ከኣ ክቕንጥብ። ንሓድሕድና እግዚኣብሔር ከምዚ ገይሩ እዩ ኣቐሚጥዎ። ውህበት ጸጋ ኣብ ህይወትኩም ዘሎ ንዓኹም ኣይኮነን። ኣብ ንሓድሕድና ግን ዝተፈላለየ። ክፈትዋ እዛ ጥቕሲ እዚኣ። ብዙሕ ዝዓይነቱ፣ በጃኹም በልዎ፣ በጃኹም በልዎ፣ ሓንሳብ። ብዙሕ ዝዓይነቱ። ኣምላኽሲ እንታይ እዩ? ሃብታም ስለ ዝኾነሲ ንሓድሕድናሲ ክራኸብ ዘይክእል እዩ ዝህበና። ብዙሕ ዝዓይነቱ። ስለዚ ኣምላኽ ኣብ ነፍሲ ወከፍና ኣቐሚጥዎ ኣሎ። እቲ ክንገብሮ ዝግብኣና፣ እታ ነታ ማሕበሩ ክንገብረላ ዝግብኣና፣ ወይ ከዓ ከምቲ ነህምያ ኢልዎ ዘሎ፣ ኣምላኸይ ኣብ ልበይ ዝሃበኒ፣ ኣብ ልብኻ ኢኻ ትረኽቦ። እግዚኣብሔር እንታይ ከም ዝደልየካ። ኣምላኽ ይመስገን። ተኻልኣይቲ ንሪኣ፣ ተኻልኣይ ንሪኦ፣ ቅድሚኣ ግን ሓንቲ ሲ ኣብ ግብረ ሃዋርያት 11:25 እሞ ረኣይዋ። 25፣ ግብረ ሃዋርያት 11:25። ባርናባስ ወፂኡ ንሳውል ክደልዮ ኸደ ትብል። ኣብ ቴርሴስ ምስ ረኸቦ ከዓኒ ከም ዘምፅኦ፣ ናብ ኣንጾክያ ከም ዘምፅኦ። ኮነ ኸዓ ኣብታ ማሕበር ብሕብረት ዓመት ሙሉእ ከም ዝጸንሑ፣ ንብዙሕ ህዝቢ እውን ከም ዝመሃሩ ንርኢ። መቸም ባርናባስ ናብ ኣንጾክያ ክለኣኽ ከሎሲ፣ በዚ ዕዮ ንሱ ኣብ ህይወቱ ዘሎ ኣብታ ማሕበር ዘየለ እዮም ልኢኾሞ። ስለዚ ናብታ ማሕበር እቲኣ ምስ መጸስ ጸጋ ኣምላኽ ሪኡ ተሓጎሰ ትብል። ክንደይ ደስ ይብል። ድሮስ እንታይ ነይሩ እዩ ኣብታ ማሕበር? ጸጋ። ሕጂ ስለምንታይ ደብ ዝመፀ? ጸጋ ስለ ደይበልኩም ኣይኮንኩን። ኣለኩም ጸጋ። ረ ክዝምሩ ከለኹም ሲ ዓብ ጸጋ ርኤ። ረ ብቲ ኣቀባብላኹም ብዙሕ ጸጋ ርኤ። ርኢኹም ጸጋ ከሎ ግን እንታይ ንገብር? ክንመጽእ ከለና ኣገልገልቲ ሲ ገለ ክንመቕሎ ስለ ዘለና ጥራሕ ኢና እምበር ሓለፋ ክንገብር ኣይኮናን ንመጽእ። ሮሜ 1 ኣንብብዎ። ብኣኹም ኣቢለ ክሓልፍ ከለኹስ ገለ መንፈሳዊ ውህበት ክመቕለኩም እናፍቕ ኣለኹ። ዝምቀል ኣለኒ ስበሉ ኩሎም በል በሎ እጆኹም። እ? ዝምቀል ኣለኒ። ኩላትና ኣለና ዝምቀል። ክንራኸብ ከለና ሓድሕድና እዚ ዝምቀል ንሓውና ዝኸውን ኣለና። ዋው። ዝምቀል ንሓውና ዝኸውን ኣለና። ስለዚ ባርናባስ ዝምቀል ስለ ዘለዎ ንዓ ናብ ኣንጾክያ ኺድ ኢሎሞ። ናብ ኣንጾክያ ምስ ከደስ ድሮ ኣብቲ ብኡ ዝነበረ ማሕበር ጸጋ ሪኡስ እንታይ ገበረ? ተሓጎሰ ይብል። ንሱ ምስ ጀመረ ዕዮ ኸዓ ካልኦት ነፍሳት መጺአን። መሊሱ ኸዓ ንሱ ናበይ ከይዱ? ንሳውል ክደልዮ ናብ ቴርሰስ ከይደ። ስለምንታይ መሲለኩም? እቶም ቀዳሞት ኣቦታትና ውህበት ጸግኦም ይፈልጡ፣ ክሳዕ ውህበት ጸግኦም እዮም ዝኸዱ። ውህበት ጸጋ ሓዎም ከዓ ፈልጡ፣ ድሓር ብጸጋ ሓዎም ኣብቲ ዕዮ እንታይ ይገብሩ? የመልኡ። ክልቲኦም ባርናባስን ጳውሎስን በበይኑ ጸጋ እዩ ዘለዎ። ጳውሎስ ናይ ምንታይ ጸጋ ኣለዎ? ናይ ምትካል ጸጋ ኣለዎ። ንነፍሲ፣ ሓዳሽ ነፍሲ ብምህሮ ሙሉእ ገይሩ ከቑመካ ዝኽእል ሰብ እዩ። ባርናባስ ከ ምጽንናዕ እዩ፣ ሓቀ? ምጽንናዕ፣ በርትዑ እጆኹም ኣሕዋተይ ዝብል እዩ። ግን ቀላል ጌርኩም ከይትሓስቧ። እዛ ጸጋ እዚኣ ንጳውሎስ ሒዛቶ ጸኒሓ። በቲ ሃዋርያ ዘይተረድኡሉ ግዜ ደሓና እጆኻ እንዳበለ እንዳባርትዐ ኣጽኒሕዎ እዩ። ግና ነፍሳት ሓደሽ ናብቲ ማሕበር ምስ መጻሲ ልዕሊ ዓቕሙ ስለ ዝኾነ እንታይ ገይሩ? ንጳውሎስ ክደልዮ ኸደ ይብል። ኣጵሎስ ኣስተየ፣ ኣነ ተኸልኩ ኣጵሎስ ኣስተየ እዩ ዝብል። ናብቲ ተኻላይ ሓዊ እዩ ኸይዱ። ኣሕዋተይ እዚኣ ክብለኩም፣ ጸጋኹም ፍለጡ፣ ጸጋ ሓውኹም ከኣለልዩ ኢኹም። ክሳዕ ጸጋና ንኸይድ፣ ካብኡ ኸዓ ብጸጋ ሓውና ምእንቲ ኸነመልኦ። እቲ ብዙሕ ዝዓይነቱ ጸጋ ኣምላኽ ካልእ ኣይኮነን። ክሳዕ እቲ ዕዮና ክንከይድ እሞ ካብኡ ካብ ዕዮና ምስ ወፀ እቲ ዕዮ ብሓውና ጌርና ምእንቲ ኸነመልኦ እየ። ንሓደ ዕዮ፣ ንሓደ ዕዮ፣ ንሓደ ኣካል፣ ንሓንቲ ማሕበር ማለት እዩ። ስም ኣምላኽ እተባረኸ ይኹን። ኣብታ ካልኣይቲ ክኸይድ እየ። ነዚ ጸጋ እዚ ክንዓዮ ከለና ብእምነት ኢና ንዓይ። ኣብ ነህምያ 2:20 እሞ ኣውፅእ ከለኹም፣ ኣምላኸይ ኣብ ልበይ ዝሃበኒ ከም ዝበለ ነህምያ፣ ኣብቲ ካልኣይ ሓይሉ ክንሪኦ ከለና ነህምያ 2:20 ኣላትና። ሽዑ ኣነ ከምዚ ኢለ መለስኩሎም፣ ኣምላኽ ሰማይ ከቕንዓልና እዩ እሞ ንሕና ባሮቱ ተንሲእና ክንዓይ ኢና። በልዎ እስኪ ሓንሳብ፣ ኣምላኽ ሰማይ ከቕንዓልና እዩ እሞ ንሕና ባሮቱ ኸዓ ተንሲእና እንታይ ክንገብር ኢና? ክንዓይ ኢና። ክሰልጠና እዩ። እቲ ተስፋ ምቑራእ ዝነበረ ኩልኹም ከም ትፈልጥዎ፣ ዋላ ዕዮኦም ይዕየዩ ዞም ድኹማት ወኻርያ እንተተሰቕለቶ እቲ ዕዮኦም እቲ ህንፅኦም ክፈርስ እዩ እዮም ኢሎሞም። ንሳቶም ግና ዘይፈርስ ዕዮ ኢና ክንሰርሕ። ኣምላኽ ሰማይ ይጸውዕና፣ ኣምላኽ ሰማዩ ኣብ ልብና ቀሚጥዎ፣ ኣምላኽ ሰማዩ ምሳና ዘሎ። ስለዚ ዓይና ክንውድእ ኢና። ኣምላኽ ሰማይ ከቕንዓልና እዩ እሞ ንሕና ባሮቱ ተንሲእና ክንዓይ ኢና። ክንዓይ ከለና ኣብዚ ዕዮ እዚ ብእምነት ኢና ክንዓይ ዘለና። ኢያሱ 24:14 ከምዚ ዝብል፣ ሕጂ ኸዓ ንእግዚኣብሔር ፍርህዎ፣ ብፍጽምናን ብእምነትን ኣገልግልዎ እዩ ዝብል። ኣሜን። ኣገልግሎትና ኣገልግሎት ምንታይ እዩ? ኣገልግሎት እምነት እዩ። ብዙሕ ተስፋ ዘቑርጽ ነገር እኳ እንተሃለዎ፣ እቲ ኣገልግሎት ዝወሃቢ እግዚኣብሔር ወሃቢ ሓይሊ ኸዓ እዩ። ኣሜን። ነዚ እቲ ንኣገልግሎት ዝሃበ ሓይሊ ዝህብ ንሱ እዩ። እቲ ኣገልግሎት ዝሃበ መንፈሱ ዝህብ ንሱ እዩ። እቲ ኣገልግሎት ዝሃበ ጸግኡ ዘብዝሕ ንሱ እዩ። ሃሌሉያ። ከምዚ ናይ ዘሩባቤል ብዙሕ ግዜ ክገጥመና ይኽእል እዩ። ከረን ኮይኑ ክስምዓና ክእል እዩ ኣገልግሎት። ኣዝዩ ዓቢ ኸረን ኮይኑ ክስምዓና ይኽእል እዩ። ቃል ግና ከምዚ መጺኡሉ ንዘሩባቤል፣ ኣታ ዓቢ ኸረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ ኢሉ። ኣታ ዘሩባቤል ከኣ ኣይ ብሓይልን ኣይ ብኽእለትን ብመንፈሰይ ይብል እግዚኣብሔር ኢሉ። ኣሜን። እቲ ዕዮኡ ብምንታይ እዩ? ብመንፈሱ እዩ። እግዚኣብሔር መንፈሱ ሂቡ ስለ ዘዕየካ፣ ካባኻ ስለ ዘይኮነ ሓይሊ፣ ካባኻ ስለ ዘይኮነ እቲ ምንጩ፣ እግዚኣብሔር ክሕግዘካ ስለ ዝኾነ ብእምነት ኢኻ ትትስእ። ነዚ እዩ ኣምላኽ ሰማይ ከቕንዓልና እዩ። ንሕና ባሮቱ ኸኣ ተንሲእና እንታይ ክንገብር ኢና? ክንዓዪ ኢና። ትፈልጡ ዲኹም ክንዓዪ ከለና ጎይታ ምሳና ከም ዝኾነ? ማርቆስ 16 ዘገርም ነገር ኩልኹም ትፈልጥዋ ኢኹም። ወፂኦም ክሰብኩ ነገሮም ትብል ሓቀይ? ወፂኦም እንታይ እያ ትብል ሽዑኡ? ሰበኹ ትብል ምሽ? ንሱ ኸኣ ምሳታቶም። ኣሜን። ንሱ ኸኣ ምሳታቶም። ኪዱ ውፁ ኢልዎምሲ ግን ወፂኦም ሰበኹ ምስ በለስ ንሱ ኸኣ ምሳታቶም ነቲ ቃል እውን ብዝስዕብ ተኣምራት የጽንዖ ነበረ። ኣሜን። በይንና ኣይኮናን ንዓዪ፣ ጎይታ እዩ ምሳና ኮይኑ ዝዓዪ። ኣርዑተይ ጽሩ ዶ ኢሉ? ኣርዑት ክንደይ እዮም ዝጸርዎ? ክልተ ብዑር። እቲ ሓደ ተስታይ ይበሃል፣ ዝፈልጥ ማሕረስ። እቲ ሓደ ኸኣ ዝራብዕ ክገብሩሉ ክእሉ እዮም፣ ዘይክእል። ምስ ጎይታ ተጸሚድና ኢና ንሰርሕ። ስርሑ ምስቲ ተስታይ ዝኾነ ጎይታና ምስኡ ኢና ንዓዮ። እሱ ፈልጥ እዩ። እቲ ሓደ ኣሸጋሪ እዩ። ናና ኣገልግሎት ማለት እዩ። ንሕና ምስኡ ተጸሚድና ክንዓይ ከለና እቲ ዝራብዕ ናበይ ድወስዶ? ሓይሊ ጥራሕ እዩ እቲ፣ ሓይሊ ጥራሕ እዩ። እቲ ምስኡ ዘሎ ተስታይ ግና እንታይ ይገብር? ንዓ ደኣ መስመር ኣይነጋግያ እናበለ ይሕዞ። ኣበይ ዝውዕሎ ውዕሎ ተትርእይዎ እዚ ክሳዱ ይሃስዮ እዩ። ነገር ግና ከምኡ እዩ እቲ ጽሑፍ፣ ኣርዑተይ ጽሩ ካባይ ተምሃሩ። ኣርዑቱ ክንጸውር ከለና ምስኡ ኢና ንቑረን። ሃሌሉያ! ኣገልግሎት ኣብ ጸጽባሕ እናተሓደሰና ዝኸይድ ዘሎ እቲ ምሳና ዝተጸምደ ጎይታ ምሳና ስለ ዘሎ፣ በይንና ስለ ዘይንዓዮ እቲ ዕዮ ጎይታ ምሳና እዩ። ኣርዑተይ ጽሩ ካልእ ኣይኮነን። እቲ ሓደ ባዕሉ ኣለዎ፣ እቲ ሓደ ግን ንስኻ ኣለኻዮ። ሃሌሉያ! ደስ ኣይብልን? ከምኣ እኮ እያ፣ ከምኣ እኮ እያ። እቲ ዓዮሲ ኪዱ ስበኹ ኢልካሲ እሱ ኸኣ ምሳታቶም። እሱ እቲ ሓደ ኣርዑት ሕዞ፣ ንስኻ ኸኣ እቲ ሓደ ኣለኻዮ። መስመር ከተጋጊ ተደሊኻ ንዓ ደኣ ሒዝካ እዩ ትኸይድ ንሱ። ተኸልካ ኢኻ ትሓርስ። ኣርዑተይ ጽሩ ካባይ ተምሃሩ። ኣገልግሎት ካብ ጎይታ ኢና ንመሃሮ። ካብ ጎይታ ኢና ንመሃሮ። ምስኡ ተጸሚድና ኣብቲ ርዑት ካብኡ ኢና ንመሃሮ። መምህር ዲኻ? መምህር እዩ ንሱ። ምስኡ ተጸሚድካ ስርሓዮ። ነቢ ዲኻ? እወ ነቢ፣ ካብ ነቢ ዝዓቢ እኳ ንሱ። ምስኡ ተጸሚድካ ስርሓዮ። ጓሳ ዲኻ? ሕያዋይ ጓሳ፣ ሓለቓ ጓሶት፣ ምስኡ ተጸሚድካ ስርሓ። ወንጌላዊ ዲኻ? ካብ ሰማይ ዝመጸ ልዑል ዝኾነ ወንጌላዊ እምበር፣ ዘገርም ወንጌላዊ፣ ካብ ሰማይ ዝመጸ ወንጌላዊ፣ ምስኡ ተጸሚድካ ስራሕ። ምስኡ ካባይ ተምሃሩ ኢሉ። እታ ኣገልግሎት ካብኡ ኢና ንመሃራ። ምስኡ ተጸሚድና ኢና ኣገልግሎት ንገብሮ። ካብኡ እናረኣና፣ ካብኡ እናቐዳሕና። ኣሜን። የሱስ ክንቀድሖ እተዋህበና በኹሪ ሓውና እዩ። በኹሪ ሓወይ እስኪ በልዎ ሓንሳብ ወዲ ኣምላኽ። በኹሪ፣ በኹሪ እንታይ ማለት እዩ? ቀዳማይ። እናረኣኻዮ ክትዓቢ፣ እናመሰልካዮ ክትዓቢ፣ ንዕኡ እናመሰልካ ክትልወጥ ምእንቲ በኹሪ ገይርዎ። በኹሪ ገይርዎ። ሮሜ 8:28 ክንርኢ ከለና፣ ነቶም ቀደም ዝፈለጦም ንሱ ንብዙሓት ኣሕዋት በኹሮም ምእንቲ ክኸውንሲ ቀደም መደቦም ይብል። ነቶም ዝቀደም ዝመደቦም ንዕኦም ጸውዖም፣ ነቶም ዝጸውዖም ንዕኦም ኣጽደቖም፣ ነቶም ዘጽደቖም ንዕኦም ኣኽበሮም። ክብሪ እዩ መዛዘሚ እስኪ በላ፣ እታ በልጃኻ ኢለካ። ክብሪ ኸኣ እዩ መዛዘሚና። ሃሌሉያ! ክብሪ እዩ መዛዘሚና። ንበኹሪ ወዱ ክመስሉ እኮ እዩ ድብል። ኣብ ዓለም ኣይትቕዳሕ እዩ ዝበሃል። ንሕና ግና እዚ መንፈሳዊ ዓለም መጺናዮ ዘለና ወዲ ኣምላኽ ክንቀድሖ ስትይ ከነብሎታ። ካብኡ እናረኣና ንዕኡ እናመሰልና እናተለወጥና ክንከይድ ምእንትስ ንሱ ኣብ ቅድሜና ኮይኑ ኣሎ። በኹሪ፣ ቀዳማይ፣ ቀዳማይ ክንቀድሖ። ክንሪኦ ንዕኡ እናመሰልና። ስሙ ኸዓ ብሩኽ ይኹን። ክምህር ከሎሲ ከምዚ ብቓል ኣይኮነን ተዛሪቡ። ሉቃስ 24 እንታይ እያ ትብል? ኣይሰማዕካን ዲኻ ብዛዕባ እዚ ከተማ ኮይኑ ዘሎ ኢሎሞ እቶም ሰብ ክልተ ኤማሁስ። እቲ ብግብርን ብቓልን ከኣሊ ነቢይ እያ ትብል። እስኪ በልዎ ሓንሳብ። ብግብርን፣ ግብሪ እዩ ዝቕድም። ብግብርን እያ ትቕድም። ናይ የሱስ ግብሪ እዩ ዝቕድም። ብግብርን ብቓልን ከኣሊ ነቢይ ትብል። ኣብቲ ሉቃስ 24። ኣብ ሉቃስ 1 ኸዓ ኣንብቦ፣ የሱስ ዝገበሮን ዝመሃሮን እዩ ዝብል። ብግብሪ እዩ ምሂሩና እሱ። ዘረባ ኣይኮነና የሱስ ክርስቶስ። ብግብሪ እዩ ቅድም። ደሓር እዩ ዝዛረበካ የሱስ። ማቴዎስ 4ይ ምዕራፍ ረኣይዎ። ጸይሙ፣ ጸልዩ ምስ ወደአ፣ ኣብቲ 5ይ ምዕራፍ፣ 6ይ፣ 7ይ ምዕራፍ ናይ ከረን ስብከት ንብሎ እንታይ ይብል ሽዑ? ክትጸሙ ከለኹም ይብለካ። እቲ ዝጾመ ክትጸሙ ከለኹም ይብል። ብህይወት እዩ ዝምህረካ። መምህር እዩ እሞ ብኩርሽ ኣይምህርን እዩ። ጎይታ የሱስ ብህይወት እዩ ዝምህር። ክትጸሙ ከለኹም፣ ጾይሙስ ክትጸሙ ከለኹም ኢሉ እዩ ዝምህር። ጸልዩ፣ ክትጽልዩ ከለኹም ኢሉ እዩ ዝምህር። ነዚ እዩ ብግብርን ብቓልን ክኢላ። ሃሌሉያ። ብግብርን ብቓልን ክኢላ። ንሱ ዝገበሮን ዝመሃሮን ከኣ ይብለካ ኣብ ሉቃስ 1። 7ይ ግብረ ሃዋርያት ብዛዕባ ሙሴ ክትሰምዑ ከለኹም ግን ከምዚ ይብል፣ ሙሴ ጥበብ ግብፂ ተማህረ፣ ብቓልን ብግብርን በርትዐ እያ ትብል። ብምንታይ ቀድም? ብቓል። ደሓር ግብሪ። ጎይታይ ግና ብግብሪ እዩ። ብግብሪ። ስለዚ ብእምነት ነዚ ዕዮ እዚ ንዓዮ። ጸጋ ምስ ሃበና እግዚኣብሔር ነቲ ውህበት ጸጋ ኣሚንና፣ እግዚኣብሔር እዩ ምሳይ ኮይኑ ዝዓዪ፣ ምሳይ ተጸሚዱ ዝዓዪ ንሱ እዩ ኢልና በይንና ከም ዘይኮንና እናሓሰብና ንዓዪ። ስም ኣምላኽ እተባረኸ ይኹን። ካሌብን እያሱንሲ ንኽእላ ኢና እዮም ኢሎም። ኣሜን በልዎ እስከ፣ እዛ ቃል ክንደይ ጥዑም። ንኽእላ ኢና። እቶም ካልኦት በቃ ሞይቶም እዮም። ሓደ ዓይነት ምርኣይ እኮ እዮም ሪኦም ኩሎም። ግና ብዛዕባ ካሌብ ክምስክር ከሎ እግዚኣብሔር፣ ባርያይ ካሌብ ግና ካልእ መንፈስ ስለ ዝነበሮ፣ ኣታ ኣሜን፣ ካልእ መንፈስ፣ ናይ ሰዓሪ መንፈስ፣ ናይ ተዓዋቲ መንፈስ፣ ናይ ንኽእላ ኢና መንፈስ፣ ናይ ክንሰግሮ ኢና መንፈስ፣ እግዚኣብሔር ተዛሪቡ እዩ ዝብል መንፈስ ኣብቲ ውሽጡ ነይርዎ። ክትዓዪ ከለኻ፣ ኣብቲ ዕዮ ኣምላኽ ክትከይድ ከለኻ እምነት እዩ ዘድሊ። ንኽእላ ኢና ትብል። ካብ ምንታይ ተበጊስካ? ካብቲ ክእለት ኣምላኽ ተደጊፍካ። እግዚኣብሔር ካብ ጎላጉል ከደይቦም እዩ ዘደየቦም። ኣብኡ ተወኪልካ ሽዑ እንታይ ትብል? ኣምላኽ ሰማይ የቕንዓልና እዩ ከም ዝበሎ ንኽእላ ኢና። ነቲ ምኽኣል ከማን ኣጸቢቕና፣ ኣታ በልዎ፣ ኣጸቢቕና። እቲ ኩሉ ዝኽእል ምሳኻ እንድሕር ደኣ ሃልዩ፣ ኣጸቢቕና ንኽእሎ ኢና ኣረጋጊጹ። እቲ ህዝቢ ኸኣ እንታይ ኮነ ይብል? ሃደአ። ዘረባ ክሕይል መዓት እዩ። ዘረባ የዕገርግር፣ ዘረባ የህድእ። ዘረባ የስሕቕ፣ ዘረባ የብኪ። ዘረባ ተስፋ ይመልእ፣ ዘረባ ተስፋ የቑርጽ። ነዚ መጽሓፍ ቅዱስ ኩሉ ግዜ ዘረባኹም ብጨው እተቓመመ ብጸጋ ይኹን። ብጸጋ ይኹን። እቲ ዕዮ ክንዓዮ ከለና ብፍጽምናን ብእምነትን እግዚኣብሔር እዩ ምሳይ ዝገብር እቲ ዕዮኡ ኢኻ ትብል። እቲ ምሳይ ዘሎ ካብ ኩሉ ስለ ዝብርትዕ፣ ከምቲ ዝበሎ፣ ከምቲ ዝተዛረቦ፣ ከምቲ ዘስምዖ ከስልጠለይ እዩ ንሱ ኢልካ ኢኻ ትዓዪ። ሃሌሉያ፣ ደስ ይበል። ሃሌሉያ። ጊደዎን፣ ኣነ እኮ ግርም ዝብለኒ፣ እቲ ዕዩኡስ ባዕሉ እኮ እዩ ዘለዎ። ጊደዎን ዶ ደኣ ምተጸውዐ? ኣታ ንገሩኒ እንዶ፣ ጊደዎን ዶ ምተጸውዐ? ጊደዎን ዶ ምተጸውዐ? እቲ ንእኽልስ ኣብ መጽመቕ ወይኒ ዝዘብጥ። ወይኒ ኣብ ምንታይ ኢኻ ትጸምቆ? ኣብ ውሽጢ ገዛ። እኽሊ ኸበይ ተኺዶ? ኣብ ቃልዕ ቦታ። ሕራይ፣ ካብቲ ፍርሓቱ ዝተላዕለሲ፣ ክንዲ ምንታይ ከይሰልጦ፣ ካብቲ ውሽጢ ኾንካሲ፣ ኣብ ውሽጢ ገዛ ኮይኑ ክወቅዕ ከሎ፣ እቲ ኩሉ ዝኽእል መጺዎ። እንታይ ከበሎ? ኣታ ድሁል፣ ኣታ ፈራሕ፣ ንዓኻ እየ ጸዊዐ? ኖ! ኣታ ሓያል ጀግና፣ ኣታ በሎ እስኪ በጃኻ ኢለካ። ኣታ ሓያል ጀግና። ስማዕ እንዶ፣ እግዚኣብሔር ምሳና ምዃኑ እዩ ኣኻሊ እብለካ ኣለኹ። እንታይነትካ ርእዩ ኣይኮነን ጸዊዕካ፣ ዓቕምኻ ርእዩ ይጽውዕ፣ እንታይ ምዃንካ ርእዩ ኣይጽውዕ፣ ኣብ ሓይሉን ኣብ ክእለቱን ኣሚኑ ይጽውዕ። ሃሌሉያ። ኣታ ሓያል ጀግና ኢልዎ። ሕጂ እንዳዘበጥካሲ፣ ዋይ፣ ካልእ ሰብ ዶ ደኣ ኣሎ እዩ ኣብዚ ውሽጢ ገዛ? እዚ ደኣ እዋ፣ ትፈልጣ እንዲኻ እታ ውሽጥኻ፣ እታ ውሽጥኻ እኳ ትፈልጣ ኢኻ። ሓያል ዘብል እኳ ኣይኮነን። ስሙ ብሩኽ ይኹን እግዚኣብሔር። ኣታ ሓያል ጀግና ምስ በለካስ ትጥምት ንኻልእ። ወይለይ፣ ንዓይ፣ ንዓይ፣ ንዓይ። እወ ንዓኻ ኣታ ሓያል ጀግና። ሎሚ እንታይ ምዃንካ ደይኮነ ዝርኢ፣ ጽባሕ ትድዕምኾ ሚድያን እንዳርኣየ ይዛረበካ። ሃሌሉያ። ሎሚ ውሑድ ሓይሊ ክህልወካ ክእል ይኸውን፣ ሎሚ ዘይጠቅም ሓይሊ ክህልወካ ይኽእል። እግዚኣብሔር ትማል እናርኣየ ዘይኮነ ጽባሕ እናርኣየ ይዛረበካ ዘሎ። ናይ መጻኢ ጀግንነትካ እንዳርኣየ፣ ክትድዕምኾ ምዃንካ ሚድያን እናርኣየ፣ ኣታ ሓያል ጀግና ይብለካ። ንዓይ ዲኻ ክሳዕ ትብል። ናቱ ምስኡ ምዃን ኣኻሊ እዩ። ዕይኡ ኣብ ማእከል ዘመናት ህያው ዝገብሮ ምስቶም ኣገልገልቲ ኮይኑ እዩ። ኩሎም ኣገልገልቲ ሓያላት እውን ኣይኮኑን። እዚ ካብ ሰማይ ሓዊ ዘውረደ፣ ዝናብ ዝዓጸወ መን እዩ? ኤልያስ ዘሪእኹሞ? ጊሊኡ ክሳዕ ዝሓድግ፣ ስጋብ ዝሃድም እኳ እዩ ኮይኑ። ነዚ ያዕቆብ እኮ ከማና ዝድኻሙ ሰብ እዩ። ኣባና ግና ሓይሊ ይገብር ንሱ። ሃዋርያ ጳውሎስ ኢልዎ ዘሎ፣ እቲ ኣባና ሓይሊ ዝገብር ይብል። ኣበይ? ኣብዚ ኣቕሓ መሬት፣ ኣብዚ ተሰባሪ ዝኾነ ነገር ሓይሊ ዝገብር ይብሎ። ሃሌሉያ። ነዚ ኢና ንዕኡ እናረኣና ብእምነት እንዓይ። ኣምላኽ ሰማይ በሉ፣ ኣጆኹም። ከቕንዓለይ እዩ። ኣነ ባሪኡ ኸዓ ተስየ ኸዓየ። ኣሜን፣ ኣሜን። እቲ ዕዮን፣ እቲ ሓይልን፣ እቲ ኣገልግሎትን፣ እቲ ጸጋን፣ እቲ መንፈስን ኩሉ ናቱ እዩ። ሓይሊ ይህበካ። ስለዚ ብእምነት ኢና ንዓይ። ብእምነት ትዓይ። ከቕንዓልና እዩ ትብል። ኣበይ ከይትበጽሕ ኣቱም ድኹማት ኣይሁድ ኢሎሞም። ኣበይ ከይበጽሑ? ወኻርያ እንተተሰቕለቶስ ክፈርስ ኢሎሞም። ድሓን ኣምላኽ ሰማይ ከቕንዓልና እዩ። ንሕና ባሮቱ ተሲእና ክንዓየ ኢና። ክንዓይ ኢና። ጎይታ ምሳና ኮይኑ እዩ ዝዓይ። ጎይታ ዘበግስ ጥራሕ ዘይኮነ ዘብጽሕ እዩ። ብእምነት ኣሚንና ክንሰርሕ ኣለና። እቲ ኣባና ሰናይ ግብሪ ዝጀመረ ክሳዕ መዓልቲ ጎይታና የሱስ ከም ዝገብሮ ተረዲእና ብእምነት ክንዓይ ይግብኣና። እምነት ኣብ ህይወትና፣ ኣብቲ ኣገልግሎት እምነት ጌርና ክንዓይ ይግብኣና። ስሙ እተባረኸ ይኹን። ካልኣይ ጢሞቴዎስ ከውፅዎ፣ ካልኣይ ጢሞቴዎስ 1:12። ካልኣይ ጢሞቴዎስ 1:12፣ ብምኽንያቱ እውን እየ ዝሓሳረ መከራ ዝጸግብ ዘለኹ ኢሉ ጳውሎስ። ግናኸ ብመን ከም ዝኣመንኩ ይፈልጥ እየ። ኣታ ኣሜን። ብመን ከም ዝኣመንኩ ይፈልጥ እየ። ነቲ ገንዘብ ሕድሪ እውን ክሳዕ እታ መዓልቲ እቲኣ ምሕላው ከም ዝከኣሎ ተረዲአዮ ኣለኹ። እሞ ኣይሓፍርን እየ። ኣይሓፍርን እየ። ኣይሓፍርን እየ። ክሳዕ እታ መዓልቲ ጎይታ ክሳዕ ዝመጽእ ንሱ ክሕልዎ ከም ዝከኣሎ ምሳይ ኮይኑ። ኣይገርምን? ነቲ ይህበኒ ንሱ፣ ንሱ ኸዓ ይሕልወለይ። ተረዲአዮ ኣለኹ። ክሳዕ እታ መዓልቲ እቲኣ። ቁሩብ በዛ መዓልቲ እዚኣ ክንዛረብ። ጎይታ ክሳዕ ዝመጽእ፣ ዳግማይ ክሳዕ ዝመጽእ፣ እቲ ዝገሻ ክሳዕ ዝመጽእ፣ ኣብ ቅድሚኡ ደው ክሳዕ ዝብል፣ እቲ ኣባይ ዝተቐመጠ ውህበት ጸግኡ ክሕልዎ ከም ዝከኣሎ ተረዲአዮ ኣለኹ። ኣሜን። መቸም መንግስቲ ኣምላኽ እንታይ ትመስል እናበለ ጎይታ ዝመሃሮም ብዙሕ ትምህርቲ ኣሎ። ኣብዚ ሓደ እንታይ ንርኢ ኣለና? ገንዘብ ሕድሪ። በልዎ እስኪ ሓንሳብ። ውህበት ጸጋ ኣባይ ገንዘብ ሕድሪ እዩ። በሉ፣ በሉ። ውህበት ጸጋ ኣባይ ገንዘብ ሕድሪ እዩ። እንታይ ማለት እዩ ጸጋ? ዘይናትካ ኣባኻ። ዘይናትካሲ ኣባኻ ምስ መጸ እንታይ ይበሃል ንሱ? ገንዘብ ሕድሪ። ገንዘብ ሕድሪ ካብ ገንዘብካ ንላዕሊ ትጥንቀቐሉ። እሙን ምዃንካ ዝረአ ኣብኡ ስለ ዝኾነ፣ ነቲ ገንዘብ ሕድሪ ካብ ገንዘብካ ንላዕሊ ትሪኦ። ማቴዎስ 25 ከምዚ ይብል፣ መገሻ ከም ዝደለየ፣ መገሻ ከም ዝደለየ ጎይታ እሞ ንባሮቱ ጸዊዑ ንነፍሲ ወከፎም ከከም ዓቕሞም ገንዘቡ ሃቦም። ገንዘቡ በሉ። ነዚ እዩ ዘይናትካ ባኻ ንብሎ። ነዚ እዩ ከዓ ገንዘብ ሕድሪ ዝበሃል። ገንዘብና ኣይኮነን፣ ገንዘብ ኣምላኽ። ምእንቲ እዚ እንታይ ይብል? መንግስቲ ኣምላኽ እንታይ ትመስል? መገሻ ዝደለየ እሞ ንባሮቱ ጸዊዑ ገንዘቡ ዝሃቦም። ክቦም ከሎ ግን ከከም ዓቕሞም። ዋይ፣ ክበልዋ እዛ ቃል? ከከም ዓቕሞም። ኣብ ገነት ኤደን ምኽንያት ስለ ዘይሰርሐ፣ ጎይታ የሱስ ክመጽእ ከሎ ካልኣይ ከምዚ እንደ ኮይነ ምእንቲ ከይትብል፣ ምኽንያት ስለ ዘይሰርሕ ሽዑ እውን ከከም ዓቕምኻ፣ ከከም ዓቕምኻ። እዚ ገይሹ ዘሎ ጎይታ ከከም ዓቕምና ኣብቲ ውሽጥና ሂብና ኣሎ። ንሓደ ሓሙሽተ፣ ንሓደ ክልተ፣ ንሓደ ኸዓ ሂብዎም፣ ገሸ። ብድሕሪኡ ኸ መጸ፣ ብድሕሪኡ ኸ ተጻባጸበ። እታ ተጻባጸበ እያ በታ መዓልቲ ጎይታ። ክሳዕ እታ መዓልቲ ጎይታ ተባሂላ ዘላ ዕዮናን ኣገልግሎትናን ኣስሊጥና ዶ ኣየስለጥናን ንሱ ክግለጽ ከሎ ኣብ ቅድሚኡ እንታይ ክንገብር ኢና? ክንገሃድ ኢና። ገሸ መጸ፣ ተጸባጸበ። ግና እቲ ዝገርም ከከም ዓቕሞም ይሂብዎ። እቲ ሓሙሽተ 10 ገይሩ ጸኒሑ። ትፈልጡ ዲኹም? ሓንቲ ቃል ኢና ካብ ጎይታ ንሰምዕ። ኩላትና ንዲናር ኢና ንሰርሕ። እስኪ በሉ ንሓንቲ ዲናር። በልዋ፣ በልዋ። ንኽንደይ ኢና ንሰርሕ? ሓደ ዝተደፍደፈ ዲናር ክቕበል ገለ ከይመስለካ። ኣብ 20 ማቴዎስ ኪዱ ናብቲ ኣታኽልቲ ወይኒ ዕየዩ፣ ብዘይ ዕዮ ኣብዚ እንታይ ትገብሩ ደው ትብሉ ኢሉ። ግና እታ ውዕለት እንታይ እያ ነይራ? ሓንቲ ዲናር። ሓሙሽተ 10 ገይሩ እንድሕር መጺኡ እንታይ ይብሎ ጎይታ? ኣታ ሕያዋይ እሙን ባርያ። ምኽንያቱ ገንዘብ ሕድሪ ሒዙ ስለ ዝጸንሐ፣ ነቲ ሓሙሽተ ኸዓ 10 ገይርዎ ስለ ዝጸንሐ እንታይ ኢልዎ? ካብ ጎይታ እንታይ ሰሚዑ? ኣታ ሕያዋይ እሙን ባርያ። እቲ ክልተ ዓቕሙ ዝወሰደ ኸዓ ክንደይ ገይሩ ጸኒሑ? ኣርባዕተ ገይሩ ጸኒሑ። ንዕኡ ኸ እንታይ ኢልዎ? ኣታ ሕያዋይ እሙን ባርያ። ንሓንቲ ዲናር እያ። እታ ዕዮ ሓንቲ ዲናር እያ። በዓል ሓደ ክልተ ገይሩ እንተ ዝጸንሕ ከ እንታይ ምበሎ? ኣታ ሕያዋይ እሙን ባርያ። ከምዚ ቀደም መምሃራንካ ክእርሙልካ ከለዉ እጅግ በጣም ጥሩ ብሉና ነይሮም ቀደም። ድሓር ደኣ ጥሩ ብሉኻ፣ ድሓር ደህና እንዳበሉ የውርድዋ፣ እታ ነጥብሲ የውርድዋ እዮም። ከምኡ እናበሉ ቆምቁምዋ። ከክንዲ ትኽሳይካ። ከምኡ ዝበሃል የለን። ክገይሽ ከሎ ከከም ዓቕምኻ ዝሃበካ፣ ምስ መጸ ኸዓ ዓቕምኻ እዩ ኻ ሒዝካ ትጸንሕ። ዘይሃበካ ይህልወካን እዩ። ዘይናትና ግን ኣባና ከም ዝኾነ ውህበት ጸጋታት ሎሚ ክትፈልጡ ደሊ ኣለኹ። ጽባሕ ጎይታ ክመጽእ ከሎ ኣብ ቅድሚኡ ደው ክንብል ኢና። ንነፍሲ ወከፍና ጸጋ ተዋሂቡና እዩ። ብዘይ ዕዮ፣ ብዘይ ኣገልግሎት ደው ኣይንበል። ኩላትና ኣገልገልቲ ኢና። ክመጽእ ከሎ እቲ ገንዘቡሲ እናተዓየየ ክጸንሕ ክኽእል ኣለዎ። እቲ ኣብ ስድራ ቤቱ ዝሸሞ ባርያ እንድያ ትብል። ክንደይ ደስ ትብለካ ሰዓቀ። እቲ ኣብ ስድራ ቤቱ ዝሸሞ ባርያ በብግዚኡ ህዝቡ ከይጠሚ መግቦም እናሃበ ዝጸንሕ ባርያስ ክንደይ ኮን ብፁዕ እዩ። ማዕጾ ክኹሕኳሕ ከሎ ብኡ ብኡ እሱስ እንታይ ክገብር እዩ? ክኸፍት ኢሎ። ምኽንያቱ እናገልገለ ይጸንሕ፣ እናዓየየ፣ ካብ ዕዮ ኸየብኮረ ይጸንሕ። መገሻ ከም ዝደለየ ኣትብል። መገሻ ከም ዝደለየ። እቲ እሙንነትና ክርአ ዓስቢ ኸዓ ስለ ዘለዎ ናይቲ ኣገልግሎት ኣብ ካልኣይ ቆሮንጦስ 5ይ ምዕራፍ ቁጽሪ 9 እንታይ እዩ ዝብለና? ኩላትና ይብል ኣብ መንበር ፍርዲ ክርስቶስ ብግዲ ክንገሃድ ኢና። ነየናይ? ነቲ ብስጋ ከሎና ጽቡቕ ኮነ ክፉእ ዝገበርናዮ ጸብጻብ ምእንቲ ክንህብ። ኣብ መንበር ፍርዲ ክርስቶስ ኩላትና እንታይ ክንከውን ኢና? ክንገሃድ ኢና። ኩላትና ተላዒልና ምስ መጻና ድዩ ተሓሊፍና ጸኒሕና ምስ መጻና ኩላትና ኣበይና ንገሃድ? ኣብቲ መንበር ናይ ክርስቶስ። ክንድሕን ንኸይንድሕን ግና ኣይኮነን። ምድሓና ብምእማን እዩ። ምድሓና ብምንታይ እዩ? ብምእማን እዩ። እንታይ ደኣ ኢና ኣብ ቅድሚ መንበር ፍርዲ ክርስቶስ ንገሃድ? እቲ ተዋሂብና ዘሎ ጸጋ። እሙናት ዲና ኮይንና ኣገልጊልና? ዘይእሙናት ኮይንና ኣገልጊልና? ዓይና ዲና ኣይዓየናን? እሱ ክግለጽ ከሎ ኣብ መንበር ፍርዲ ክርስቶስ ኢና ንመጽእ ብዛዕባ እቲ ዕዮ። ቀዳማይ ቆሮንጦስ ሳልሳይ ምዕራፍ ረኣይዎ። እታ መዓልቲ ክትግለጽ ከላ፣ ብሓዊ ክትግለጽ እያ ኢሉ። ንግብሪ ነፍሲ ወከፍ ከዓ እንታይ ክትገብሮ እያ? ክትቆልዖ እያ። ሓዊ ንኹሉ እንታይ ዝገብር? ህሙኽ እዩ ዘብል። ኣብ ምንታይ እዩ ሓይሊ ዘይብሉ? ኣብቲ ብወርቂ ዝዓየየ ግና ሓይሊ የብሉን። ሓዊ ክንዲ ድላይካ ሕጎዶ ንወርቂ መጸበቂኡን መኾልዒኡን እዩ። ዕዮና እንታይ ይመስል? ናይ ወርቂ ዶ? ናይ ሓሰር? ናይ ዕንጨይቲ? እታ መዓልቲ ብምንታይ ክትገሃድ እያ ኢልዋ? ብሓዊ። ንግብሪ ነፍሲ ወከፍ ከዓ እንታይ ክትገብሮ እያ? ክትቆልዖ እያ። ሕጂ ንሕናን ኣገልግሎትናን በቲ ፍርዲ ክንሓልፍ ከለና ከምዚ እዩ ማለት እዩ። ዕዮና በዚ ሓልፍ፣ ንሕና በዚ ንሓልፍ። እንድሕር ደኣ ናይ ወርቂ ዕዮ ዓይና በዚ ሓልፍ ምሳና፣ ንሕና ንሱን ንሓልፍ። ድሓር ኣብዚ ርእስና ከምዚ ንብል፣ ኣኽሊል እናገበረ ዝመሃረ ዓብዪ ኣኽሊል ተቐበል። እንድሕር ዘይኮይኑ ከዓ ድሕንካ ኢኻ ንስኻ፣ በዚ ትሓልፍ፣ ዕዮኻ በዚ ይሓልፍ፣ ተሃሚኹ እንድሕር ደኣ ተሪፉ ድሕንካ ኢኻ። ድሕንካ ኢኻ። ሕጂ ምድሓን፣ ስምዖ፣ ስምዖ፣ ምድሓን ብግብሪ የለን። ሕራይ? ምድሓን ብግብሪ የለን። ጎይቶተይ ክድሕንስ እንታይ ይግበር? መልኡለይ። መልኡለይ፣ ኣይትፈልጧን ዲኹም? ብጎይታና የሱስ ክርስቶስ እመን እሞ ንስኻን ቤትካን ክትድሕን ኢኻ። ምድሓን ዝበሃል ብግብሪ የለን። ምኽንያቱ ሕጊ እዩ ግብሪ ዝጠልብ፣ ጸጋ ግና እምነት እዩ ዝጠልብ። ኣሜን። ስለዚ ጸጋ እምነት ስለ ዝጠልብ ኣሚንካ ትድሕን ኢኻ። ግን ድሕሪ ምእማንካ፣ ረኣዩ፣ ረኣዩ፣ ድሕሪ ምድሓን ግን ንጎይታስ ከተገልግሎ ኣለካ። ዓይኻ ክትከይድ ኣለካ ካብዚ ምድሪ እዚ። ኣብ መክብብ ብቐዳማይ የንብብ ነይረስ እንታይ ይብል መሲልኩም? ኣብቲ ትኸዶ መቓብር ወይ ሲኦል ክንመውት እንዲና ኩላህና። ኣይትፍርሑ፣ ክንከይድ ኢና ኩላህና። ግዲ የብልኩምን። እዚ ትሑዝ እዩ። ናብቲ ትኸዶ መቓብር ሲ ኢሉ መጽሓፍ ቅዱስ፣ ዕዮ የለ፣ ሓሳብ የለ፣ ጻዕሪ የለ። እንታይ ማለት እዩ? ወዲእኻ ኢኻ ክትዓይ እንድሕር ኮንካ ኣብዚ ምድሪ ከለኻ ዕየ። ምስ ከድካ ናብኡ ጻዕሪ የለ፣ ዕዮ የለ፣ ሓሳብ የለ። ፋሕፋሕ እንዲኻ ኢልካ። የለን፣ የለን ኢሉ መኽብብ። እንታይ ደኣ ግበር ሕጂ? ሕጂ ኢድካ ከተርክቦ ትኽእል። ኣታ ኣሜን። ኣሜን። ኢድካ ከተርክቦ ትኽእል ሲ ብምሉእ ሓይልኻ ግበሮ። መዓልቲ ሕጂ እያ። ነዚ ጎይታና የሱስ ክርስቶስ መዓልቲ ኸላ ግብሪ እቲ ዝለኣኸኒ ክፈጽም፣ ዕዩ እውን ክገብር ይግብኣኒ እዩ ኢሉ። ሓደ እኳ ክዓየላ ዘይክእል ለይቲ ትመጽእ ኣላ ኢሉ። ለይቲ ኣብቲ ቅድሜና ኣሎ። ግብሪ እቲ ዝለኣኸና ክንገብር፣ ዕዩኡ ክንፍጽም ግና ኣብ መዓልቲ እዩ። ኣብቲ መቓብር ሲ ዕዮ፣ ሓሳብ፣ ስራሕ የለን፣ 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 የለን። ኣብዚ ዘለኻዮ ህይወት ዕየ፣ ስራሕ። ኢድካ ከተርክቦ ትኽእል ኢኻ ዝብለካ እቲ ጽሑፍ። ኢድካ ከተርክቦ ትኽእል። ብምሉእ ሓይልኻ ግበሮ። ንስራሕ እግዚኣብሔር ሸለል ድብል ንሱ ርጉም ይኹን እዩ ድብል። ብኩሉ እንትናና ተወፊና፣ ብምሉእ ሓይልና፣ ብኩሉ መንፈስና ብሓይሊ ክንዓዮ ይግብኣና። ሃሌሉያ። ኣሜን። ደስ ይብል። ኣብቲ ቅድሚኡ ሲ ኩላትና ክንገሃድ ኢና። ቀዳማይ ቆሮንጦስ ብዙሕ ሓድሽ ነገር ዝፈሰሶ መጽሓፍ እዩ። 15 ምዕራፍ መንፈሳዊ ስጋ ወይ ከዓ ሰማያዊ ስጋ ዝበሃል ሲ ከም ዘሎ እንሆ ምስጢር እነግረኩም ኣለኹ። ኩላትና ክንልወጥ እምበር ኩላህና ኣይክንድቅስን ኢና ዝበለሉ ምዕራፍ ኢና ነንብብ። ኩላትና እንታይ ክንከውን ኢና? ክንልወጥ ኢና። ክንለዓል ከም ዝኾንና፣ ናብ ደመና ክንለዓል ከም ዝኾንና፣ ንምቕባል ጎይታ ክንትንስእ ከም ዝኾንና እዩ ዝዛረብ። እዚ ኩሉ ናይቲ ዝመጽእ ግዜ ምስ ተዛረበ፣ ኣምላኽ ይባረክ። ናይቲ ዝመጽእ ግዜን ዘመንን ምስ ተዛረበ ክዓጽዋ ከሎ 58 ረኣይዋ። እንታይ እያ ትብል ኣብቲ 58? እንተ ደኣ ጎይታ ዝመጽእ ኮይኑ፣ እንተ ደኣ ካልኣይ ዝምለስ ኮይኑ፣ ሽዑ እንታይ ኢሉ መሲልኩም? ስለዚ ፍቑራት ኣሕዋተይ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓት፣ ዘይትነቓነቑ፣ ኩሉ ግዜ ዕዙዛት ኩኑ። ዕዙዝ ተረዲእኩም ደሎ? ዓዚዝ ማለት እኳ እዩ። እናዓዘዝካ፣ ዕዘት ማለት ካብ ትማሊ ሎሚ በሪህካ ምግላጽ፣ ወሲኽካ ምግላጽ። ኩሉ መዓልቲ ሰብ ከም ዝፈልጠካ ምርኣይ ደይኮነሲ እናተለወጥካ፣ ኣታ ልወጠና ደሎ ዝሓውና ዝበሃል ሰብ። ንምንታይ ኣተሓሒዝዎ? ኣገልግሎት ምስ ካልኣይ ምጽኣት ተሓሓዝ እዩ። ብዙሕ መጽሓፍ፣ ብዙሕ ጽሑፋት ክትረኽቡ ኢኹም። ነቲ ገንዘብ ሕድሪ ክሳዕ መዓልቲ ጎይታ ምሕላው ክሳዕ ዝከኣሎ ተረዲአዮ ኣለኹ ኢሉ። ነታ ጎይታ፣ ነታ ኣገልግሎትሲ ምስታ ምጽኣቱ። ቀዳማይ ቆሮንጦስ 15 ብዛዕባ ምጽኣቱ ተዛሪቡ፣ ተዛሪቡ ምስ ወድአ እታ መዕጸዊታ እያ እዚኣ ሕጂ። ብዝተረፈስ ንልወጥ እንተ ደኣ ኮይና፣ ካልእ ስጋ ክንለብስ እንተ ደኣ ኮይና፣ ተላዒልና ናብ ደመና ንኸይድ እንተ ደኣ ኮይና፣ ንዕኡ ክንመስሎ እንተ ደኣ ኮይና፣ ኣሜን። ንወዱ ክትመስሉ እኮኒ ሓደ ካብኡ እንታይ ድዩ መሲልኩም? እቲ የሱስ ክርስቶስ ሕጂ ሒዝዎ ዘሎ ስጋ ድሕሪ ትንሳኤ ንዕኡ ክንለብሶ ኢና። ስለዚ ምልዋጥ ስጋናሲ ሓደ መሰል ውልድነትና እዩ። ንየሱስ ዘምስለና እቲ ሕጂ ሒዝዎ ዘሎ ዘይመውት ስጋ ክንለብሶ ኢና። ደስ ይብል። እዚ ኩሉ ምስ ኣብርሀ እዩ እምበኣር፣ ብዝተረፈ ኣሕዋተይ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ እቲ ዝገሸ ክመጽእ ከሎ፣ እቲ ውህበት ጸጋ ዓዲልኩም ከይዱ ዘሎ ምስ መጸ፣ ዋላ እንተ ተጻባጸበ ብዕዮ ጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓት፣ ኩሉ ግዜ ዕዙዛት ኩኑ ኢሉና ኣሎ። እዚኣ ካብ ካልኣይ ዜና እዩ ምጽእዋ ዘሎ። 15:7 ሓንቲ ቃል እየን። ንስኻትኩም ግና እቲ ዕዮኹም ዓስቡ ከም ክረክብ እዩ እሞ ጽንዑ፣ ኣእዳውኩምን ዘርጋሕጋሕ ክብላ ኣይትሕደጉ። ኣታ ኣሜን። እቲ ዕዮኹም እንታይ ክረክብ እዩ? ዓስቡ። ዓስቡ። ዓስበይ ምሳይ እዩ፣ ቀቅድመይ ይኸይድ ኢሉ። እቲ እተገልግልዎ ዘለኹም ዝርስዕ ገፋዕ ኣይኮነን እኳ ኢሉ ዘሎ። ዓስቢ ዝህብ እዩ ንሱ። ንዕኡ ምግልጋል ዓስቢ ኣሎ። ንሙሴ ካብ ንግስነት ናብ ጉስነት ዘውረዶ፣ ክደግሞ እየ። ካብ ንግስነት ናብ ጉስነት ዘውረዶ ዓስቢ እዩ ርእዩ። ዓስቢ፣ ዓስቢ ኣሎ። ዓስቢ ኣሎ። በልዎ ነቲ ብጥቓኹም ዘሎ። ዓስቢ ኣሎ ጽባሕ በሎ፣ በጃኻ ኢለካ በሎ። ዓስቢ ኣሎ ጽባሕ። እቲ ገይሹ ዘሎ ምስ መጸ ዓስቢ ኣለዎ። ሙሴ ላ እኮ ንጉስ እኳ እዩ። ንጉስ እኳ እዩ። ንጉስ እዩ። ግና ንኣሕዋቱ ደቂ እስራኤል ክበጽሖም ኣብ ልቡ ሓሳብ ኣተዎ ይብል። እዛ ሓሳብ እዚኣ፣ ዋ፣ ወዲ ጓል ፈርዖን ኮይነስ መወዳእትኡ እንታይ ኢሉ ከምዚ ኢሉ ርእይዎ። ዋይ፣ ኩሎም ቅድመይ ኣብዚ ዝነበሩ ስደይ ኣብ መቓብር ዝወድኡ፣ እስከ እታ ናይ ክርስቶስ ከ ኸዓ ክሪኣ ኢሉ መወዳእታኣ ናብቲ ዓስቢ ጠመተ። ኣታ በላ እስከ እዚኣ ናበይ ጠመተ? ናብቲ ዓስቢ። ዓስቢ፣ ዓስቢ እንዳጎየኻ ሽዑ እንዳጀመርካ ደህቡኻ እዮም ዓስቢ። ና፣ ና፣ ና። ብኻልእ ኣዘራርባ ሙሴ መወዳእታ ጠመተ። መወዳእታ እዚ ዝነብሮ ዘለኹ ወዲ ጓል ፈርዖን ኮይነ እንታይ ኢሉ ተጠመቶሲ? ክንደይ እንዳ ፈርዖናት ኣብቲ መሬት ረኺብዎ። በዚ ኸዓ ርእዩ እቲ ናይ ክርስቶስ ምዃንከ ኢሉ ተረኣየ ኸዓ ክብሪ ርእዩ ኣብቲ ቅድሚት፣ ሓጎስ ርእዩ ኣብቲ ቅድሚት። ብስሙ ኣብዚ ሓሳረ መከራ፣ ኣብዚ ጣዕሚ እዩ ምቾት ገለ መለ፣ እቲ መወዳእቱ እዩ ደይጥዑም ኮይኑ። ኣብዚ ኸዓ ሓሳረ መከራ ገለ መለ ኣለዎ፣ ኣብቲ ኸዓ ክብሪ። ነዛ ንግስነት ሓዲጉ ናብ ጉስነቱ። ኣታ ኣሜን እንደ በል በጃኻ ኢለካ። ከምኡ እኮ እዩ ኮይኑ። ንግስነት እናተጸበየስ ናብ ምንታይ ወሪዱ? ናብቲ ጉስነት። እቲ ገሊኡ ካብ ጉስነት ከም በዓል ዳዊት ትማሊ ዝረኣናዮ ካብ ጉስነት ናብ ንግስነት እዮም ዝድይቡ። በዓል ሙሴ ኸዓ ኣታ ናብቲ ዓስቢ ጠምት በጃኻ ኢለካ። ዓስቢ ጠመተ መወዳእታ፣ እቲ መወዳእታ። ኣሕዋተይ፣ ኣብዚ ምድሪ እዚ ክንነብር ከለና ስርሑ ድላይኩም፣ ስርሑ ድላይኩም ተምሃሩ። መንፈሳውነትኩም ረሲዕኹም ግና ይኹን። ኩሉ ንገብሮ ዝኽርን መዘከርታን የብሉን። የብሉን። እቲ ዓስቢ ረኣይዎ ኣብቲ መወዳእታ ብላሽ እዩ። ከምዛ ዝብለኩም መወዳእታ ብላሽ። ናይ ከንቱ ከንቱነት ኮይኑ ኢኻ ትረኽቦ። ሓንቲ ትሓልፍ የላን፣ ትሓልፍ የላን። እቲ ንስሙ ዝገበርኩምዎ ንቅዱሳን ዘገልገልኩምዎ ግና ዝርስዕ ገፋዒ ስለ ዘይኮነ፣ ኣምላኽ ከዓ ስለ ዘይእወድ፣ ኣምላኽ ስለ ዘይልቃሕ ክህበካ እዩ ዓስብኻ። ጌርካለይ ምእንቲ ኸይትብል ኣምላኽ ገይረሉ ዝብሎ ኣይደልን እዩ። እቲ ንድኻ ዝርሕርሓሉስ ንእግዚኣብሔር እንታይ ድያ ትብል? የለቅሖ። እሞ ለቂሕካዮ፣ ኣለቂሐዮ ንኣምላኽ ክትብል ነቲ ሰናይ ግብሩ ክፈድዮ እያ ትብል። ክመልሰልካ እዩ። ዓስቢ ክህበና እዩ። ክመጽእ እዩ ወዲ ኣምላኽ። ክምለስ እዩ። ከም ዝሰማዕናዮ መዝሙር እዩ። ክምለስ እዩ። ክምለስ እዩ። ሃሌሉያ። ስለዚ ንስኻትኩም ግና ትዕዮ ርኢኹሞ ዶ? ዓስቡ ክረክብ እዩ እሞ ጽንዑ፣ ኣእዳውኩም ዘርጋሕጋሕ ክብላ ኣይትሕደጉ። ኣገልግሎት ዘቋረጽኩሞ እንተለኹም ተመለሱ፣ ኣገልግሉ፣ ዕየዩ። ምኽንያቱ ዓስቡ ክረክብ እዩ ዕዮኹም። ዓስቡ ክረክብ እዩ። ሓንቲ ጥቕሲ ከንብብ እስኪ። ቀዳማይ ዮሃንስ ኩልኹም ኣውፅዋ። ቀዳማይ ዮሃንስ 2። እዚኣ ተስሚርኩምላ እውን መጽሓፍ ቅዱስ ተሒዝኩም ጽብቕቲ እያ። ብዙሕ ፍጥነት ክትህበና እያ ነቲ ኣገልግሎትና። ሕጂ ድማ ደቀየ፣ ንሱ ክግለጽ ከሎ ትብዓት ምእንቲ ክንረክብ። ትርእይዎ ዘለኹም? ከይዱ ዘሎ፣ ገይሹ ዘሎ ጎይታስ እንታይ ክገብር ኢና ንብል ዘለና? ክምለስ እዩ። እሞ ኸ ንሱ ክግለጽ ከሎስ መልኡለይ ትብዓት ድያ ትብል? ትብዓት ምእንቲ ክንረክብ። ኣብ ቅድሚኡ እውን እንታይ እያ ትብል? ብምጽኣቱ እውን ምእንቲ ኣየውጻኹም እንዲኹም? ብምጽኣቱ እውን ምእንቲ ኸይንሓፍር ብኡ ንበሩ እያ ትብል። ንሱ ክግለጽ ከሎ ዮሃንስ 2:28። ሕጂ ድማ ደቀየ፣ ንሱ ክግለጽ ከሎ ትብዓት ምእንቲ ክንረክብ ብምጽኣቱ ኣብ ቅድሚኡ ከይንሓፍርሲ። ብምጽኣትሲ ምሕፋር ኣሎ ኢለ ሓደ መዓልቲሲ ገሪምኒ እኳ እዩ። ዋ፣ ብምጽኣቱ ደኣ እንተኾንካ ክትሓፍር ክንዲ ድመጸ። ከምዚኣ እያ በሉ። መምህር ናይ ዕዮ ገዛ እንድሕር ሂብካ፣ አ? እንታይ ጌርካ ምጻእ ማለት እዩ? በሉ ንባ፣ ዓይኻዮ ምጻእ ማለት እዩ። ሕራይ? ሕጂ እታ ናቶም ክፍሊ ሰዓት ምስ በጽሐት እቲ ልብኻ እንታይ ድብል? እንድሕር ደኣ ደይሰሪሕካ ክትኮስ እዩ ዝደሊ። ሓቀይ? ክትኮስ እዩ ዝደሊ። ምጽእ ምስ በሉ ናብ ክላስ እትው ምስ በሉ፣ ከመይ ሓዲርኩም ገለ ምስ በሉ፣ እቶም ዝዓየዩ ርእሶም ኣቕኒዖም፣ መምህር ተዝዝክርዋ እዛ ዕዮ ገዛ ገለ እዮም ደብሉ። ትብዓት። ትብዓት ዘለዎም ካብ ምንታይ ትብዓት? ንገረኒ፣ ካብ ምንታይ ትብዓት? ተዓዩ። ዓይኻዮ ምጻእ ኢሉ መምህር፣ ተዓዩ መጺኡ። ስለዚ ትብዓት ኣለዎም። ቅልቅል ቅልቅል ይብሉ ርእሶም። ዘክርዋ፣ እዚ ዓይነቱ ገለ ምሻላ ንመምህር። ዘክርዋ ገለ መዓለ። ውይ፣ ከይሰራሕካ ተመጺኻ ኸኣ ትብል ማለት እዩ። ተዘይዝክርዋ እዞም ሰብኣይ። ካልእ ኣይኮነን ዝነግረና ዘሎ። ካልእ ኣይኮነን ዝዛረብ ዘሎ። ብምጽኣቱ ደኣ ክንዲ ትሕጎስ ደኣ እንታይ ደሰፍክፍ ኣለካ? ንድገማ እንዶ። ሕጂ ድማ ደቀየ ንሱ ክግለጽ ከሎ ኢለኩም እቲ ውህበት ጸጋ ክሳዕ ምጽኣቱ እዩ ዝኸይድ። ልክዕ ምጽኣቱ ክመጽእ ከሎ እቲ ውህበት ጸጋና ሒዝና ኢና ንግለጽ ኣብ ቅድሚኡ። ዓይና ዶ ኣይዓየናን? ሰሪሕና ዶ ኣይሰራሕናን? ምእንቲ እዚ ሕጂ ድማ ደቀየ ንሱ ክግለጽ ከሎ ትብዓት ምእንቲ ክንረክብ ብምጽኣቱ ኣብ ቅድሚኡ ከይንሓፍርሲ። ቆራዕራዕ ከይተብል ኢድካ፣ ራዕራዕ ከይብለካ ብርክኻ ክትሪኦ ከለኻስ፣ አ? ገሸ መጸ ተጸባጸበ። ዋይ፣ ብኻ ነጊደ፣ ብኻ ናፍትን ናፍትን ከይደ፣ ብኻ ትንትን እባ ሰሪሐ፣ ብኻ እባ ዓየሉ፣ ብኻ እባ ኣሽሪፈዮ፣ ብኻ እባ ኣብዚሐዮ። ብምጽኣቱስ እንታይ ከይንገብር? ከይንሓፍር። ኣብ ቅድሚኡ ትብዓት ምእንቲ ክህልወና እያ ትብል። ሎሚ ብእምነት ንዕየ። ንሱ ምሳና ስለ ዝኾነ፣ ሃሌሉያ። ነዚ መሰረት እዚ ኢዱ ዘሩባቤል ሰሪታቶ፣ ኢዱ ከዓ ክትፍጽሞ እዩ ኢሉ። ኣሜን፣ ኣሜን፣ ኣሜን። ጎይታ እሙን እዩ፣ ትጸውዓና። እቲ ዕዮ ዘጀምረና ጎይታ እሙን እዩ፣ ዕዮ ከዓ ዘወድኣና እዩ። ብኢድና ዝጀመሮ ብኻልእ ኣይምልኦን እዩ፣ ብኢድና እዩ ዝውድኦ። ነነዌ ክልእኸካ እንድሕር ደኣ ናብ ገለ መለላጊስካ ንዓኻ መሊሱ እዩ መሊሱ ንነነዌ ዝልእኸካ። ኣምላኽ ንውህበት ጸግኡን ንጽውዕኡን ኣይጠዓሰሉን እዩ። ብኣይ ዝጀመሮ ብኣይ ክውድኦ እዩ በሉ። በሉ፣ ኣጆኹም፣ ኣጆኹም፣ ኣጆኹም። ናይ እምነት ቃል ተዛረቡ፣ ኣጆኹም። ከብዲ ሰብሲ ብምንታይ ድዩ ዝጸግብ? ብፍረ ኣፉ። እንታይ ማለት እዩ? ትሰማዕኩሞ እዩ ንዓኹም መሊሱ ዘተስኣኩም። በልዎ፣ ብኢደይ ተጀመረ፣ ብኢደይ ክውድኦ እዩ ጎይታ ይበሉ። በሉ፣ በሉ፣ ኣጆኹም። ኣብቲ ዘፍጥረት ከንብብ ከለኹ እንታይ ገርመኒ መሲለኩም? ሰማይን ምድርን ምስ ፈጠረ ኣምላኽ ስፍቲ መጀመርያ ግዜ ዝናብ ኣይዘንብን እዩ ነይሩ። ትፈልጡ ኢኹም? ዋ፣ ንምድሪ ዘስቲ ደኣ ካበይ ይመጽእ ነይሩ ተይልኩም? ካብኣ ወፅእ ነይሩ። ካብ ከርሲ ምድሪ ዝወፅእ ዛዕዛዓ ኸዓ ንዝባን ምድሪ የስትዮ ነበረ። ኣታ ኣሜን። ካባኻ ዝወፅአ ንዓኻ ኸጠጥልለካ እዩ። ካባኻ ዝወፀ ንዓኻ ኸልምዓካ እዩ። ስለዚ በሉ ክንበሃል ከለና ክንብል ኣለና። ንዓና ወፂኡስ፣ ካባና ወፂኡስ ንዓና እዩ። ከብዲ ሰብ ብምንታይ ይጸግብ ኢሎ? ብፍረ ኸናፍሩ። ጎይታይ ዘጀመረኒ በሉ፣ ንሱ ኸዓ ክወድኣኒ እዩ። ኣሜን። እዚ ዘረባ እዚ ሕጂ ርኢኹሞ፣ ካባና ወፂኡስ ናብ መን መፅ መሊሱ? ናባና። ብደገ ጆኻ ዝብለካ እንድሕር ደየለ ባዕልኻ ጆኻ በላ፣ ነታ ነብስኻ በላ እንዶ በጃኻ ኢለካ። ተዛረብ ባዕልኻ። ናይ ደገ ጥራሕ ኣይኮነን ዘጥለካ። ካብ ከርሲ ምድሪ ዝወፅእ ዝነበረስ ንዝባን ምድሪ የስቲ ነበረ እኳ እዩ ድብለካ ዘሎ። ኩላ ምስ ሓደገትካ በቃ ንስኻ ኸ ኣጆኻ ጎይታ እንዲ ምሳኻ በሎ ኣብቲ መስትያት ዋላ እናረኣኻ። በቃ ንኽእላ ኢና እንድሕር ኢልካ ትኽእል ኢኻ። ጎይታ ምሳና እዩ። እታታ ንኽእላ ኢና እኮ ስቕ ኢልካ ካብ ስግኦም እኮ ኣይኮነትን። ፈትዩ እዩ እሱ፣ ኢልና እዩ፣ ኣስሚዕና እዩ። ስለዚ ጸቢቕና ንኽእላ ኢና ንውረሳ። ኣሜን። ስለዚ ዕዮ ኣምላኽ ክንዓይ ከለና ብእምነት ኢና ንዓይ፣ ብምጥርጣር ኣይኮነን። ኣሚኑ ልብናሲ ተጓዕ ክብል የብሉን፣ ክምቀል የብሉን። እግዚኣብሔር ዓስቢ ካብ ዝህበና ኣሚንና ግዜና ንወፊ ኩሉ ግዜ። ሃሌሉያ። ናይ ጴጥሮስ ደስ ዝብለኒ ሲ ጎይታ ክረኽቦ ከሎ፣ እታ ጃልባ ክሓቶ ከሎስ ተስፋ ዝቖረጸ ጴጥሮስ እዩ። ሙሉእ ለይቲ ሰሪሑ ዘየስለጠ ጴጥሮስ፣ ዝደኸመ ጴጥሮስ፣ ድቃስ ዝደሊ ጴጥሮስ እዩ። ግና ጃልባኻ እንዶ ክጥቀመላ ኢልዎ። ህይወትና ጃልባ እያ። ጎይታ ባና ኮይኑ ሰባት ዝተናኽፈላ። ፍቐደለይ ኢልዎ፣ ጃልባኻ ፍቐደለይ። እዚ ሰብ ኣብዚ ተኣኪቡ ዘሎ ክምህረላ ሲ ጃልባኻ ፍቐደለይ ኢልዎ። ኣሕዋተይ፣ ምስ ሰለጠኩም ጥራሕ ኣይተገልግሉ፣ ከይሰለጠኩም ከኣገልግልዎ። ምስ ቀንዓካ ጥራሕ ኣይኮንካን ተገልግል። ድቃስ እናደለየ ጴጥሮስ፣ ድኻም እናሃለዎ ዘይሰለጦ ጴጥሮስ እዩ። መምህረይ ተጠቐመላ ኢልዎ። በልዋ እስኪ፣ ህይወተይ ተጠቐመላ በልዎ። ኣሜን፣ ኣሜን። ይስለጥካ፣ ይስለጥካ፣ ስቕ ኢልካ ዕጣንካ ኢኻ ትዓጥን። ኣገልግሎት ኣይቋረጽን እዩ። ዘካርያስ ርኢኹም ኣለኹም? ምስ ጉድለቱ ሲ፣ ምስቲ ዘይተማልአ ጸሎቱ ሲ፣ ግብሪ ክህንነት ግን ይቕጽል ነይሩ። ግብሪ ክህንነት ኣይገብር ነይሩ፣ ይቕጽል ነይሩ። ግብሪ ክህንነቱ ስለ ዘየቋረጸ ኸዓ ዕጫ ምስ ወደቐስ ናብ መን በጽሐ? ናብኡ በጽሐ። ይስለጥካ ኣይስለጥካ ዕጣን ኣይተቋርጽን። በልዎ፣ ዕጠነሉ ንኣምላኽካ በሎ። ዕጠን፣ ዕጠን፣ ስቕ ኢልካ ኢኻ ትዓጥን። ይስለጥካ ኣይስለጥካ፣ ሕቶኻ ይመለስ ኣይመለስ፣ ኣገልግሎት ኣብ ህይወትና ንህቦን ንኸልኦን ጎይታ የለን። ሓደ መዓልቲ ህይወትና ምስ ሃብናዮ ንዘለኣለም ንሓላሉ እያ። ብህይወት እዩ ገዚእዋ። ህይወቱ ብህይወት ዝገዝኣ ህይወት እያ ዘላትና። ብህይወቱ ዝገዝኣ ህይወት። ክርስቶስ ገንዘቡ ጥሪቱ ምእንቲ ክንኮነ እኳ እያ ትብል። ህይወቱ በጃና ዘሕለፈ ካልእ ኣይኮነን። ንዕኡ ዝኸውን ህዝቢ፣ ንዕኡ ዝኸውን ጥሪት፣ ንዕኡ ዝኸውን ገንዘብ ከጥሪ ኢሉ እዩ ህይወቱ ሂቡ። ብህይወቱ ዝተገዝአት ህይወት እያ ዘላትና። ስለዚ ንስጋና ክንነብር እኳ ንስጋ ሰብ ዕድኡ ይኮናን ኢሉ። ዝእውደና ዝዓድየና እንተ ደኣ ሃልዩ ወዲ ኣምላኽ እዩ። ሃሌሉያ። ክብሪ ምጽእሉ እስኪ ብእልልታ ብጣቕዒት። ሃሌሉያ። ናቱ ዕዳ እዩ ዘለና፣ ናቱ ዕዳ እዩ ዘለና ንዓይ። ናቱ ዕዳ መሊእኒ እዩ። ናቱ ዕዳ ኣለኩም። ብደሙ ዝዓደገና ገንዘቡ ክትከውን እኳ እየ ትብል። ጥሪቱ ምእንቲ ክንከውን ኣምላኽ ብናቱ እዩ ዝጥቀም። ኣብ ደገ ዘለዋ መካይንኩም ስቕ ኢለን ኣይኮንካን ትጥቀሙለን። ከፊልኩም ናትኩም ምስ ገበርኩመን ወኒንኩመን ብድሕሪኡ ኣገልግሎት። ጎይታ ዘይገዝኦ ናቱ ዘይገበሮ ኣይጥቀመሉን እዩ። በታ ዝገብረላ መዓልቲ ኢሉ ሚክያስ ደስ ትብለካ፣ ገንዘበይ ክትኮኑኒ ኢኹም። ኣምላኽ ብገንዘቡ እዩ ዝጥቀም፣ ብጥሪቱ እዩ ዝጥቀም። እስከ ዕብራውያን 11:6 ንርኣይ። ግዜ ኣኺሉ ዶ ኸውን? ግዜ ከይወስድ ከቋርጻ ክእል እየ። ዕብራውያን 11:6፣ ብዘይ እምነት ግና፣ ኣውፅኦ ኩልኩም እስኪ፣ እዚ ክንደይ ደስ ይብል። 11:6፣ ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ ይብል። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝኣምንዎ ዝስዕብዎ ከኣ ዓስቢ ከም ዝህቦም ክኣምን ይግብኦ። ናይ ዕዩኡ ኣገልግሎቱ ዓስቢ ከም ዝቕበል ክኣምን ይግብኦ። ነዚ እዩ ናብቲ ዓስቢ ጠመተ ዝብል። ንኹሉ ክትንዕቕ እንተ ደኣ ደሊኻ መፈጸምታ ኢኻ ትርኢ። ኣብቲ መፈጸምታ ክትርኢ ከለኻ ክብሪ ኢኻ ትርኢ። ክርስቶስ ክመጽእ ከሎ ዝኽሕሰካ ካሕሳ ትርኢ። ጃልባኻ ኩሉ ግዜ ንዕኡ ትፈቕደሉ። ዘይሰለጦ ጴጥሮስ መምህረይ ተጠቐመላ ኢልዎ። ድቃስ ዝደሊ ጴጥሮስ ተጠቐመላ ኢልዎ። ወላ ሓንቲ ዘይሓዘ ጴጥሮስ ተጠቐመላ ኢልዎ። እዚኣ ክብለኩም እየ፣ ህይወትኩም እንድሕር ተጠቒሙሉ ክጠቕመኩም እዩ ተመሊሱ። ጠቒምኩሞ እንዲኹም ክጠቕመኩም እዩ። ውድእ ምስ ኣበለ እንታይ ኢልዎ? ጴጥሮስ ሕጂ መርበብ ደርብዮ ኢልዎ። ደርብዮ ሕጂ ኢልዎ። ደርብዮ ሕጂ ኢልዎ ምስ ተጠቕመ ጴጥሮስ መርበቡ ተደርበየሲ ኣይተዛረበን እኮ። ምኽንያቱስ ክኢላ እዩ ኖ። ቀትሪ ዶ ዓሳ ግፈፍ እዩ? ለይቲ እዩ ዝግፈፍ። ጽልምት ምስ በለሲ ቁሩብ ልቦና ስለ ዝውሕዶም ናብ ላዕሊ መጹ። ኣብ ላዕሊ ከም ዘለዎ ይፈልጡን እዮም። ኣብ ላዕሊ ከም ዘለዎ ይፈልጡን እዮም። ሽዓ እዛ መርበብካ ምልእ ኢኻ ተብላ። ቀትሪ ምስ ኮነ ግን ይንቆቱ እዮም ንታሕቲ። ሕራይ ሕጂ ደርቢ ኢልዎ። ግፋ ኣይፈልጥን እዩ ገለ ኣይበሎን ንጎይታ። ምግፋፍ ኣይፈልጥን እዩ ኣይበሎን። ለይቲ ብምልእታ ጽዒርና ክብል ከሎ እንታይ ማለት ድዩ? ዓሳ ዝርከብሉ ግዜ ኣይረኸብናን። ሕጂ ደኣ ቀትሪ ምድሪ ደኣ ከመይ ገለ ኣይበለን። ብቓልካ። ሓንቲ ቃል ተዛረብ። ወደይ ሓዊ፣ ብቓልካ። ክርኢ እንዴ ጸኒሐ፣ እቲ ክትዛረቦ ጸንሐካ ኣፍካሲ፣ ካብ ኣፍካ ክወጽእ ጸንሐ፣ ኣታ መምህረይ፣ ከስልጥ እንዴ ርእየዮ፣ ከቕንዕ እንዴ ርእየዮ፣ ከሐዊ እንዴ ርእየዮ፣ ከጸናንዕ እንዴ ርእየዮ። ኣነ ኸኣ ብቓልካ ንመርበበይ ይድርብዮ። ቀትሪ ምድሪ እድርብዮ። ዓሳ ኣብ ዘይብሉ ሰዓት ይድርብዮ። ዓወት ካልእ ኣይኮነን። ኣምላኽ ምሳኻ እንድሕር ደኣ ኣሎ ኮይኑ፣ ናብ ዓሳ ኣይትኸይድን ኢኻ። ዓሳ እዮም ናባኻ ድመጹ። ይመጹ። ናብቲ መርበብካሲ ይመጹ። ኣምላኽ ምሳኻ እንድዩ፣ ይመጹ። ናብቲ መርበብካ ስቕ ኢሎም ይኣትዉ። ይኣትዉ። ደሓር ተረእኻስ ምስሓቡ ክሳዕ ድስእን እዩ ድብል ሓቀይ። ምስሓቡሲ እንታይ ስጋብ ዝገብር? ስጋብ ድስእን። ንደቀ መዛሙርት፣ እቶም ንዕሩኽቱስ እንታይ ገይርዎም? ኣመልኪትሎም ድያ ትብል? ሕጂ እንድሕር ደኣ ብኢዱ ንዑ ኢልዎም፣ ብኽልተ ኢዱ ይከኣሎን ኣሎ፣ ሒዝዎም ክኸይድ እዩ። ፊስካ ገይሩ ኸውን እየ ድብል ኣነ። እንታይ ክገብር ዝኽእል? ዋ፣ ኢዱ እንዲ ተመኒዑ ዘሎ፣ 250 ገለን ዓበይቲ ዓሳ እዩ ድብለካ። ናይ ካሕሳ እንድዩ፣ ናይ ካሕሳ እኳ እዩ። ካሕሳ ናይ ኣገልግሎት እኳ እዩ። 200 ገለን እዮም ዓበይቲ ዓሳ። ክስሕብዎ እዮም። ስለዚ ምስኡ እንዳተቓለሰ ተኽኢሉ ንበዓል ዮሃንስ ተኽኢልዋ እያ ንሳ። ኣሜን፣ ኣሜን፣ ኣሜን። ኣምላኽ ብካሕሳ ክመጻካ እዩ። ኣነ እንታይ ድዩ ድገርመኒ፣ እቶም ንኣምላኽ ደገልግልዎ ሲ በዓል ኢሳቕ እንዶ ረኣይዎ። ኢሳቕ ሲ ኮኩዒትካ ዶ ማይ ይወጽእ እዩ መሬት። ኣብ ኣፍ ደጌና ዘይንኹዕት ዒላ ክህልወና። እዋ፣ ከምኡ ዶ ኣይኮነን? ኣብ ኣፍ ደጌና ደይንኹዕት። ኣብ ደረቕ ምድሪ ግን ተቐመጥ ስለ ዝበሎ ሓላፍነት ወሲዱ ኣምላኽ። ኣታ ኣሜን በል በጃኻ። ኣብ ደረቕ ምድሪ ተቐመጥ ኢልካዮ ደኣ እሞ ሓላፍነት ደይወስድ ኣምላኽ ዶ ኮይኑ? ተቐመጥ ኢሉ ተቐሚጡ ጉድጓድ ተኳዓተስ ማይ መጽእ። ናብ ማይ ኣይኮንካን ትኸይድ፣ ማይ እዩ ናባኻ ድመጽእ። ክትእዘዝ ከለኻ ናብ ማይ ኣይትኸይድን ኢኻ፣ ማይ እዩ ናባኻ ድመጽእ። ናብ ዓሳ እኮ ኣይተሃላለኸን እኮ፣ እቶም ዓሳ እዮም ናብቲ ክሳዩ ኣትዮም። ኣብቲ መርበብ እኮ እዮም እቶም ዓሳ ተኣዚዞም ስመጹ። እምበር እንድሕር ደኣ ማይ ከተምጽእ ደሊኻ ኹዒትካሲ፣ ምናልባት ኣለኹም ትኾኑ ክፍለ ሃብቲ ማይ ገለ ዝሰራሕኩም። መጽናዕቲ ዝበሃል ኣሎ፣ ንዓመታት ዝወስድ መጽናዕቲ። ኣበይ እዩ ክርከብ ዝኽእል ማይ ኢልካ መጽናዕቲ። ብድሕሪ መጽናዕቲ ኸ ምፍታን ዝበሃል ከኣ። ሕጂ ምፍታን ዝበሃል የለን ምስ ጎይታኻ። ኳዓቶ ጥራሕ፣ ኳዓት ጥራሕ። እቲ ማይ ናባኻ መጽእ። እቲ ዕዮ ክትዓዪ ከለኻ እግዚኣብሔር ብኻሕሳ እዩ ዝመጽእ። ኣሜን። ብዘይ እምነት ንኣምላኽ ከስምርዎ ኣይከኣልን እዩ። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦም ክኣምን ይግብኦ። ናይ እምነቶም፣ ናይቲ ኣሚኖም ዝዓይዎ ዕዮ ዓስቢ ዝህብ እዩ። ኣሜን። ክንደይ ግዜ ህልወኒ? ከይተሰከፍኩም፣ ጽባሕ ሰንበት እንድዩ፣ ክደልይዎ እዮም። ሓቀይ? ተወዲኡ። ተሲእና እስኪ ንጸሊ፣ በዘን ተማሃርናየን ጥራሕ። ጎይታ በልዎ፣ ጸልዩ። ሕጂ እዚ ናይ ብሓቂ ንዘመንኩም ሙሉእ ኢኹም ሰሚዕኩም ዘለኹም ቃል። ከነገልግል ከለና እታ ቀዳመይቲ ጸጋ ኣለኩም፣ ጸጋ ኣለኩም። ንነፍሲ ወከፍ ተዋሂቡ እዩ ስለ ዝተባህለ፣ ጎይታ ስለቲ ዝሃብካኒ ጸጋ ኣመስግነካ ኣለኹ በልዎ። ኣእዳውኩም ኣልዒልኩም ኣመስግነካ ኣለኹ። ኣባይ ጸጋ ኣሎ በሉ። ጸጋ ኣሎ። ስለ ዝተሳእካ፣ ሞት ስዒርካ ስለ ዝተሳእካ ጸጋ ኣለኒ። ጸጋ ተመቒለ እየ። ኣለኒ። እቲ ዝሞትካዮን ተሳእካዮንሲ ውጽኢቱ ኣብ ህይወተይ ርእየ። ኣለኒ ጸጋ። ስለዚ ውህበት ጸጋኻ ተመስገን እንዳበልኩም እስኪ ጸልዩ ሓንሳብ። ኣመስግነካ ኣለኹ እናበልኩም ጸልዩ። ሃሌሉያ፣ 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 ሃሌሉያ። ኣመስግነካ ኣለኹ ስለዚ ዕዮ እዚ በልዎ። እስኪ በልዎ፣ ተመስገን በልዎ። ቁሩብ ግዜ ጥራሕ ክንጽሊ ኢና። ተመስገን ኣምላኸይ፣ ጸጋ ስለ ዘለኒ ተመስገን። ጸጋኻ ንዓይ እውን ስለ ዝበጽሓኒ ተመስገን። ኣታ ብምሕረት፣ ኣታ ብጸጋ ሃብታም ኣምላኽ፣ ኣታ ብዙሕ ዝዓይነቱ ጸጋ ዘለካ ኣምላኽ ስምካ ብሩኽ ይኹን በልዎ። እስኪ ክብሪ ሃብዎ፣ ክብሪ ሃብዎ። እስኪ ተመስገን እንዳበልኩም ክብሪ ሃብዎ። ኣነ እውን ከገልግለካ ባይታ ሂብካኒ፣ ዕድል ሂብካኒ በልዎ። ተዓዲሉ ነበረ፣ ምሳና ክዓዪ ተዓዲሉ። ኣሕዋተይ፣ ንኽትዓዩ ኢኹም ተዓዲልኩሞ ዘለኹም። ሃሌሉያ። ስለ ዝበጽሐ ጸጋኻ ናባይ ኣመስግነካ ኣለኹ። ሃሌሉያ። ክብሪ ንዓኻ ይኹን። ጸጋ ሂብካኒ ኢኻ፣ ተመስገን። ጸጋ ኣብ ልዕሊ ጸጋ ተቐቢልና ጸብለል ከነብሎ፣ ማእለያ ዘይብሉ ክንገብሮ። ሃሌሉያ፣ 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 ሃሌሉያ። ከምቲ ኣምላኽ ኣብ ልብና ዘቐመጦ ውህበት ጸግኡ ክንዓዪ ኸኣ ተንሲእና ክንዓዪ ኢና እናበልኩም ጸልዉ። ተንሲኤ ክዓዪ እየ በሉ። ኣገልግሎተይ ክምልእ እየ በሉ። ኣጆኹም፣ ኣገልግሎተይ ክምልእ እየ እናበልኩም ጸልዩ። ሃሌሉያ። ኣገልግሎት ዝጅመር ጥራሕ ኣይኮነን፣ ኣገልግሎት ዝውዳእ ከኣ እዩ። ሃሌሉያ። ብሽም ኢየሱስ ክርስቶስ ሎም መዓልቲ ይጽሊ ኣለኹ። ደው ዝበለ ኣገልግሎት ኩሉ መቐጸልታ ይርከብ። ብዝተፈላለየ ምኽንያት፣ ብድኻም ይኹን፣ ብተስፋ ምቑራጽ ይኹን፣ ብግዜ ምስኣን ይኹን፣ ዝተወዘፈ ዕዮታት፣ ንስኻ ዘቐመጥካሎም ደው ዝበለ ዕዮታት ብምሉኡ ሎም መዓልቲ ብሽም ኢየሱስ ክርስቶስ ምንቅስቓስ ይኹን፣ ምንቅስቓስ ይኹን፣ ንዕዮኻ ምምላእ ይኹን፣ ንዕዮኻ ምቕጻል ይኹን፣ ምቕጻል ይኹን፣ ምቕጻል፣ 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 ምቕጻል ይኹን። ይጽሊ ኣለኹ ሎም መዓልቲ ደው ዝበለ ኣገልግሎት ምምላእ ይኹን። ንስኻ ግና ኣገልግሎትካ መልእ ተጻሒፉ ኣሎ፣ መልእ ተጻሒፉ ኣሎ። ሎም መዓልቲ ምምላእ ኣገልግሎት ይኹን። ካብ ዝደቀስናዮን ዝደኸምናዮን ምብርባር ይኹን። ኣምላኽ ኤልያስ፣ ኣምላኽ ኤልያስ፣ ኣምላኽ ኤልያስ፣ ኣምላኽ ኤልያስ፣ ምስ ደኸመ ዝቐስቀስካዮ፣ ብልዕኻ በሊዑ ዘሐየልካዮ፣ ዘስኻዮ ማይ ሰትዩ እግዚኣብሔር ከም ዝተስአ፣ ክሳብ ሆሬብ ኣምላኽ ከም ዝኸደ፣ ብሽም ኢየሱስ ክርስቶስ ዝደንዘዘ ኩሉ፣ ዝደቀሰ ኩሉ፣ ተስፋ ዝቖረጸ ኩሉ፣ ኣብ በዓቲ ዝኣተወ ኩሉ ሎም መዓልቲ ምውጻእ ይኹን። ካብ በዓቲ ምውጻእ ይኹን። ካብ ትሕቲ ኺልዓ ምውጻእ ይኹን። ተስፋ ካብ ምቑራጽ ናብ ተስፋ ምምላእ ይኹን። ብሽም ኢየሱስ ክርስቶስ እጽሊ ኣለኹ እዚ መዓልቲ እዚ። ወእግዚኣብሔር እልምነካ ኣለኹ። ፍንሕንሕ ይኹን፣ ፍንሕንሕ ይኹን። ተስፋ ዝቖረጹ ሎም መዓልቲ ብኣገልግሎቶም ሎም መዓልቲ ኣተስእ እግዚኣብሔር። እልምን ኣለኹ ናብዛ ማሕበር እዚኣ ሓድሽ ሓይሊ ይምጻእ። ሓድሽ ሓይሊ፣ ሓድሽ ጸጋ፣ ሓድሽ መንፈስ፣ ሓድሽ ክብሪ፣ ሓድሽ ነገር ይምጻእ። ፍንሕንሕ ይኹን እግዚኣብሔር ኣምላኸ፣ እጸሊ ኣለኹ። ምምላእ ኣገልግሎት፣ ምምላእ ኣገልግሎት፣ ምምላእ ኣገልግሎት፣ ምምላእ ኣገልግሎት፣ ምቕጻል ኣገልግሎት ይኹን። ከካብ ዝደቀስናዮ ኣተስኣና እዚ መዓልቲ እዚ። ምንጋፍ ይኹን። ቀስቅሰኒ፣ ቀስቅሰኒ በልዎ ንኣምላኽ። ቀስቅሰኒ በልዎ። ኣገልጊለካ ክሓልፍ በልዎ። ሃሌሉያ። ንጸሊ ኣለና ወዲ ኣምላኽ፣ ከነኽብረካ፣ በቲ ኣብ ልብና ዘቐመጥካዮ ዓይና ወዲእና ከነኽብረካ፣ ንዕዮኻ ኣብ ማእከል ዘመናት ህያው ክትገብሮ ብኣና ዓይና ክንውድእ እግዚኣብሔር። ኣእዳውና ዘርጋሕጋሕ ክብላ ከይንሓድግ፣ ኣእዳውና ወለል ክብለን ከይንሓድግ፣ ብጸዓት ከነገልግል፣ ብጸዓት ከነገልግል፣ ብብዙሕ ተወፋይነት ከነገልግል፣ ብብዙሕ ሓይሊ ከነገልግል፣ ብብዙሕ መንፈስ ከነገልግል። ጸልዩ፣ ጸልዩ፣ ኩልኹም ነፍሲ ወከፍ ይጸሊ። በዚ ዕዮ እዚ ኣበራብረኒ በልዎ። ሃሌሉያ። ኣብቲ ትኸዶ መቓብር ሲ ዕዮ የለን፣ ሓሳብ የለን፣ ጻዕሪ የለን። ኢድካ ከተርክቦ ትኽእል ሕጂ ግበሮ፣ ሕጂ ክትግበሮ። ሕጂ ግዜ ስራሕ እዩ። ሕጂ ግዜ ኣገልግሎት እዩ። ሕጂ ዕዮ ስራሕ። ሕጂ እዩ ዝዕየ፣ ሕጂ እዩ ዝስራሕ። ብምጽኣቱ ምእንቲ ኸይንሓፍር፣ ጎይታ፣ ብምጽኣትካ ምእንቲ ኸይንሓፍር፣ ክትመጽእ ከለኻ ገጽካ ክንሪኦ ከለና፣ ኦ እግዚኣብሔር፣ ከይንሓፍር፣ ከም ዕዮኡ ዓዩ ዝጸንሕ ተማሃራይ፣ ዕዮና ሰሪሕና ክንጸንሕ፣ ገንዘብ ሕድሪ ኣጽኒዕና ክንጸንሕ፣ ገንዘብ ሕድሪ ኣብዚሕናዮ ክንጸንሕ፣ መኽሊትና ኣሽሪፍናዮ ክንጸንሕ፣ ኣብ ዕዮና ጸኒዕና ክንጸንሕ፣ ዓዚዝና ክንጸንሕ፣ ወሲኽና ክንጸንሕ፣ በሪህና ክንጸንሕ፣ ሎም መዓልቲ ጸጋ ኣብዝሓልና። ኣበራብረና እግዚኣብሔር፣ ኣበራብረና፣ ኣበራብረና። መንፈስካ እናሃብካ ኣበራብሮ ህዝብኻ። ሪባ ጋዳ ሶኮሎባ ሻካድያ ላባ ጋዳባ። ኣበራብረና። ሓድሽ ሓይሊ፣ ሓድሽ ሓይሊ፣ ሓድሽ ጸጋ። ጸልዩ ኣጆኹም ኣብ ቅድሚ እግዚኣብሔር። ሓድሽ ሓይሊ ሃበኒ በልዎ። ኣተስኣኒ በልዎ ሎም መዓልቲ። ትንሳኤ ይኹን ሎም መዓልቲ። ብዕዮ ፍንሕንሕ በሉ ሎም መዓልቲ። ሃሌሉያ። ናይ ክሳራ ዓመት ይኣክል ሎም መዓልቲ። ሓሰኻ ጎደቦ፣ ኣንበጣ፣ ኩብኩብታ ዝበልዕዎ ግዜ ዝተኸስረ ሎም መዓልቲ ይኣክል። ንዕዮ ተስእ፣ ንዕዮ ተስእ። ሃሌሉያ። ራጋ ሳካ ዲያላቫባ። ኣምላኽ ሰማይ ከቕንዓልናዮ። ኣምላኽ ሰማይ ከቕንዓልናዮ። ኣምላኽ ሰማይ ከቕንዓለይ እዩ። ኣነ ባሪኡ ተስኤ ክዓየ በሉ ኣጆኹም። ክዓየ በሉ። ተስኤ ክዓየ በሉ። ተስኤ ክዓየ። ካብ ድኻም ተስኤ ክዓየ። ካብ ስንፍና ተስኤ ክዓየ። ካብ ውድቀት ተስኤ ክዓየ በሉ። ብምጽኣቱ ኸይሓፍር ክዓየ በሉ ኣጆኹም። ሃሌሉያ። ራባ ጋስያ ዶላቫ ጋድያ ላቫ ጋዳ ባሲላ ላቫባ። ተጊህና ንዕየ፣ ተጊህና ንዕየ። ንሱ ክግለጽ ከሎ ብምጽኣቱ ምእንቲ ኸይንሓፍር። ግዜ ስራሕ እዩ ሕጂ፣ ግዜ ዕዮ እዩ። ምድሪ ንዓጺድ ተዳልያ ኣላ። ምድሪ ንዓጺድ ተዳልያ ኣላ። ዓጻዶ እያ ትደሊ ዘላ ምድሪ። ሃሌሉያ። ጎይታ ተመስገን። ጎይታ ተመስገን። ብሽም የሱስ ክርስቶስ እጽሊ ኣለኹ። ብጥዕና ምኽንያት ኣገልግሎት ዝተዘናበለ እንተሎ፣ ብሽም ወዲ ኣምላኽ ሕጂ ንጽሊ ኣሎና። ብዘሎ ስጋና ጥዑይ ክኸውን፣ ኣብ ማእከሎም ሓደ እኳ ድኹም ኣይነበረን ከም ተጻሕፈ፣ ኣብ ማእከሎም ሓደ እኳ ሽጉር ኣይነበረን ከም ተጻሕፈ፣ ስእነት ብስም የሱስ እሰብሮ ኣለኹ። ድኽነት ብስም የሱስ እሰብሮ ኣለኹ። ወእግዚኣብሔር ንዓኻ ብምግልጋል እንጀራና ክብርክት፣ እንጀራና ክበዝሕ እሞ፣ ንእግዚኣብሔር ኣምላኽካ ኣገልግሎ፣ ንስኻ እንጀራኻን ማይካን ክባርኽ እዮ ከም ተጻሕፈ፣ ብጥዕና ክባርኸካ እዩ ከም ዝተባህለ፣ ብሽም ኢየሱስ እዚ ህዝቢ እዚ ብጥዕና ይባረኽ፣ ብጥዕና ይባረኽ፣ ብጥዕና ይባረኽ። ሙሉእ ጥዕና ይኹነሉ፣ ሙሉእ ጥዕና ይኹነሉ። ስሙ ነዚ ትርእይዎ ሰብኣይ ሙሉእ ጥዕና ሃቦቶ ከም ተጻሕፈ፣ ብስም ወዲ ኣምላኽ ሙሉእ ጥዕና ይኹን፣ ብስም ወዲ ኣምላኽ ሙሉእ ጥዕና ይኹን፣ ጥዕና ይኹን። ጥዕና ኣብ መንፈስ፣ ጥዕና ኣብ ነፍሲ፣ ጥዕና ኣብ ስጋ፣ ጥዕና፣ ጥዕና፣ ጥዕና እብል ኣለኹ። ሙሉእ ጥዕና፣ ሙሉእ ጥዕና፣ ንዕዮ፣ ንዕዮ ደው ዘብል ጥዕና። ብሽም ኢየሱስ ሕማም ዘበለ ይሰበር፣ ሕማም ዘበለ ይሰበር፣ ቃንዛ ዘበለ ይወገድ። ብሽም ኢየሱስ ክርስቶስ ምፍታሕ ይኹን ካብ ሕማም። ሓርነት ይምጻእ ኣብ ህዝብኻ፣ ሓርነት ይምጻእ እግዚኣብሔር። ኩሉ ቅልውላው ናይ ፋይናንስ እውን ሎም መዓልቲ እግዚኣብሔር ብኣኻ ይዘከር። ንዕዮኻ ዘጉደሎ ዘበለ ህዝብኻ መላኣሉ ሎም መዓልቲ ምምላእ ይኹን። ንዕዮ ይተስእ ኩሉ። ማጋድያ ላቫጋድያ ላጎሎጎሎ ሳካቫቫባሳ። ራጋድያ ላቫጋማ። መልእ፣ መልእ፣ መልእ ኣብ ዝጎደለ መልእ ወዲ ኣምላኽ። መልእ ኣብ ዝጎደለ። ጥዕና እንተጎደለ መልእ። ርካብ እንተጎደለ መልእ። ዕዮኻ ደው ኣይብለን። ዘይተመለሰ ሕቶ ይመለሰሎም። ዕዮኻ ክዓዩ ከለዉ ዝዕንቅፎም ኣይሃሉ እግዚኣብሔር። ምልኣሎም፣ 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 ምልኣሎም እግዚኣብሔር ኣምላኽ። ብኹሉ ምልኣት ይኹን። ምልኣት ይምጻእ ብሽም ኢየሱስ ክርስቶስ። ይምልኣሎም። ማጋዳ ባጋዳ ባጋዲ ያላጋላ ባጋዳ ሳካሊላላባ። ጸጋ ተቐቢለ ወፅየ ክገጥመሉ፣ ጎልያድ እንተኾነ ክወድቕ ብግንባሩ። ኣባይ ዘሎ ዓቢ ካብቲ ብዓለም ዘሎ፣ ትቕብኢ ናይ ስሕቶ ግንባሩ የንህሎ። ሓይሊ ተቐቢለ ወፅየ ክገጥመሉ፣ ጎልያድ እንተኾነ ክወድቕ ብግንባሩ። ኣባኺ፣ ኣባኻ ዘሎ ዓቢ ካብቲ ብዓለም ዘሎ፣ ትቕብኢ ናይ ስሕቶ ግንባሩ የንህሎ። ሃሌሉያ፣ ኦ ሃሌሉያ፣ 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 ሃሌሉያ። ቀቢኡ ልኢኹኒ ናብ ስፍራ ጸላእተይ፣ ትውግእ ናይ ኣምላኽ ምርኮ ድማ ናተይ። ኣሕሊፉ ሂቡኒ ክሳድ ተጻረርተይ፣ ውርሻይ ጨቢጠ እእውጅ ምስጋናይ፣ እእውጅ ምስጋናይ ንእግዚኣብሔር ኣምላኸይ፣ እእውጅ ዓወተይ ኣብ ልዕሊ ጸላእተይ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣሜን፣ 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 ኣሜን። ሓይሊ ተቐቢለ ወፅየ ክገጥመሉ፣ ጎልያድ እንተኾነ ክወድቕ ብግንባሩ። ኣባይ ዘሎ ዓቢ ካብቲ ብዓለም ዘሎ፣ ቅብኢ ናይ ስሕቶ ግንባሩ የንህሎ። ኣባኻ ዘሎ ዓቢ ካብቲ ብዓለም ዘሎ፣ ትቕብኢ ናይ ስሕቶ ግንባሩ የንህሎ። ኣባኺ ዘሎ ዓቢ ካብቲ ብዓለም ዘሎ፣ ትቕብኢ ናይ ስሕቶ ግንባሩ የንህሎ። ትቕብኢ ናይ ስሕቶ ግንባሩ የንህሎ። ኣማሌቅ እንተኾነ ድብቕ ጦር የጽንቶ፣ ያሪኮ እንተኾነ ብእምነት ኾሎ፣ ሽም የሱስ ጸዊዐ ብእግረይ ይረግጾ። ኣይተሓዘን ደው ኣይብልን፣ ፈሲሱ እንድዩ እቲ ዘይቲ ኣባይ፣ ወሪዱ እንድዩ እቲ ሓይሊ ኣብ ልዕለይ፣ ለዊጥዎ ኢየሱስ ህይወተይ፣ ገነት ቀይርዎ ምድረ በዳይ፣ ኣንጀርቢብዎ ኩለንተናይ፣ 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 ኣንጀርቢብዎ፣ ኣንጀርቢብዎ። ጸጋ ኣንጀርቢብዎ ኩለንተናይ፣ ኣንጀርቢብዎ ኩለንተናይ፣ ኣንጀርቢብዎ። ኣይትተሓዝን ኢኻ ስኻ፣ ኣይትተሓዝን ኢኺ ትቕብኢ። ኣንጀርቢብዎ ኩለንተናይ፣ ኣንጀርቢብዎ ኩለንተናይ፣ ኣንጀርቢብዎ ኩለንተናይ፣ ኣንጀርቢብዎ ኩለንተናይ። ሓይሊ ተቐቢለ ወፀ ክገጥመሉ፣ ጎልያድ እንተኾነ ወድቕ ብግንባሩ። ጸጋ ተቐቢለ ወፀ ክገጥመሉ፣ ካንሰር እንተኾነ ወድቕ ብግንባሩ። ሓይሊ ተቐቢለ ወፀ፣ ዝኾነ ሕማም ፀውዕዎ፣ ዝኾነ ሕማም ተመፀ ወድቕ ብግንባሩ። ኣባይ ዘሎ ዓቢ ካብቲ ኣብ ዓለም ዘሎ፣ ትቕብኢ ናይ ስሕቶ ግንባር የንህሎ። ጸጋ ተቐቢለ ወፀ ክገጥመሉ፣ ካንሰር እንተኾነ ጸጋ ተቐቢለ ወፀ ክገጥመሉ፣ ጎልያድ እንተኾነ ኣባይ ዘሎ ዓቢ ካብቲ ኣብ ዓለም ዘሎ፣ ትቕብኢ ናይ ስሕቶ ግንባር የንህሎ፣ ትቕብኢ ናይ ስሕቶ ግንባር የንህሎ፣ ትቕብኢ ናይ ስሕቶ ግንባር የንህሎ። ኣማሌቅ እንተኾነ ድብቕ ጦር የጽንቶ፣ ኣማሌቅ እንተኾነ ድብቕ ጦር የጽንቶ፣ ያሪኮ እንተኾነ ብእምነት ኾሎ፣ ያሪኮ እንተኾነ ኣይተሓዝን። ፈሲሱ እንድዩ እቲ ዘይቲ ኣባይ፣ ወሪዱ እንድዩ እቲ ሓይሊ ብለለይ፣ ለዊጥዎ ኢየሱስ ህይወተይ፣ ለዊጥዎ ኣንጀርቢብዎ ኩለንተናይ፣ ኣንጀርቢብዎ ብዘይቲ፣ ኣንጀርቢብዎ ኩለንተናይ፣ ኣንጀርቢብዎ፣ ኣንጀርቢብዎ፣ ኣንጀርቢብዎ ብዘይቲ፣ ኣንጀርቢብዎ ኩለንተናይ፣ ኣንጀርቢብዎ ብቕብኣት፣ ኣንጀርቢብዎ ኩለንተናይ፣ ኣንጀርቢብዎ ኩለንተናይ፣ ኣንጀርቢብዎ ኩለንተናይ፣ ኣንጀርቢብዎ ኩለንተናይ፣ ኣንጀርቢብዎ፣ ኣንጀርቢብዎ ኩለንተናይ። ብምሉእ ሓይለይ፣ ብምሉእ ነፍሰይ፣ ብኩለንተናይ፣ ብኩለንተናይ ተላዒለ ነምልኾ፣ ከኽብሮ ንጎይታ ፈልፊሉ ኸናፍረይ ብዙሕ እልልታ። ብምሉእ ልበይ፣ ብምሉእ ነፍሰይ፣ ብምሉእ ሓይለይ፣ ብኩለንተናይ ተላዒለ ነምልኾ፣ ከኽብሮ ንጎይታ ፈልፊሉ ኸናፍረይ ብዙሕ እልልታ። ክስውኤ ገና ገና፣ ክስውኤ እንደገና፣ ክስውኤ ገና ገና፣ ክስውኤ እንደገና፣ ክስውኤ ገና ገና፣ ክስውኤ፣ ክስውኤ ገና ገና፣ ክስውኤ እንደገና፣ ክስውኤ ገና ገና፣ ክስውኤ፣ ክዝምር ገና ገና፣ ክዝምር ገና እንደገና፣ ክዝምር ገና፣ ክዝምር፣ ከምልኸ፣ ከምልኸ፣ ክዝምር ገና ገና፣ ክዝምር፣ ክስውኤ ገና ገና፣ ክስውኤ፣ ከምልኸ ገና ገና፣ ከምልኸ፣ ክውድሴ ገና ገና፣ ክውድሴ፣ ክውድሴ ገና ገና፣ ክውድሴ፣ ክውድሴ ገና ገና። ብምሉእ ልበይ፣ ብምሉእ ብምሉእ ሓይለይ ብኹለንተናይ ተላዒለ ነምልኾ ከኽብሮ ንጎይታ ፈልፊሉ ኸናፍረይ ብዙሕ እልልታ ብምሉእ ልበይ ብምሉእ ልበይ ብምሉእ ነፍሰይ ብምሉእ ሓይለይ ብኹለንተናይ ተላዒሉ ተላዒለ ነምልኾ ከኽብሮ ንጎይታ ፈልፊሉ ኸናፍረይ ብዙሕ ምስጋና ብምሉእ ልበይ ብምሉእ ልበይ ብምሉእ ነፍሰይ ብምሉእ ሓይለይ ብኹለንተናይ ተላዒለ ነምልኾ ከኽብሮ ንጎይታ ፈልፊሉ ኸናፍረይ ብዙሕ ክስውእ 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 ገና ገና ሰይ ክስውእ ገና ገና ክስውእ ከምልኸ ገና ገና ከምልኸ ክዝምር ገና ገና ክዝምር ክውድስ ገና ገና ኢየሱስ ክዝምር ገና ገና ሽብሸባ ከምልኸ ገና ገና ከምልኸ ሽብሸባ ክሽብሽብ ገና ገና ከሸብሽብ ክዘልል ክዘልል ገና ገና ክዘልል ክዘልል ገና ገና ጣቕዒት ከጣቕዕ ገና ገና ከጣቕዕ ገና ገና ከጣቕዕ ገና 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 ከምልኸ ገና ገና ክዕልል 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 ገና ገና ክዕልል ክዝምር ክዝምር ሃሌሉያ፣ ሃሌሉያ። ኣሜን፣ ኣሜን። ሃሌሉያ፣ ሃሌሉያ። የሱስ ክርስቶስ ጎይታ እዩ። ኣምላኽ ይመስገን። ህድእ ክንብል ኢና ካብ ዘለናዮ እሞ ኣምላኽ ይመስገን። ከም ዘለናዮ ደው ኢልና ከለና እስኪ ሓደ ጻውዒት ክገብር እየ። እግዚኣብሔር ይመስገን። ሎማዓንቲ እግዚኣብሔር ብሓቂ ተዛሪቡና ኣሎ። እግዚኣብሔር ትንቢታዊ ብዝኾነ ቃሉ በቲ ኣብ ልብና ሓሊፉ ንዕኡ ዝኸውን ጥዑይ ደሃይ ኣምልኾኡ እግዚኣብሔር ንልብና ተዛሪብዎ ኣሎ። ኣምላኽ ይመስገን። እዚ ክልተ ጻውዒት ክገብር እዩ። ኣምላኽ ይመስገን። መጀመርያ ግዜ ዝመጻኹም ንጎይታ የሱስ ክርስቶስ ዘይፈለጥኩሞ፣ ከምቲ ጎትሽ ሓውና ክምህረና ከሎ ዝበለና፣ ሙሴ ኣብታ ዘለዋ ኮይኑ ኣርሒቑ መንገዱ ምስ ረኣየ፣ ወዲ ጓል ፈርዖን ምዃንሲ መጨረሽኡ ዝኽሩ ኣብ መቓብር ጥራይ ከም ዝተርፍ ርእዩ። ሕልፍ ኢሉ ግና እታ ብክርስቶስ ዝኾነት መንገዲ ምስ ረኣያ ግና፣ ናይ መወዳእታ ክብረታ ምስ ረኣየስ፣ ጸርፊ ክርስቶስ ሓረየ ይብለና። ኣምላኽ ይመስገን። ሎማዓንቲ እግዚኣብሔር ይመስገን። ንዓኹም ዝኸውን ጻውዒት እዚ እዩ። ንመጀመርያ ግዜ ኣብዚ ቤት ዝመጻኹም፣ ቅድሚ ሕጅም ትመላለሱ ዝነበርኩም፣ ንጎይታ የሱስ ክርስቶስ መድሓኒኹም ጌርኩም ዘይተቐበልኩሞ፣ ተነሲሕኩም መንገድኹም ዘይቀየርኩም፣ ኣብታ ናይ ቀደም ጎደናኹም ትመላለሱ ዘለኹም፣ ኣርሒቕኩም እንተረኣኹምሲ፣ ናይ የሱስ ክርስቶስ ክብሪ፣ ናይ የሱስ ክርስቶስ ናይ መወዳእታ ጻውዒት ኣብ ህይወትኩም ርግጽነት ዘይብልኩም፣ ግና ነዚ ጎይታ እዚ ኣነ ክስዕቦ ይደሊ። እዚ ጎይታ ይሓይሽ፣ ካብ ኩሉ ይበልጽ፣ እዚ ክብረት እዚ እየ ዝደሊ ትብሉ እንተ ደኣ ሃሊኹም፣ ኣምላኽ ይመስገን። ንዓኹም ጻውዒት ክበኩም እየ፣ ኣምላኽ ይመስገን። ከምኡ ዓይነት ሰባት እንተ ደኣ ኣለኹም፣ ኩልና ኣዒንትና ዓሚትና እንዳጸለና ከለና፣ ኣእዳውና ሓፍ ከነብል ኢና ኣብ ዘለናዮ። ኣምላኽ ይመስገን። እቶም ካልኦት ኣዒንትና ዓሚትና እንዳጸለና ከለና፣ ኣምላኽ ይመስገን። ኣነስ ምድሓን ኣድልየኒ ኣሎ። ክድሕን እደሊ፣ ናይ ዘለኣለም ህይወት ክወርስ እደሊ፣ ንዓኻ ንጎይታ ክፈልጠካ ደሊ ትብሉ እንተ ደኣ ኣለኹም፣ ኣጆኹም፣ ኣምላኽ ይመስገን። ቅድሚ ሕጂ ወሲንኩም ዘይተቐበልኩሞ። ሃሌሉያ፣ ሃሌሉያ። ዋላ ቅድሚ ሕጂ ኣብዚ ቤት እንዳመጻኹም እንዳተመላለስኩም፣ ግና መንገድኹም ኣዐሪኹም ንጎይታ ደይሰዓብኩም፣ ኣብ ካልእ መንገዲ ዝነበርኩም፣ ኣነ ግና እግዚኣብሔር ወይ ምሳኻ ክነብር ደሊ ኣለኹ፣ ንዓኻ ክስዕበካ ደሊ ኣለኹ ትብሉ፣ ኣእዳውኩም ሓፍ ከተብሉ ክሓተኩም እየ። ጎይታ ይባርኽኩም። ሃሌሉያ፣ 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 ሃሌሉያ። ኣጆኹም። ኩላትና ብኸምኡ ጌርና ኢና ንጎይታ ወሲንና ነቲ ቃሉ ሕራይ ኢልናዮ። ሓደ መዓልቲ ሕራይ ኢልናዮ። ኣምላኽ ይመስገን። ሃሌሉያ፣ ሃሌሉያ፣ ሃሌሉያ። እስኪ ኣነ ክውስን ደሊ ኣለኹ፣ ጎይታ ክስዕበካ ደሊ ኣለኹ ትብሉ፣ ኣምላኽ ይመስገን። እቲ ደገ ክፉት እዩ። ጥፉኣት ዝነበርኩም ኣብ ጓሳኹምን ሓላው ነፍሳትኩምን ተመሊስኩም ኣለኹም ኢሉ ኣሎ ባዕሉ ኣምላኽ። ኣሜን። ሒደት ደቓይቕ ክጽበየኩም እየ። ኣምላኽ ይመስገን። ሃሌሉያ፣ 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 ሃሌሉያ። ኣሜን። ሃሌሉያ። ኣምላኽ ይመስገን። ካልኣይ ጻውዒት ከኣ ኣለኒ፣ እግዚኣብሔር ይመስገን። ምናልባት ኣብዚ ኣእዳውኩም ሓፍ ምባል እንተ ደኣ ፈሪሕኩም፣ ዳሕራይ ንኣገልገልቲ ርኸቡና ኢኹም። ግና ካልኦት ግን እስኪ እግዚኣብሔር ይመስገን። ሎሚ እዚ ቃል እዚ ከም ዘለዎ ተሰቢኽናዮ ኣለና። ኣምላኽ ብጸግኡ እዩ ዝግልገል። ኣምላኽ ይመስገን። ከነገልግሎ ዓስቢ ርኢና ኢና ነገልግሎ። ኣምላኽ ይመስገን። ዋላ እንተ ዘይሰለጠና ነገልግሎ። ሃሌሉያ። ንሱ ዓዲጉና እዩ እሞ፣ ሃሌሉያ፣ ናቱ ስለ ዝኾንና፣ ሃሌሉያ። ስለዚ ኣነ ከገልግሎ እየ ንጎይታ፣ ሎሚ ኪዳነይ ክሕድስ እየ፣ ምስኡ ክነብር እየ ክንብል እግዚኣብሔር ይመስገን። እስኪ ከምኡ ትብሉ ኣእዳውኩም ሓፍ ከተብሉ ኢኹም። ንቕድሚት ምውጻእ ኣየድልዩ ኣብ ከለኹም ግና ኪዳነይ ሎሚ እሕድስ ኣለኹ። እንደገና እግዚኣብሔር ኣምላኸይ ከገልግሎ እየ ክትብሉ ኣምላኽ ይመስገን። ኣነ ከገልግሎ እየ። ኣነ ኣእዳወይ ሓፍ ኣብል ኣለኹ። ኣምላኽ ይመስገን። ከገልግሎ እየ ንእግዚኣብሔር እንደገና። ኣብቲ ዝደለየኒ እግዚኣብሔር ጸጋ ሂቡኒ ኣሎ። ብኡ ኸኣ ክመላለስ፣ ከገልግሎ፣ ኣሜን ክብሎ፣ ሕራይ ክብሎ፣ መጠን እቲ ዝተረድኣኒ፣ መጠን እቲ ዝፈለጥክዎ፣ መጠን እቲ ዓቕመይ እግዚኣብሔር ኣባይ ዘቐመጦ ጸጋ ከገልግሎ እየ ትብሉ እንተ ደኣ ኮይንኩም፣ ኣእዳውኩም ሓፍ ኣብሉ። ጎይታ ይባርኽኩም። እዚ ንእግዚኣብሔር ኪዳን እዩ። ኣምላኽ ይመስገን። ኣነ ከገልግለካ እየ ካብ ሕጂ ንየው። ጥራይ ንስኻ ምሳይ ኩን። ሓንትስ ንስኻ ምሳይ ጥራይ ኩን። ሃሌሉያ። ጎይታ ይባርኽኩም። ነቲ ቃል ምላሽ ንሃቦ። ኣምላኽ ይመስገን። እቶም ነገልግል ዘለና ኸኣ፣ እወ ጎይታይ ክቕጽል እየ፣ ከገልግለካ እየ ብሕጂ። ከምቲ ናይ ጴጥሮስ ከምኡ ሕራይ ክብለካ እየ፣ ክእዘዘካ እየ። ደኺመ ዋላ እንተኾንኩ፣ ፍረ እኳ ተሰኣንኩ፣ ከዕርፍ እኳ ተደለኹ፣ ሕጂ ግና ሕራይ ክብለካ እየ እግዚኣብሔር፣ ንዓኻ ክእዘዘካ እየ ንበሎ። ኣምላኽ ይመስገን። ሃሌሉያ። ኣሜን። ክብሪ ንጎይታ ይኹን። እግዚኣብሔር ክረድኣና እዩ። ኣቦና ነመስግነካ ኣሎና። ስለቲ ዘይውዳእ ምሕረትካ ተመስገን። ካብ ጸልማት ናብ ዘገርም ብርሃን ስለ ዘእተኻና ነመስግነካ ኣሎና። እግዚኣብሔር ኣቦይ፣ እንሆ ኣብዚ ብርሃን እዚ ክንመላለስ ምድንጋር ዘይብሉ እግዚኣብሔር ሆይ፣ እግዚኣብሔር ድብዝብዝ ዘይብሉ እግዚኣብሔር ሆይ፣ ዕሪቲ መንገዲ እግዚኣብሔር ስለ ዝገበርካልና ነመስግነካ ኣሎና። መወዳእታና ስለ ዘርኣኻና ነመስግነካ ኣሎና። እግዚኣብሔር ሆይ፣ ዘገርም ሽልማት ስለ ዝሃብካና ነመስግነካ ኣሎና። እግዚኣብሔር፣ ናብዚ እንዳረኣና ከነገልግለካ፣ እግዚኣብሔር ሆይ፣ ኪኖ ኩሉ ሕቶታትና፣ ኪኖ ኩሉ ዝተመሳቐለ ነገራትና፣ እግዚኣብሔር ሆይ፣ ሎሚ፣ እግዚኣብሔር ሆይ፣ ንኸነገልግለካ ጻውዒት እንደገና ስለ ዝሃብካና ነመስግነካ ኣሎና። እግዚኣብሔር ኣምላኸይ፣ ጸልየ ኣለኹ ብኢየሱስ ክርስቶስ። ነቲ ብዕጻ ዝበጽሓኒ እተጽንዖ ንስኻ ኢኻ ተጽሒፉ እዩ እሞ፣ ብኢየሱስ ክርስቶስ ሽም እግዚኣብሔር ሆይ፣ ነቲ ዕጻና ንስኻ ተጽንዓልና ንጸልይ ኣሎና። ሓይሊ ክትበና ንጸልይ ኣሎና። ከነገልግለካ መንፈስካ ኣባና ክውሕዝ ክፈስስ ንጸልይ ኣሎና። እግዚኣብሔር ሆይ፣ ብኣኻ ክንድረኽ፣ እግዚኣብሔር ሆይ፣ ተደሪኽና ከነገልግለካ፣ ቃሉ ኣብ ውሽጠይ ኣብ ዓጻጽምተይ ተዓጽዩ፣ እግዚኣብሔር ሆይ፣ እድርኸኒ ኣሎ ክንብል፣ እግዚኣብሔር ሆይ፣ ስቕ ምባል ክሳዕ ዘይንኽእል ብጸጋኻ፣ እግዚኣብሔር ሆይ፣ እግዚኣብሔር ሆይ፣ መንፈስካ ኣባና ይፍሰስ ንብል ኣሎና። ጎይታይ፣ ስለ ዝተዛረብካና ነመስግነካ ኣሎና። ንቓልካ ኣብ ውሽጥና ክንዓቕሮ፣ ከምኡ ክንነብር መንፈስካ፣ እግዚኣብሔር ሆይ፣ ክተብዝሓልና ንጸሊ ኣሎና። ስለ ኣሕዋተይ የመስግነካ ኣለኹ። ስለ ሳሚ ሓወይ ተመስገን። ስለ ጎትሺ ሓወይ የመስግነካ ኣለኹ። ብኢየሱስ ክርስቶስ ሽም እግዚኣብሔር ሆይ፣ ዕጽፍን ድርብን ጌርካ ክትባርኾም ይጸሊ ኣለኹ። ካብ ኩሉ ክፉእ ክትሕልዎም ይጸሊ ኣለኹ። እግዚኣብሔር መሊስካ፣ እግዚኣብሔር ኣባታቶም ጸጋ ክተብዝሕ እግዚኣብሔር ይጸሊ ኣለኹ። ዝምቀል እግዚኣብሔር ዝውሕዝ ጸጋ ኣባታቶም ክተውሕዝ ይጸሊ ኣለኹ። ካብዚ ንላዕሊ ወሲኾም ምእንቲ ክጠቕሙናስ እግዚኣብሔር ሆይ፣ ንስኻ ምስኦም ጉዳይ ግበር ኢልና ንጸሊ ኣሎና። ኣብ ምድቃሶም ተዛርቦም፣ ሕሹኽ በሎም እግዚኣብሔር ሆይ። ገጽካ ክደልዩ ኣዒንቶም እግዚኣብሔር ናባኻ ከቕንዑ ከለዉ እግዚኣብሔር ሆይ፣ ምልኣዮም እግዚኣብሔር ሆይ። ኣፎም ክኸፍቱ ከለዉ መንፈስካ ኣብ ውሽጦም ይውሓዝ ኢለ ይጸሊ ኣለኹ። እግዚኣብሔር ኣምላኽ፣ ስለዞም ብሩኻት ኣብ ቅድመይ ዘለዉ ኣሕዋተይ የመስግነካ ኣለኹ። ንስኻ ባርኮም እግዚኣብሔር ሆይ። ካብዚ እግዚኣብሔር ሆይ፣ ነዚ ዝተሰከምናዮ ጸጋ፣ ነዚ ዝተነኽነኽናዮ ኣባና ዝፈሰሰ ዘይቲ እግዚኣብሔር ሆይ፣ ነዚ ኣባና ዝወሓዘ ጸጋ እግዚኣብሔር ኣምላኽ፣ ኣዕዋፍ መጽየን ምእንቲ ከይበልዕኦ፣ ውሕጅ ምእንቲ ከይወስዶ፣ ብኢየሱስ ክርስቶስ ሽም ኣብቲ ናትካ ዘለዓለማዊ ጸጋ ኣብኡ የማዕቅቦም ኣለኹ እግዚኣብሔር ሆይ። ብኢየሱስ ክርስቶስ ሽም ብሰላም ናብ ቤቶም ይእተዉ እግዚኣብሔር ሆይ። ክፉእ ደልዩ ይስኣኖም እግዚኣብሔር ሆይ። በረኸትካ ኣብ ልዕሊኦም ይኹን ኢለ እግዚኣብሔር ካብ ቤት እግዚኣብሔር ይባርኾም ኣለኹ። ብዝተገብረ ኣገልግሎት ኩሉ ንስኻ በይንኻ ክበር እግዚኣብሔር ሆይ። ኣገልግሎትና ናይ ጽባሕ እግዚኣብሔር ኩሉ ዕዮና ኣሕሊፍና ንኣኻ ንበካ ኣሉና። ኣብ ኩሉ ዕዮ እግዚኣብሔር ንኸገልግሉ ልቦም ንዘዳልዉ ዘለዉ ኣሕዋትን ኣሓትን እግዚኣብሔር ሆይ፣ መንፈስካ ኣባታቶም ኣውሕዝ ኢልና ንጸሊ ኣሉና። ብነገር ኩሉ ተመስገን። ክብሪ ኩሉ ንዓኻ ንበይንኻ ይኹን። ብየሱስ ክርስቶስ ሽም ንጸሊ። ኣሜን። ኣሜን። እግዚኣብሔር ይባረኽኩም። ብሰላም ኪዱ። ናይ ጽባሕ ኣገልግሎትና ሰዓት 1:30 እዩ ዝጅምር። ኣገልግሎትና ኣብ ኒው ዌስት ሚኒስተር ዘላ፣ እታ ኣብ 12 ኣቬኒው ዘላ ቤተ ክርስቲያን እያ። ከይትርስዑ። ጎይታ ይባርኽኩም። ሰላም ኪዱ።